ጸሎታ
حاجة كمعتا معت ودا سورنا صلتنا لمنانا تقبللنا أو دعمتنا بارك لنا قدس لنا كموت قبرينا ويا قبرين تنسالو تنسى يقبر لنا نفساتها قبرتك وعيماتك هاي لسلاسي قبر تنساك فلا مريم قبر ميكائيل برهان مسكال سليمان قبر إيسوس عقبا جورجيس إلاني ولدت ميكائيل ولدت برهان ولدت سلاسي ولدت السلاسي هيوان ولدت هيمانو تشدانا مريم ولدت إيسوس ولدت إيوت فريوين نفس كلهم سماتات إيرترانا نفس عرفتها بلنا بحزن زلو كلهم دمام صنع خباخا إمو سخاص أنا نعلنا بسمايات تنبر ربنا اسمك يقدس من قصة تمسى فقد كم تاب سمايكم ودمام دريقنا ቅዱስ ገብርኤል መልአክ ሰላም በሥጋሁን ልንገርህ አንተ እግዚአብሔር
ትፈስሒ ማርያም ለአዳም ፋሲካሁ ወማይደታ ለሔዋን ተይታጽመ ገበሁ ሙከነ ለወልድች በትንሣኤሁ በወርሃ ብረትች ዝትይዝ ይትረከብ ከማ መኑ ዘይተክዝ ወመኑ ዘይላሁ ተፈስሒ ማርያም ወለተ አሮን ወሙሴ ዘትትቀጸሊ አብያዘ ወትስቲያን ብና ኃይለ ተአምርች ዝንቱ ሰበናጨር ውዳሴ መንፈስ መዘያን ማይተመ ቅዱስ ሥላሴ አርሳ ቃርብ ትንችል ወንቀት ክትከይሴ ማርያም ወለተ ዳዊት ወወልዱ ጽጌ መዓዛ ዘዐርገ ለአብርሃም ስርጉንዱ ለሰፈስታ ንትከ ዘናታምርች ለላሉ አይሁድ ሰሰበ መንከራት እጅክድ ያዋኒሆሙ ሲኦል ወረዱ ኩተቺ ማርያም ወነሴባኪ ወልተ ሰልከ ወነገ ኩሉ አሚደ አለታ ዝንቱ ወነሬ ወረለልበለቢባና ያዳሩ መምህራናት ይቀስስውረ ወተኪ ማርያም ወሃቢተ ጸጋ በከንቱ እስማ ለአልክኒ ሊተ ምድየተ ምድሩን አንሶተ ዘድመቱ እወ ወለልብች እስመ ከማሁ ስፍረ ወለዘይለቱ እቤ ማርያም ለለይ ጸቡኒ በታየ ለወገፌ ካይብር ለይገፉኒ ኩሉ ጌታኒ ወለወልደች በቀላየ አብደኮኑ እግዚአብሔር ንኢ ማርያም ምስለ ወልደች መዋይ ከመታውድቅ ፍጥነ ርእሰ ጸር ወጸላይ ዳንቲ ማእከለ ክፉ ወገፋይ ብጽ ከተተኮ ወብጦ አይላጭራይ ውእቱ ዕድሜ ሳህል ወዘታምርኪ ጊዜ ማርያም ድንግል ምልዕተ ምሕረት ነቢይ አመዘቢሁ ቁዝ ታምረ ገብረ ላውሪም ብምስሉ እምዘኒ አቢ ኃይለ ዘአምልጭ ንግሥተ ኩሉ ትቺ ማርያም ቀዳሜ ኩሉ ታውቀ ወአፍቅሮ ትቺ ካይበ ወሰለጠ ጥበበ ታምረ ታምረ አፍቶ መዊተ ወሲዮለ ባላ መንክራት አምናድ ዘርእዩ ምሰርቺኖን እስራኤል ገላ ኃይላ ያበረ ይትየክዝ አብድ ሶበልበ ጥበብ ውህዶ ህማመ ዘይፈልፍዶ ለፍቅር በቅድመ ለጊዜ ያነስ ዶ ተስፋው ይረክብ ወይ ፈጽመሮ
ልጅ ዋድህንኔ መማቴ ከማድኃነ ወልድች ለናስ ወልዳ ማረረት አንቲ ማርያም በንተኮስቴ እስየኔ ማርያም ለጸማድች አሳብ እብሳ አይምሮ ሰናይ ወይነ ጥበብ መኒ ፈርፈር ኃጢአትም ከማሰጊ የማየለትምከል አፍጣኒ ተረድኤት ማርያም በጊዜ ምንዳቤ ዋጽባ ላይንም ቀራ አንቲ ውእቱ ያዕቆብ ዘበተላባ ኩሉ አልባ ፍጡነ ረድኤተ ወለደኩ ወንሰ ኩሉ ቃወም ጊዜዋ መለመስረት ዋግፈመ ማርያም መሮራሃት በአንተ በቀል ወቂ ፍጡነ ረድኤት በብእስቱ ጾታ ከመግዝእትነ በሰማይ በላይቱ በምድር በታይታ እምሩፀተ ነፋስ ዋብሎን ለዘይፄዋአት በተወድ ጊዮርጊስ ለመናሳይዶ ተወድረ ጸሎተነ ወቃለ ሥራነ ኩሎ ስለማማሩ ባየካሎ በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በሌላኒ ወድንግል በሥጋኪ እግዚአብሔር ጸባኦት ሰላም ለኪ ወቡሩክ ፍሬ ከርሥኪ ተፈሥሒ ኦ እጅ ወካዕበ ናስተበቁ ለነገሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐስስ ናስተበቅ ወነወድስ በተአምሪሃ ብዙኅ ለእመጸባኦት ንጉሥ እለተነበሩ ተንሥኡ ወእለተረመማ ሐውሱ ማርያም በቃለ ስብሐት ጸውዑ ቁሙ ወአስምዑ ተአምረ ድንግል ከመ ትስምዑ ወእመ በጊኡ ቡርክ አንቲ ማርያም ቡርክታ ማርያም ሰናይተ ወንስግድ ወንክነይ ላቲ ንዑ ንትፈሳህ ወንታሰይባት እስመ አምላክየቴ ድንግል እናትያ ክልኤቲ ዛቲ
ትንቢቶሙ ለነቢያት መውግሰ ስብከቶሙ ለሐዋርያት እሞሙ ለሰማዕት ወህቶሙ ለመላእክት ይደሉ ክብር ወስብሐት ወለወልድ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም ሰላም አብ ወወልድ ወመንፈስ ቅዱስ ፍቅር ለእግዝእትነ ማርያም ነገሯት አምላክ ሞገሰ መስቀሉ ሀብተ ረድኤት ለእግዚእነ አምላክነ መድኃኒነ ኢየሱስ ክርስቶስ ያሉ ማእከለ ኩሎም ህዝበ ክርስቲያን
ማርያም ወልጅ ኃይሎ ይፍጠን ነሳሊለነ ለለሳት تكبر ወልጅ ኩሎ እግዚኦ ረተከላልየነ ተከምየነ ለኩሎም ህዝበ ክርስቲያን እግዚኦ ስታታክብርቲከ ወይማቲከ ክርስቶሳውያን ጳጳሳትን መካርያን ሳቲያገር እግዚኦ ካንነ ደበሰላን ያለም ኣብ ምድሪ ዘሎ መዓት ኣቑረልና ኣብ ኣርያም ዘሎ ምሕረት ኣውርደልና መዝሙርና ጸሎትና ማህሌትና ኩሉ መስዋዕትና ዕጣንና ተቐበለልና ተቐቢልካ ድማ ኣምላኽና እስኻ ትሪኦ እስኻ ትኸብረሉ ንዓና ድማ ካብ ሙት ግብሪ ናብ ሕያው ግብሪ ካብ ግብሪ ሓጢኣት ናብ ግብሪ ጽድቂ ዘሰጋግረና ግበረና ነብሳታ ግብርቲ ጓይማቲካ ሃይለ ስላሴ ገብረ ትንሣኤ ክፍለ ማርያም ገብረ ሚካኤል ብርሃነ መስቀል ሰሎሞን ገብረ ኢየሱስ ጥቁባ ጊዮርጊስ እለኒ ወለተ ሚካኤል ወለተ ብርሃን ወለተ ስላሴ ሄዋን ወለተ ሃይማኖት ኪዳነ ማርያም ወለተ ኢየሱስ ወለተ ህይወት ፍሬ ወይን ነብሲ ኩሎም ሰማዕታተ ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ኩሎም ምፅንና ኣህባኻ ይመስኻ ጸናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ እንታ ብሰማይ ከምኡ ድማ ምድሪ ይኩን ንዕለት መግብና ለማህበና ሕና ንዝበደሉና በደሎም ከም ዝሓደግናሎም በደልና ናምሳና እንደገልና ካብ ክፋ ድኽነና እምበረ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ ይማ ኣሜን ወዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ሕልና ኸድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኺ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን
እግዚአብሔር ከመ ዘንጫኑ ወከመ ኃያል ወህዳን ወወይን ወቀተለ ጸሮ በድሬሁ ህምንዋም ወከመ ኃያል ወህዳገ ወይን ወቀተለ ጸሮ በድርየሁ እግዚአብሔር ከመ ዘንቃህም ንዋም ወከመ ኃያል ወህዳን ወወይን ወቀተለ ጸሮ በድሬሁ እግዚአብሔር ከመ ዘንቃህም ንዋም ወከመ ኃያል ወህዳገ ወይን ወቀተለ ጸሮ በድርየሁ ወተንሥአ እግዚአብሔር ከመ ዘንቃህም ንዋም ወከመ ኃያል ወህዳገ ወይን ወቀተለ ጸሮ በድሬሁ ሃሌሉያ ቆሙ ወአጽብዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ወንጌል
ማቴዎስ ወማርቆስ ሉቃስ ቃለ ወልድ كل جزء محارنا كل جزء غرب على عمل غريب لنا ودعمتنا بارهلنا قدسنا سخاتت السنة بسحجنا خنت الكبايت تقدفنا تقها بتحلنا قال وانجيل كاسمعنا مقبارا وقعنا نفسات عقبتك وعماتك كلهم كسر نفسه من قسق السماء عرفنا نزح حزن مسألة منفس كاسر لنا بسمايات نبر ربنا قدس من السماء نعلت الجيرانا لما هبنا نسبلنا بدلهم نفتحنا لهم بدلنا عسنا دقلنا كفارنا نبر فتنا يتتونا من قسطنا إذن كفرنا سلام نتفاي مامين ودينا وزيت مريم ونحكس جبريل من سلام لك أنا خدن قليل قهوة كيدخي أدري أبيت بيت سلام سلام لك زكاني سبر ما ذكرتم لهم تزكى جابير ساخي وفسيتي داشي بالكي حتى نستدلنا نفتو اليسوس من تعالى محل لنا آمين نعا وانجيل منجي تركن زبس وفين وفيك الله هي دياكون ወደጀ ጭርየስ ኦጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 28 ካብ ቁጥሪ 1 ክሳብ ፍጻሜ። ድሕሪ ሰንበት ወጋሕታ ተቐዳመይቲ መዓልቲ ሰሙን ማርያም መዓልቲ መግደላን ተኻላኢቲ ማርያምን መቃብር ክርእያ መጻ። እንሆ ዓብዪ ምንቅጥቃጥ ምድሪ ኾነ። መልአክ እግዚኣብሔር ካብ ሰማይ ወሪዱ ቅርብ ኢሉ ነቲ እምኒ ገልበጦ ኣብ ልዕሊኡ ከዓ ተቐመጠ። ትርኢቱ ከም በርቂ ክዳኑ ድማ ጻዕዳ ከም በረድ እዩ። እቶም ሓለውቲ ንዑ ፈሪሖም ራዕራዕ በሉ ከም ዝመቱ እውን ኮኑ። እቲ መልኣኽ መሊሱ ነተን ኣንስቲ በለን ንስኻትክንሲ ነቲ ተሰቕለ ኢየሱስ ትደልያ ከም ዘለኽን እፈልጥ ኣለኹሞ ኣይትፍርሃ። ከምቲ ዝበሎ ተንስኡ እዩ እሞ ኣብዚ የልቦን። ነታ ጐይታ ተነቢርላ ዝነበረ ስፍራ ንዕነ ረኣያ ቀጢፍከን ደኣኺዳ እሞ ካብ ምውታት ከም ተንስአን ደቀ መዛሙርቲ ንገሮኦም። እንሆ ናብ ገሊላ ክቅድመኩም እዩ፣ ኣብኡ ክትርእይዎ ኢኹም። እንሆ ነገርኩኽን። ካብቲ መቃብር ብፍርሓትን ብብዙሕ ሓጐስን ቀልጢፈን ከዳ እሞ ንደቀ መዛሙርቱ ክነግረኦ ጐየያ። ንደቀ መዛሙርቲ ክነግራ ክኸዳ ከለዋ እንሆ ኢየሱስ ተጓንፈን ከመ ኢኽን ከኣበለን። ንሳተን ቅርብ ኢለን እግሩ ሒዘን ሰገዳሉ። ሽዑ ኢየሱስ ኣይትፍርሃ ኺዳ ንኣሕዋተይ ናብ ገሊላ ክኸዱ ንገርኦም ኣብኡን ክሪኡን እዮም በለን። ንሳተን ምስ ከዳ እንሆ ሓያሎ ካብ ሓለውቲ ናብ ከተማ መጺኦም እቲ ዝኾነ ኩሉ ንሊቃውንቲ ካህናት ነገርዎም። ንሳቶም ምስ ዓበይቲ ተኣኪቦም ተማኸሩ። ነቶም ዓቀይቲ ከዓ ብዙሕ ወርቂ ሃብዎም እሞ ብለይቲ ደቂስና ከሎና ደቀ መዛሙርቲ መጺኦም ሰሪቖም ማይልኩም ንገሩ። እዚ ኣብቲ ሹም እንተተሰምዐ ንሕና ከነረድኦ ንዓኻትኩም ድማ ከም ዘይትጉህ ይኹን ገብረኩም ኢና በልዎም። እቲ ወርቂ ተቐቢሎም ከምታ ዝመሃርዎም ገበሩ። እዚ ዘረባ እዚ ከዓ ኣብ ኣይሁድ ክሳዕሎም ይውረር ኣሎ። እቶም 11 ደቀ መዛሙርቲ ከዓ ናብቲ ኢየሱስ ዝኣዘዞም ከረን ገሊላ ኸዱ። ምስ ረኣይዎ ሰገድሉ፣ ገሊኦም ግና ተዋላወሉ። ኢየሱስ ቀሪቡ ከምዚ ኢሉ ተዛረቦም፣ ኣብ ሰማይን ኣብ ምድርን ኩሉ ስልጣን ተዋሂብኒ ኣሎ። ስለዚ ኺዱ ንኹሎም ኣሕዛብ ብስም ኣቦን ወድን መንፈስ ቅዱስን እናኣጥመቅኩም ዝኣዘዝክኹም ኩሉ ክሕልው ከዓ እናምሃርኩም ደቀ መዛሙርቲ ግበርዎም። እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን ይበለ። ኩርሰን ደቀ መዛሙርቱ ንኣምን ቃለ ቅዱስ ወንጌል። ቅዱስ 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 እግዚአብሔር ጌታ ስራ ፍጹም ሰማያት ወምድረ ጌታ መድሓኒና ኢየሱስ ክርስቶስ ሐዋርያን አገልጋልን ዝኾነ ካብ ወንጌል ማርቆስ ዝንገር ቃል ባረኽ ንኽብሪ መንግስቱ ክብሪ ምስጋናን ዘለዓለም ዓለም ኣሜን። ወንጌል ማርቆስ ምዕራፍ 16 ከፍቅዲ 1 ክሳብ 14። ሰንበት ምስ ሓለፈት ማርያም በዓልቲ መግደላን ማርያም ኣደ ያዕቆብን ሰሎሜን ከዓ ከይደን ክለኺኦ ቅዲት ዓደጋ። ብቐዳመይቲ መዓልቲ ሰሙን ንግሆ ፀሓይ ክትበርቕ ከላ ናብ መቃብር መጻ። ንሕድሕደን ከዓ እቲ እምንስ ካብቲ ኣፍ መቃብር መን ክግልብጠልና እዩ ተባሃላ። እቲ እምኒ ኣዝዩ ገዚፍ ነበረ እሞ ንላዕሊ ገፀን እንተጠመታ
ተገልቢጡ ረኣያ ናብ መቃብር ኣትየን ጻዕዳ ክዳን እተኸድነ በጽሒ ኣብ የማን ተቐሚጡ ረኣያ ሰንበዳ ከዓ ንሱ ድማ ኣይተ ሰንበዳ ንስኻትክንሲ ነቲ ተሰቕለ ኢየሱስ ይኽን ናዝራዊ ትደልያ ኣለኹን ተንሲኡ ኣብዚ የሎን እታ ኣብኣ ዘንበርዎ ቦታ እንሃ ኪዳ ደኣ ንደቀ መዛሙርቱ ንጴጥሮስን ናብ ገሊላ ክቐድመኩም እዩ ከምታ ዝበለኩም ከዓ ኣብኡ ክትርእይዎ ኢኹም ኢልክን ንገርኦም በለን ምንቅጥቃጥን ስምባደን ሒዝዎን ነበረ እሞ ካብ መቃብር ወፂአን ሃደማ ፈሪሄን ስለ ዝነበራ ከዓ ንሓደ እኳ ኣይነገራን በታ ቀዳመይቲ መዓልቲ ሰሙን ንግሆ ምስ ተንስአ እታ 7 ኣጋንንት ዘውፃላ ማርያም በዓልቲ መግደላ ቅድም ተረኣያ ንሳ ድማ ከይዳ ነቶም ምስኡ ዝነበሩ ክበኽዩን ክጉህዩን ስለ ከለዉ ነገረቶም ንሳቶም ከዓ ንሱ ህያው ምዃኑ ንዓውን ከም እተረኣያ ምስ ሰምዑ ኣይኣመኑን ድሕሪ እዚ ንክልተ ኻባታቶም ናብ ሃገረ ሰብ ክኸዱ ከለዉ ኣብ መገዲ ብኻልእ መልክዕ ተጋህደሎም ንሳቶም ከዓ ከይዶም ነቶም ካልኦት ነገርዎም ንኣታቶም እውን ኣይኣመንዎምን እትሰምዕ እዝነ ዘላቶ ይስማዕ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 24 ካብ ቁፅሪ 1 ክሳብ 12 በታ ቀዳመይቲ መዓልቲ ሰሙን እቲ ዘዳለውኦ ሽቱ ሒዘን ካልኦት እውን ምሳታተን አንጊሄን ናብቲ መቃብር መጻ እንሆ እምኒ ከዓ ካብቲ መቃብር ተገልቢጡ ረኸባኦ ኣብኡ ኣትየን ከዓ ስጋ ጎይታና ኢየሱስ ክርስቶስ ኣይረኸባን ኮነ ድማ ብዛዕባ እዚ ክግረማ ከለዋ እንሆ ብርቅርቅ ዝብል ክዳውንቲ እተኸድኑ ክልተ ሰብኣይ ኣብ ቅድሚአን ደው በሉ ፈሪህን ገጸን ናብ ምድሪ ምስ ኣድነና ከዓ ንሳቶም ንምንታይ ከ ነቲ ህያው ኣብ ማእኸል ምውታት ትደልዩ ኣለኽን ንሱ ተንስኡ ኣብዚ የሎን ነቲ ኣብ ገሊላ ከሎ ወዲ ሰብ ኣብ ኢድ ሓጣን ክወሃብን ክስቀልን ብሳልሰይቲ መዓልቲ ክትንስእን ብግዲ እዩ ኢሉ ዝነገረክን ዘክርኦ በልወን ነቲ ዘረባኡ ከዓ ዘከርኦ ካብቲ መቃብር ተመሊሰን ድማ እዚ ኩሉ ነቶም 11 ነቶም ካልኦት ኩሎም ነገርኦም እተን እዚ ንሃዋርያት ዝነገራ ድማ ማርያም መዓልቲ መግደላን ዮሃናን ማርያም ኣዴ ያዕቆብን ምሳታተን እውን ካልኦት ኣንስቲ እየን እዚ ዘረባ እዚ ኣብ ቅድሚኦም ከም ዕሽነት መሲሉ ተራእይዎም ኣይኣመንዎንን ጴጥሮስ ግና ተንስኡ ናብቲ መቃብር ጎየ ድንን እንተበለ ከዓ እቲ መግነፅ ጥራይ ተነቢሩ ረኣየ በቲ ዝኾነ ብልቡ እናተገረመ እውን ናብ ቤተ መቅደስ ተመልሰ ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ክርስቶን ደቀ መዛሙርቱ ንኣምን ቃሉ ቅዱስ ወንጌል
መንፈስ ቅዱስ ቀዳሜ ዜማ ቀዳሚ ዜማ ግበሮ በዓለ ግበሮ በዓለ በትፍስሕት በትፍስሕት እስከ አቅርንቲሁ ለምስዋዕ እስከ አክርንቲሁ ለምስዋዕ ዛቲ ፋሲካ ዛቲ ፋሲካ ቀዳሜት ሕግ ቀዳሚት ሕግ ፋሲካ ዳሜት ሃሌ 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 ሃሌ
ሃሌሉያ ሃሌሉያ ወለመንፈስ ወለመንፈስ ቅዱስ ቅዱስ ይገብሩ በዓለ ይገብሩ በዓለ ሰማያት ሰማያት ይገብሩ በዓለ ይገብሩ በዓለ ደመናት ደመናት ወምድርኒ ወምድርኒ ትገብር ፋሲካ ትገብር ፋሲካ ሐጺባ በደመ ክርስቶስ ሐጺባ በደመ ክርስቶስ ትንሣኤከ ለእለ አመነ ብርሃነከ ፈኖ ዲቤነ ትንሣኤከ ለእለ አመነ ብርሃነከ ፈኖ ዲቤነ ሃሌሉያ ሃሌሉያ ዮም ፍስሐ ዮም ፍስሐ ኮነ በሰንበተ ክርስቲያን በሰንበተ ክርስቲያን እስመ ተንሥአ እስመ ተንሥአ ክርስቶስ እሙታን ክርስቶስ
ክርስቶስ ሙታን ቀደሳዋ ክበራ ቀደሳዋ አክበራ እምኩሎን መዋእል እምኩሎን መዋእል አላላ አላላ አማን አማን ተንስአ እምነ ሙታን ተንሥአ እምነ ሙታን ሃሌሉያ እስመ ቀደሳ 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 እምኩሎን እምኩሎ ንመዋ
Era in Quiloni mewa aili ala ama ama ቀደሰ ወአግብራ እምኩሎን መዋ አእል አላላ አማ ንበአ አማን ተንሥአ እምነ ሙታን ተንሥአ እምነ ሙታን
አማን በአማን አማን በአማን ተንሥአ አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን አማን በአማን አማን በአማን ተንሥአ አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን አማን በአማን አማን በአማን ተንሥአ አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ቅድስት መዋ
ትንሣኤ ትንሣኤከ ለእለ አመነ ትንሣኤከ ለእለ አመነ ብርሃነከ ፈኖ ድየነ ብርሃነከ ፈኖ ድየነ ትንሣኤከ
ብርሃነ ትንሣኤከ ለእለ አመነ ብርሃነ ከበኖ ድቤነ ብርሃነ ከበኖ ድቤነ ብርሃነ ከበኖ ድቤነ ብርሃነ ከበኖ ድቤነ ጽናኤከ ለእለ አመነ ትንሣኤከ ለእለ አመነ ብርሃነ ከበኖ ድቤነ ብርሃነ ከበኖ ድቤነ ብርሃነ ከበኖ ድቤነ ብርሃነ ከበኖ ድቤነ ትንሣኤከ ለእለ አመነ ትንሣኤከ ለእለ አመነ ብርሃነ ከበኖ ድቤነ ብርሃነ ከበኖ ድቤነ ብርሃነ ከበኖ ድቤነ ብርሃነ ከበኖ ድቤነ ብትንሣኤኻ ነቶም ዝኣመና
ብትንሣኤኻ ነዞም ዝኣመና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብትንሣኤኻ ነዞም ዝኣመና ብትንሣኤኻ ነዞም ዝኣመና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብትንሣኤኻ ነዞም ዝኣመና ብትንሣኤኻ ነዞም ዝኣመና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ትንሣኤከ ለእለ አመሰግናለሁ። ብርሃነከ ፈኖ ድቤነ ሃሌ ሃሌሉያ ሃሌ ሃሌሉያ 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 ማርያም እምነ ወእሞ ለእግዚእነ ሰአሊ በእንቲአነ ከመ ይምሃረነ ወይስሃለነ ያሰሬ ሄርቶ በላዕሌነ ሰርአለነ ሰንበለ ለዕረፍተ ዚአነ ፍስሐ
ሰላም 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 አብ ወወልድ ወመንፈስ ቅዱስ ፍቅር ለእግዚእነ ማርያም ንጓስ አምላክ መንፈስ መስቀሉ ሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ ይሃሉ ማእከለ ማእከለ ኩልክም እግዚኦ መሐረነ ክርስቶስ መሐረነ መሐረነ እግዚኦ መሐረነ መሐረነ ክርስቶስ መሐረነ ክርስቶስ መሐረነ እግዚኦ ማረነ ክርስቶስ እግዚኦ መሐረነ እግዚኦ ክርስቶስ ማረነ ክርስቶስ መሐረነ ክርስቶስ እግዚኦ ማረነ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ዳን ዘነግ መስዋዕት ዘሰርክ ዘነገሮሙ እግዚእነ ወአምላክነ መድኃኒነ ኢየሱስ ክርስቶስ ምድረ ትንሣኤ ሙታን እምቅድመ ዕርገቱ ውስተ ሰማይ ሳህልዎ ምሕረቱ ይሃሉ ምስለ ኩሉ ህዝበ ክርስቲያኑ ስለ ነፍሳት አግብርቲከ ወአእማቲከ ለዓለመ ዓለም ቅዱስ ቅዱስ ኃያል ቅዱስ ሕያው ወልደ ማርያም ቅድስት ድንግል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተተንከበ ዮርዳኖስ ወተሰቅለ ተሰቅለ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ተንሥአ እሙታን አመሳልስ በስብሐት ውስተ ሰማያት ወነበረ በየማናሁ ዳግመ
ይኩንን ሕያዋነ ሙታን ተሳለነ እግዚኦ ስብሃት ለአብ ስብሃት ለወልድ ስብሃት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ስሉስ እግዚአብሔር ሕያው ተሳለነ እግዚኦ ስብሃት ለእግዚአብሔር ጎይታ ንዓኻ ኩሉን ዝፈጠርካ እንዘይትረ ኣምላክ ብኩልንትናና ነምልኸካ ኣለና። ኦ ንኽጡ ሓያ ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና። ባዕሩ ዝምሕረት ናይ ነፍሲ ፈጣርያ ዝኾንካ ኣምላክ ቅድሚ ጣር ዓለም ካብ ኣብ እንተወለድካ ነመስግነካ ኣለና። ኣብ ቅዱሳኑ ዝዓርፍ ናይ ብሕጢ ቓሊኻ ንስኻ ብዘይቋር ምስጋናን በዓሉ ክሰራዊት መድዓትን ትምስገን ኢኻ። ብኢ ዘይተፈጠርካ ሕቡዓት ዝፈጠርካ ንጹሕን ቅዱስን ዘይትምርመሪኻ ናይ ምስጋናኻ ስውር ጥበብ ነገርካ እናመምር ኢኻ። ዘይጠፍእ ብርሃን ኣተስፋኻና ንዓኻ ምስጋናን ክብርን ቅድስናን ነቕርብ ኣለና። ጎይታ ንሕና ባረትካ ንጹህ ምስጋና ነውፍለና። ህዝቢ ከዓ ንዓኻ የመስግኑ ኣለዉ። እግዚኦ ኣምላኽ ብርሃን ይዎ ዝፈጠርካ ካፍፅም ፀጋ ዋሃብ ፀጋ ዝኾንካ ርእሲ ኣእምሮ ነፍሲ ዝፈጠረ መዝገብ ጥበብ ረዳኢ መንፈስ ቅዱስ መሃብተ መምህር ቅዱሳን መሰረተ ዓለምን ዝኾንካ ጸሎት ንጹሃን እትቕበል ኦ ወልዲ ዋሕድ ንዓኻ ነመስግን ኣለና። ቀዳማይ በኹርና ኣብ ቃል ነዞም ንጽዋዓካ ንኣና ንኹሉ ዝኸውን ናትካ ፀጋ ዝሃብካና ንስኻ ኢኻ። ኦ ነውሪ ዘይብሉ ንጹህ ኣቦ ፃፀን ቁንቁንን ዘይበላሹ ወሃብቲ ዘለዎ ነቶም ብንጹህ ልቡ ዝኣምኑኻ ትህብ ንመላእኽቲ ከመስግንዎ ዘፍትዎም ዓለም ከይተፈጠረ ዝነበረ ዘይጠፍእ ሓላዊና ብርሃን ኢኻ። ነታ ባና ዝነበረ መዝገብ ጽልመት ኣርሒቕካ ብፍቓድ ኣቦኻ ብርሃካልና ካብ መዓሞቕ ጸልማት ናብ ብርሃን ኣውፃእካና ካብ ሞት ኣድሒንካ ህይወት ሃብካና ካብ ባርነት ሓር ኣውፃእካና መስቀልካ ናብታ ብሰማያት ዘሎ ኣቦኻ ኣቕረብካና ብወንጌል መራሕካና ብነቢያት እውን እናዘዝካና ኣምላኽ ባዕልኻ ኢኻ ዘቕረብካና ስለዚ ኦ ጎይታ ንሕና ባሮትካ ንዓኻ ንኣምላኽና ክንውድስን ብዘይምቁራፅ ኩሉ ሰዓኸ ነመስግንን ብርሃን ሃበና ህዝቡን ንዓኻ ይውድስ ኣለዉ እያ ንስዓቦ ልዕሊ ኩሉን ዝኾንካ ኢየሱስ ወዲ እግዚኣብሔር ምስ ናይ ዘለኣለም መንግስትኻ እዚ ምስጋና እዚ ንሳልሳይ ግዜ ካብ ኣፍና ንቐርብ ኣለና። ኩሉ ፍጥረት ድማ ብምርዓድን መንፈስ ፍርሓትን የመስግነካ ኣሎ። ኦ ኩሉ ነፍሲ ዝፈርሖ ኩሎም ነፍሳት ጻድቃን በኣኻ ጸኒዖም ነበሩ። መናፍሶም ጽኡም ማሕሶም ኣባላት ካባና ዘህዳእኻ ካብ ጥፍኣት ወደ ቢወት ዝኾንካና ንስኻኻ ናብቲ ናይ ዘለኣለም ተስፋ መድሓን ዘሎ ጸግዑን መጎይ ዝኾንካና ንስኻኻ ነቶም ባህሪ ጭንቁ ተድሕን ነቶም ምድረ በዳ ዘለኹ ኣብ ጸጋኻ እትሐዊ ነቶም ኣብ ጽሩ ማእሰር ዘለኹ ኣምሳቶም እትነብር ካብ ማእሰርቲ መዝበታሕኻና ንመሳኺንን ንዝበኺኑ ዝናዝዞም ነቶም ጻምኡ ድማ ብመስቀል ዝብጀዎም ነቶም ኣብኡ ተወከልና ኩሉ መዓት ካባና ዝመልስን ዘርቅን ንስኻ ኢኻ። ጎይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካን ኣለና። እማደር ህይወት ምእንቲ ኸነዕርፍ ብኣኻ ኣሚንና
ፍቃድካ እናገበርና ብትእዛዝካ ከም እንመላለስ ግበረና ኦ ጎይታ ንኩሉ ንኣሽቱን ንዓበይትን ንመማሓደርን ንህዝቡን ንጓሳን መጓሲኦም ብምሕረትካ ሓሉ ኦ ጎይታናን ኣምላኽናን ብርኽ መንግስትናትካ እሞ ካብ ቅድሚ ዓለም ምስጋና ንኣብን ወልድን መንፈስ ቅዱስን ይግባእ ሎምን ኩሉ ሰዓን ንውሉድ ወለዶን ዘይውዳእን ዘለዓለም ዓለም ለዓለም ወለ ትውልደ ትውልድ ዘያሃልቅ ለዓለም ዓለም ጸጋ ዘእግዚአብሔር ያሉ ምስለ ኩልከ ሰብሖ ለአምላክ አጽንኦ ህልና ልብክ አቡነ ዘበሰማያት ዘበሰማያት አቡነ ዘበሰማያት ይትባረክ እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ መዐንቀፊ ጸልማት ዘውፃእኻና ዘይርከብ ብርሃንካ ፀጋኻና ነቶም በኣኻ እናኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍራህን ብምርዓድን እትልሙኖ ነብሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘልየና ፈሊጡ ፈቓዱ ሂበና ብዘይ ምጥርጣር ክንፅውዖ ከለና ሰምዓና ዘይምርመር ብርሃን ንጉስ ሰራዊት ሰማያት ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ ኦ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ጎይታ ንሕና ባሮትካ ነመስግነካ ኣለና ጅያ ነፍሴ ኦ ጎይታ ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስውራት ምርኩስ ንዕውራት ብርሃን ንሓንካሳት እግሪ ለምጻማት መንጽሂ ብሕማም ተታሕዝሙ ሕወይ ንጸማማት ፈውሲ ኾንካዮም ንሞት ዘለፎ ንጸልማት ካሰኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፈ መብራህቲ ኩሉ ሰዓብሉ ቅዱሳኑ ዘብርህ ፀሓይ እዩ
ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ንነፍሲ ዝመለስካ ንስኻ ኻ ንኩሉ ድማ በብዘለዮ ቀዲምካ ሓለኻ ንመላእኽቲ ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻ ኻ ካብ ጥንቲ ጥበብን ኣይምሮን ካብ ኣብ ናብዛ ዓለም ተላኸ ዘላዊ እዚ ዘይበርስን ዘይምርመርን ዘይርአ መንፈስ እዩ ነዚ ዘበሰርካና ንስኻ ምስግን ኢኻ ስምካ እውን መሰንክሪ ኦ ጐይታ ምእንቲ እዚ ንሕና ባረትካ ንውድሰካ ኣሎና ጌታ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና ዘይልወጥ ናትካ እምነት ሃብካና ብኡ ከዓ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም በኣኻ ዝኣምኑ ቁኑዕ ሕሊና ዝሃብካ ንሳ ኢኻ ንኩሉ ሓይሊ ጸላኢ ብመንፈስ ክንረግጽ ስልጣን ሃብካና ዘይፍታሕ ክንፈትሕ ድማ ምሳብ ቦኻ ፍቅር ገበርካልና ማእኸልና እንኳ ድማ ዓረቕካና ኦ ጐይታ ነቶም ዝልምኑኻ ስምዓዮም ኦ ጐይታ እዞም ንልምነካ እውን ኣይንከሰስ ኣብ ግዜ ክስስ ኣብ ልዕሊ ጸላኢና ደዓወት ሃበና ካብ ምትላል ጸላእ ክንሕሎ ዘይቋርፅ ጸሎት ሃበና ኦ ዘለኣለማዊ ንጉስ ስማዕኒ መበለታ ጸናንዕ ነዚ ኽታማት ከዓ ተቐበል ብሓጢኣት ንዝረኸሱ ብምሕረትካ ንጽህ ንዓያሾ ኣለብም ንጡፋት ምለስ ኣብ ቤት ማእሰርቲ ንዘለውና ድሕነ ጐይታና ምናኽና ብሩኽ መንግስቲ ናትካ እሞ ንኹልና ጸግዑ ኽነና ወለኩልነ ኩን ጸወንስ መለከ እግዚኦ አምላክነ መንግስት ብሩክ አሜን ጸጋሁ ለእግዚአብሔር ያሃሉ ምስሌክሙ አይኩትዎ ለአምላክ መድሓን ነብስናን ዝኾንካን ዘይትልወጥና ኻና ኣብ መሰረት ጥበባትን ዓቃባ ኣልባብናን ዓይልብናና ዘብራኻልና ጸልማት ሕልናና ሒቃብናትካ ኣእምሮ ዝኸለልካና ንስኻኻ ነትን ጥፋት ተወፈይ ናይ ጥሰብ መስቀለ ወድኻ ድሓንካዮ ብዘይጠፍእ ካሓደስካ ኣብ ትእዛዝካ ድማ ስሕተታት ጠፈ ነትጠፍአ ደለኻዮ ብሞት ወድኻ እንተበጀኻዮ ኦ ጐይታ ምእንቲ እዚ ንሕና ባሮትካ ነመስግነካ ኣሎና ጌታ ንውድሰካ ኣለና ሊቃነ መላእኽቲ ብዘይቋርፅ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ ኦ ጌታ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ ቅድሚ ምሳኻ ዝነበረ ናትካ ቃልን ናትካ ምኽርን ናትካ ምብፃሕን ናትካ ጥበብን ናትካ ምብፃሕን ዝለሃካ ኢኻ ዓለም ከይተፈጥረ ምሳኻ ኣለዉ ዝኾነ እወ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውፃእና ወድኻን ፍቕርኻን ጐይታና ኢየሱስ ክርስቶስ እዩ ስለዚ ኦ ጐይታ ንሕና ባሮትካ ንውድሰካ ኣለና ንወድሰከ ወሃብ ሕይወት ጐይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና ነፍሲ ትሖታት ዝርኢ ንጭኑቕ መንፈስ ሸለል ዘይበለ ነቶም ተሰዱ ዝቕበሎምን ዝረዶምን ነቶም ኣብ ረግረግ ሓጢኣት ተዋሒጦም ሳቐይ መድሓኒ ንጥምያት ዝሓሊን ጉፍዓት ዝበቀለሎም ዓርቂ ምእመናን ንጻድቃን ዝምስክረሎም ንንጻሕን ምሕደሪኦም ብጽድቅን ዝጽውዕዎ ሰማዒ ንመበለት ከዳንን ዘኽታማት ዝኣሊ ነታ ምራብ ምስጋና እምነትን ጓእ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁን መራዝብ ኦ ጐይታ ከዕረፍና ኩሉ ሰዓና ኢኻ እናወደስና ብኡ ኣምሳል መንግሥትኻ ብልባትና ንፈልጥ ኣለና ባኻን ብፍቕሪ ወድኻን ጐይታና ኢየሱስን ብኡ ምስጋናን ጽኑዓትን ዘለካ ንዘለዓለም ዓለም
በእንቲ አከ ተፍቁር ወልድከ እግዚእነ ኢየሱስ ዘበቱ ለክ ስብሃት ወኢሕዝ ለዓለም ስብሃት ለአብ ለዘአንቀሃነ እምክቡድ ንዋም ስብሃት ለወልድ ፈወሰነ እምጽንዕ ሕማም ስብሃት ለመንፈስ ቅዱስ ለዝሃወፀነ እምአርያም አሜን ይበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲት ይለመነና አውደ ዓመትና ባርኸልና ቀድሰልና ካብ ሙት ግብሪ ናብ ህያው ግብሪ ካብ ግብሪ ሓጢኣት ናብ ግብሪ ጽድቂ ካብ ግብሪ ጽልኢ ናብ ግብሪ ፍቕርን ይቕረታን ሰላምን ክንሰጋገር ንስኻ ሓግዘና ዓይነ ልቡናና ዝበርሃሉ መገድና ዝቐንዓሉ ህይወትና ዝጽብቐሉ ናብ ሰማይ ንጥምተሉ ትንሳኤ ግበረልና ነፍሳታ ኣግብርቲ ኳይማቲካ ሃይለ ስላሴ ገብረ ትንሳኤ ክፍለ ማርያም ገብረ ሚካኤል ብርሃነ መስቀል ሰሎሞን ገብረ ኢየሱስ ዕቁባ ጊዮርጊስ እለኒ ወለተ ሚካኤል ወለተ ብርሃን ወለተ ስላሴ ሄዋን ወለተ ሃይማኖት ኪዳነ ማርያም ወለተ ኢየሱስ ወለተ ህይወት ፍሬወይን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምፅንናዕ ሃባኻ ይመስኻ ጸናንዓል ናብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ምታ ብሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣመሳና እንደገልና ክፋድኽነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ ኢማ ኣምየን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስእቲ ደስ በልኪ ኃጢኣትና ክሰሪ ምንታና እግዚኦ እግዚኦ ጸወነ ኮንከነ ጸወነ ኮንከነ ትውልደ ትውልድ ትውልደ ትውልድ እግዚኦ ጸወነ ኮንከነ ለትውልደ ትውልድ
መርህ ለነ ተግባር ደዊ ረሳይነ ወተሐሰይነ ረሳይነ ወተሐሰይነ በኩሉ ሎ መዋዕሊነ መዋዕሊነ ወተፈሳይነ ወተፈሳይነ እየንተ መዋዕል ዛይመምከነ ወህየንተ አመ እንተ ርኢናሃ ለእኪት ርኢናሃ ለእቺት ለአብ ወወልድ ወመንፈስ ቅዱስ ዓለም ወለዓለም ፈሳይነ ወተሐሰይነ በኩሉ መዋዕሊነ ወተፈሳይነ መዋዕል ዛይመምከነ ወህየንተ አመ እንተ ርኢናሃ ለእኪት እግዚኦ እኔ ከሃቦ ኩነኔ ከሃቦ ለንጉስ ንጉስ ወይም ላይ ስብሐዚሁ ለይኩንን ከነዮ ቅድሚያ ገንዩ ቅድሜሁ ህዝበ ዚአሁ ሕዝበ ዚአሁ
ወጸላእቶ ደይቀሙ አመደ ይቀምሁ ወወልድ ወመንፈስ ቅዱስ ለዓለሜ ይገነዮ ቅድሜ ህዝበ ዚአሁ ወጸላእቶ ሐመደ ይቀምሁ ለእግዚአብሔር ለእግዚአብሔር እስመ የር እስመ ኄር ለእግዚአብሔር የአምር ከመ መሃሪ እግዚአብሔር ሃሌሉያ ሃሌሉያ እግሩ እግሩ ለእግዚአብሔር ምሕረቶ እግዚአብሔር ምሕረቶ ወመንግሮ ለጓለ እመሕያው ወመንግሮ ለጓለ እመሕያው ሰበረ ሰበረ ኆኃተ ብርት ወቀጥቀጠ መናስክተ ዘሐጽ መናስርተ ዘሐጺን ወመንፈስ ቅዱስ ለዓለም
ዘኪር ወይለቋ ለመያዊ እስመ ከም ብሓድሽ ኩሉ ነዝሕዝ እግዚአብሔር አብ በጎይታናን መድሓኒናን ኢየሱስ ክርስቶስ ንልሙነለና እንዘናክቶ እስመ አቅበነ በነሃ ሌሊት ወአብጽሐነ ከም ጽልመት ውስተ ብርሃነ ሙስና ዘየማስን ያይመሮ ሳይምሮ አማን ከመንሃ እለትኒ በኩሉ ሰላም ወጤና ረስየነናሃሎ ወይ ትርዝቦ በኃይል መላእክትሁ ዘለክብሉ ግብረ በረከት ስልጣን በቶ እግዚአብሔር አምላክን ትነብር አቦና ስምካ ይቀደስ መንግሥትኻ ዋድካ ከምታ ኣብ ሰማይ ከምኡ ድማ ምድሪ ዕለት እንጀራና ሎሚ ሃበና ንሓንስበደልና ኣሎ በደልና ኣሳና ይሕደገልና ካብ ክፉ ኣድሕነና በራ ፈተና ይተትወና መንግሥትን ሓይልን ዘለዓለም ናትካ እዩ አሜን። ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ በልናኽ ድንግል ኢኺ ብስጋኺ እውን ድንግል ኢኺ አደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ወምልዕተ ጸጋ እግዚአብሔር መሳኺ ወፍስሕቲ ደስ ይበል ኃጢአትና ንኻድገልና ናፍትወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ኦ ንኹሉ እትሕዝ ጎይታ ነውሓት ለይቲ ዝሓለወና ንስኻ ኢኻ ሙሉእ መዓልቲ ድማ ብኹሉ ሰላምን ብድሓንን ከም እንውዕል ግበረና። ንኹሉ እትሕዝ ጎይታ ርህሩ መራሒ መልአክካ ስለደልና ከም ዕብየት ፍቅርኻ ይቅረበለልና ከም ብዙሕ ምሕረትካ ድማ ኣበሳና ደምስስ ካባና ንሓደ እኳ ካብ ጸጋኻ ውፁን ፍሉይን ኣይትግበር ምእንትቲ ኣብ ልዕሌና ዝተሰሚዕ ዓብዪ ስምካ ኢልካ ይቅረበለልና ናይትሕደገናን ኣብ ቅድሜኻ ናብ ቅድሚ ክርስቶስ ወድኻ መጎስ ክንረክብ ሃበና ምስኡ ምስ መንፈስ ቅዱስ ምስጋና ጽንዓት ቡ ዘለካ ሎምን ኩሉ ሰዓን ንዘላለም ዓለም አሜን። ይእዜኒ ወዘልፈኒ ወለዓለመ ዓለም አሜን። አድነኒ እግዚኦ አድነኒ እግዚኦ እስመ ኀልቀ እስመ ኀልቀ አድነኒ እግዚኦ እስመ ኀልቀ ወበደመ በየልዕልናን ፈሰራቶሙ ረጭጨቷ ለመህያ ኢብያ
እግዚአብሔር እግዚአብሔር ኤርየሲ መድኃኒተ መድኃኒተ አግድ ቦቱ በአግድ ቦቱ ስብሐት ለአብ ወወልድ ወመንፈስ ቅዱስ ዓለም ኤርየሲ ስምካ ዘይመውት ሕያው ዘይድቅስ ትጉህ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ጎይታ ዘይትስወር ኣምላኽ ኢኻ ንስምካ ከመስግኑን ክውድሱን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻ የንቃዕርሩ ዘፈጠርከ ለስምከ ይሴብሑ ወያኩቱ አንተ አዝያለም እግዚአብሔር አምላክን ነብር አቦና ስምካ ይትቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግና በደልና ናብሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተትወና መንግስትን ሓይልን ክብርን ንዘላለም ናትካ እዩ ኣሜን። ኣዋዲና ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብዕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ ነስብርኽቲ ኢኺ ፍረ ማኅፀንኩም ብሩኽ እዩ ወምልዕተ ጸጋ እግዚአብሔር ምሳኺ ወፍስሕቲ ደስ ይበልኪ ኃጢአትና ንኸሓድገልና ናብ ፍትወ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። አምላክን አምላከ ትፍስሕት ወአምላከ ሐሴት ተወከፍ ጸሎቶሙ ለአግብርቲከ ወላእማትከ እለ ጸሐመው ወመጹ ቤተ መቅደስከ ሀበ ይሃድር ኃይለ ስብሐትከ ከመ ይሳሉ ዘእምኀቤከ ርቄተ ወሕይወተ ህድግሎም አበሳሆም ወኢትነጽር ምግባረ ኃጢአቶሙ ወተወከም ንስሐሆሙ ይባእ ጸሎቶም በቅድሜከ ከመ መዓዛ ሰናይም እወ እግዚኦ አምላክነ ትርኢ ወይታስተርኢ መሃሪ ነጽር ወተመየጠነ ከመ መዘኒ ዓለም
ወበዘይመጽእ ንስግድ ወናልል ናይኩት ወንሰብህ ስመከ ህቡረ በክርስቶስ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይዝ የዚያኒ ወዘልፈኒ ወለዓለመ ዓለም አሜን። ይትፌሳህ ሰማይ ወትታሰይ ምድር ወይንፍዑ ቀርነ መሰረታተ እምዝ ወወውኡ አድባር ወአውግር ወኩሉ ዕፀ ወገዳም ወዮምሰ አባይ ፍስሐ በሰማያት ወምድርኒ ትገብር ፋሲካ ተሐጺባ በደመ ክርስቶስ ይትፌሳህ ሰማይ ወትታሰይ ወይንፍዑ ቀርነ መሰረታተ ወይወውኡ አድባር ወአውግር ወኩሉ ዕፀ ወገዳም ወዮምሰ አባይ ፍስሐ በሰማያት ወምድርኒ ትገብር ፋሲካ ሐጺባ በደመ ይትፌሳህ ሰማይ ይትፌሳህ ሰማይ ወትታሰይ ምድር ወትታሰይ ምድር ወይንፍዑ ቀርነ መሰረታተ እምዝ ወይንፍዑ ቀርነ መሰረታተ እምዝ ሰማይ ወትታሰይ ወይንፍዑ
ወዮ ወኩሎ እፀወ ገዳም ወዮ ምሰ አባይ ፍስሃ በሰማያት ወምድርኒ ትገብር ፋሲካ ታጽባ በደመ ክርስቶስ ወይ ወይ ወውኦ አርባርወ አውግር አድባር ወአውግር ወኩሉ እፀወ ገዳም ወኩሉ እፀወ ገዳም ወዮምስ ወዮምሰ አባይ ፍስሐ አባይ ፍስሃ በሰማያት በሰማያት ወምድርኒ ወምድርኒ ትገብር ፋሲካ ትገብር ፋሲካ አጺባ በደመ ክርስቶስ ታጺባ በደመ ታጽባ በደመ ክርስቶስ ጸወን የዳም ወዮምስ አባይ ፍሳ በሰማያት ወምድርኒ ትገብር ፋሲካ ታጽባ በደመ ክርስቶስ ታጽባ በደመ ክርስቶስ ወይወው አድባረ ወአውግር ወዮም ወኩሎ ጸወ ገዳም ወዮምስ አባይ ፍስሐ በሰማያት ወምድርኒ ትገብር ፋሲካ ታጽባ በደመ ክርስቶስ ወምድርኒ ትገብር ፋሲካ ታጽባ በደመ ክርስቶስ
وكل سواجد آمين ويوم في السهر بس معايا ومدرني تقبل فاسكا حسبا بدم ክርስቶስ مزمرنا مزمر ملاእክት ተቀበልካ አምላክና ተቀበለልና ዳግማይ ንህይወትና ሕፀበና ካብ ሞት ግብሪ ናብ ህያው ግብሪ ካብ ግብሪ ሓጢኣት ናብ ግብሪ ጽድቂ ክንሰጋገር አምላክና ሓይሊ ሃበና ኩሉ ሓሳብና ኩሉ ድሌትና ናብ ሰማይ ክኸውን ጽላልካ ውድቐልና ነፍሳታ ግብርቲ ኳይማቲክ ኃይለ ሥላሴ ገብረ ትንሣኤ ክፍለ ማርያም ገብረ ሚካኤል ብርሃነ መስቀል ሰሎሞን ገብረ ኢየሱስ ዕቁባ ጊዮርጊስ እሌኒ ወለተ ሚካኤል ወለተ ብርሃን ወለተ ሥላሴ ሔዋን ወለተ ሃይማኖት ኪዳነ ማርያም ወለተ ኢየሱስ ወለተ ህይወት ፍሬ ወይን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምጽናዕ ኸባኻ ኢስኻ ጸናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣምሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወን መንግስትን ኃይልን ክብርን ንዘለዓለም ሃሌሉያ ተሳሃለኒ እግዚኦ ተሳሃለኒ እስመችያከ ተወከለት ነፍሴ ሃሌሉያ ተሳሃለኒ እግዚኦ ሃሌሉያ ተሳሃለኒ እግዚኦ
ተሳሃለኒ ስመችያ ከተወከለት ነፍሴ ወዳሴ አምላክ ስብሃት ወውዳሴ ለአምላከ ነብይ ሙሴ ስብሐት ወወዳሴ ለአምላከ እግዚኦ አይርፍ ነፍሳት አግብርቲከ ዋይማቲከ ኩሎም ክርስቶሳውያ እግዚኦ አይርፍ ነፍሳት አግብርቲከ ዋይማቲከ ኩሎም ክርስቶሳውያን ኃይለ ሥላሴ ገብረ ትንሣኤ ክፍለ ማርያም ገብረ ሚካኤል ብርሃነ መስቀል ሰሎሞን ገብረ ኢየሱስ ዕቁባ ጊዮርጊስ ኢለኒ ወለተ ሚካኤል ወለተ ብርሃን ወለተ ሥላሴ ሔዋን ወለተ ሃይማኖት ኪዳነ ማርያም ወለተ ኢየሱስ ወለተ ሕይወት ፍሬ ወይን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ኣጻናንዓልና ብሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን እንጀራና ለመሃረና ንዝበደሉና በደሎም ከም ዝዓደግናሎም በደልና አበሳና ሓደገልና አድነና እምበር ፈተና ይትኮና መንግሥትን ሓይል ክብርን ዘለዓለም ናትካ ኢማ አሜን። ጀመርያ ብናይ ቅዱስ ገብርኤል መልአክ ሰላም ለክሎ ንኽድንግል ደጋኸውን ድንግል እግዚአብሔር ጎይታ ሰላም ለካል ንስኺ ካብ ኣንስቲ ብርክቲ ይኽፍለ ቅርስኹም ልኹም እግዚአብሔር ምሳኺ እግዚአብሔር ምሳኺ ደስ ይበልኪ ኢየሱስ ምሕረት ለምንልና ወደኸኝ ኢየሱስ ክርስቶስ ምንታና ምሕረት ለምንልና አሜን። ሃሌሉያ ወስረ ኢላቲ ለነፍስ የእስመ አበስ ኩለከ ይእትዮ ወስረ ኢላቲ ለነፍስ ሃሌሉያ ወስረ ኢላቲ ለነፍስ የእስመ አበስ ኩለከ ይእትዮ ስብሐት ወወዳሴ ስብሃት ወውዳሴ ለአምላከ ነብይ ሙሴ ስብሐት ወወዳሴ ለአምላከ ነብይ እግዚኦ አይርፍ ነፍሳት አግብርቲከ ዋይማቲከ ኩሎም ክርስቶሳውያን እግዚኦ አይርፍ ነፍሳት አግብርቲከ ዋይማቲከ ኃይለ ሥላሴ ገብረ ትንሣኤ ክፍለ ማርያም ገብረ ሚካኤል ብርሃነ መስቀል ሰሎሞን ገብረ ኢየሱስ ዕቁባ ጊዮርጊስ ኢለኒ ወለተ ሚካኤል ወለተ ብርሃን ወለተ ሥላሴ ሔዋን ወለተ ሃይማኖት ኪዳነ ማርያም ወለተ ኢየሱስ ወለተ ሕይወት ፍሬ ወይን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንሕና ንዝበደሉና በደሎም ከም ዝሓደግናሎም በደልና በሳና ሓደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ ኢሞ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለካ ኣለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ስኺ ካብ ኣንስቲ ብርክቲ ኢኺ ረኸርሶም ብሩኽ እዩ ኦ ምልዕተ ጸጋ እግዚአብሔር ሰብ ኦ ብልጽይቲ ደስ ይበልኪ ጌርና ካድገልና ናብ ፍቁር ወድ ኢየሱስ ክርስቶስ ምንተና ምሕረት ለምነልና ሃሌሉያ
አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ ያሐሰሰጥቀ ሃሌ ሃሌሉ ሃሌ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስያ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ ያሐሰሰጥቀ ሃሌ ሃሌሉ ሃሌ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ያሰ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ ያሐሰሰጥቀ ሃሌ ሃሌሉ ሃሌ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ስብሃት ወወዳሴ ለአምላከ ነቢይ ሙሴ ስብሐት ወወዳሴ ለአምላከ ስብሃት ወወዳሴ ለአምላከ ነቢይ ሙሴ እግዚኦ አይርም ነፍሳት አግብርቲከ እግዚኦ አይረፍ ነፍሳት አግብርቲከ ዋይማቲከ ኩሎም እግዚኦ አይርም ነፍሳት አግብርቲከ ነፍሳት አግብርቲከ ዋይማቲከ ኃይለ ሥላሴ ገብረ ትንሣኤ ክፍለ ማርያም ገብረ ሚካኤል ብርሃነ መስቀል ሰሎሞን ገብረ ኢየሱስ ዕቁባ ጊዮርጊስ ኢለኒ ወለተ ሚካኤል ወለተ ብርሃን ወለተ ሥላሴ ወለተ ሥላሴ ሔዋን ወለተ ሃይማኖት ኪዳነ ማርያም ወለተ ኢየሱስ ወለተ ሕይወት ፍሬ ወይ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ኣጻናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎም ሃበና ንሕና ንዝበደሉን በደሎም ከም ዝሓደግናሎም በደልና ናንሳና ንድገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ይማእምየን ዑዝት የማርያም ምና ቅዱስ ገብርኤል መልኣክ ሰላምታ ሰላም ለክለኹ ውሕልና ከደንገል ኢኺ ስጋኽ እውን ደንገል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ ኦ ፍስቲ ደስ ይበልኪ ኃጢአትና ሰሪየልና ነፍቲ ወድቕ ኢየሱስ ክርስቶስ ምንታና ምሕረት ለምንልናሚ ወካይበ
ናሰበቅ ዘኩሎ ይእዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ ተእለህነሙ አግብርቲከ ወአይማቲከ ከመ ነፍሶም ያግዝ ውስተ መካን ስዑር ወሀበ ማየ ዕረፍት ወያሂብር አንሥኦ ሥጋሆሙ በዘባቴ ስራ ዕለተ በዘይትየሰው ተስፋሁ ዘበሰማያት መንግሥተ ክፍለሙ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ ስለ ዕረፍት ስልጣን ባቱ እግዚአብሔር አምላክን በእንተ እሎኖሙ እግዚኦ ለነፍሳተ አግብርቲከ ወአይማቲከ መሐረነ እግዚኦ ለነፍሳተ አግብርቲከ ወአይማቲከ መሐራ ወተስሃላ ለነፍሳተ አግብርቲከ ወአይማቲከ እግዚአብሔር አምላክነ ዘኩሉ ስእለ ከነሰበቋከ በእንተ እለኖሙ አበዊነ ከመ ነፍሶሙ ታግዕዝ ውስተ መካን ስዑር ወሀበ ማየ ዕረፍት ወታሂብር አንሥኦ ሥጋሆሙ በዘባቲ ሠራይከ ዕለተ በዘኢትየሰው ተስፋከ ዘበሰማያተ መንግሥተ ክፍል በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ እግዚኦ አግብርቲከ ወአይማቲከ መሐረነ እግዚኦ ለነፍሳተ አግብርቲከ ወአይማቲከ መሐራ ወተስሃላ ለነፍሳተ አግብርቲከ ወአይማቲከ መገድ ነፍሶም ወይ ማለፍታተ መንገድ ነፍሶም ሓራ ጌርካ ብዘይ ምክልኻልን ብዘይ ክፍኣትን ሃቦም ስግኦም ከዓ በቲ ዝድለ ሰዓት ኣሕቢርካ ተንስእ ናይ ሰማያት መንግሥትኻ ድማ ውርሶም በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ እግዚኦ
ለነፍሳትከ ዋይማትከ እግዚኦ ለነፍሳተ አክብርትከ ዋይማትከ መሃራ ወተስሃላ ለነፍሳት አክብርትከ ዋይማ ወእንዘ ተአሲ እሴተ ሰናየ ዘአይን እርየ ወእዝነየ ሰማ ውስተ ልበ ሰብእ ዘይተሃለየ ወይአርገ መጠነ አስተዳሎከ አንተ እግዚአብሔር ለለ ያፈቅሩከ መናህየ ወመናዝዘ ለሰቆሙ ፈኑ መናህየ ወመናዝዘ ለሰብኦሙ ፈኑ መናህየ ወመናዝዘ ለሰብኦሙ ፈኑ ከዊነከ ክፍል በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወኢሕዝ ይእዜኒ ወዘልፈኒ ወለዓለመ ዓለም ሰላም አብ ወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ያሃሉ ማእከሌነ ወማእከለ ኩልክሙ ሕዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ክሪያላይሶን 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 ክሪያላይሶን
Kyrialaison, Kyrialaison, Kyrialaison. Oh, Maharana Oh, Maharana Kristo Oh, Mahara ወረስያ ድልግተ ለመንግሥተ ሰማያት መሐረ አምላክ መሐረና ይቅረበሃ ለአምላክ ቅረበለልና ጸሎትና ለመናና ዕጣንና መዝሙርና መስዋዕትና ኩሉ ተቐበለልና አውደ ዓመትና ባርኸልና ቀድሰልና ካብ ድቃስና እንባራበረሉ ካብ ሙት ግብሪ ናብ ሕያው ግብሪ እንሓልፈሉ ካብ ግብሪ ሓጢኣት ናብ ግብሪ ጽድቂ እነሰጋገረሉ ትንሳእ የግበረልና ናብ ሰማይ ዘጠምተና መንነትና ዘፍልጠና ህይወትና ዘፈትሸና መገድና ዘቕንዓልና ትንሳእ የግበረልና ነብሳታ አግብርቲኮ አይማቲካ ኃይለ ሥላሴ ገብረ ትንሣኤ ክፍለ ማርያም ገብረ ሚካኤል ብርሃነ መስቀል ሰሎሞን ገብረ ኢየሱስ ዕቁባ ጊዮርጊስ ኢለኒ ወለተ ሚካኤል ወለተ ብርሃን ወለተ ሥላሴ ወለተ ሥላሴ ሔዋን ወለተ ሃይማኖት ኪዳነ ማርያም ወለተ ኢየሱስ ወለተ ህይወት ፍሬ ወይን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምጽንናዕ ኸባኻ ይመስኻ ጸናናዓልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎም ሃበና ንሕና ንዝበደሉና በደሎም ከም ተሓደግናለ በደልና ንኣሳና እንደገልና ክፉ ኣድሕነና እምበር ኣብ ፈተና ኣይተትወና መንግሥትን ሓይሊ ክብርን ንዘለዓለም ናትካ ይማእምየን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢኣትና ሰሪየልና ናብ ፈቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ፍጹመ ንጉሰ ኮነ ነው አይሁድ ተካፈሉ አልባሲሁ ሀራ ሰገራ ወኮርዎ ርእሶ በህለት ረገዝዎ ገቦሁ በኩናት ትንሣኤሁ ገብረ በሰንበት ሰላመ ይጸጎ ለነገሥት ለአሕዛብ ወለባሕውር ተሳሃልከ እግዚኦ ምድረከ ሃሌሉያ ፍጹመ ንጉሰ ኮነንዎ
الباسيو حارس جراد وقروا رزق بلد ركز وقف فينا تنسى سلام يسقو لا نجس لا حساب ولا حاولت سلام يسقو لا نجس لا حساب ولا حاولت مزمرنا مزمر ملأت خم تقبلك تقبللنا أو دعمتنا بارخلنا قدسلنا بسمايات تنبر أبونا መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሓደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን ወእግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረኸርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስይቲ ደስ ይበልኪ ሓጢኣትና ክሓድገልና ናፈቁር ወድኺ ኢየሱስ ክርስቶስ ምእንተና ምሕረት ለምነልና
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣተሓወይ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕትን ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከም ነቲ ዘይተጠመቐ ዘውፅኡ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽምበሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከነሓስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከ ካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክንስኻ ደኣ ስለምንታይ ከንቱ ኮንካ ካብ ቤተ ክርስቲያን ካብ ሃገርና በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደጊ ከተውፃእካ እያ። ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይተኣቱ ኣብ ደጊኣ ክትዓፅወልካ እያ። መርዓዊኣ ኣብ ዝመፆ ግዜ ዕፅይቲ ንመርዓዊኣ ማዕፅዋ ትኸፍተሉ ትምግበውን፣ ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስጉእ ክብላዕ ፍጹም መግቢ ገይሩ ዝሰርዕ ዝረኣየ መርዓዊ መን ኣሎ? ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዑኡ ካብኡ ክበልዑ ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብር ኣብ ቅድሚ ሃዋርያት ቅዱስ ስጉኡን ክብር ደሙን ሰርዐ። ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክብር ደሙን ክሳዕ ንዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ንዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን ትፍውስ ንስኻ ኢኻ ብዓፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርእሲ እዛ ኸውሒ እዚኣ ንቤተ ክርስቲያነይ ካህንፃየ ናይ ሲኦል ኣፍ ደጌታት ኣጋንንቲ ኸትውዋን ከናውፅዋን ኣይክእሉን እዮም። መፍትሒ መንግስተ ሰማያት ንዓኻ ኸበካዮ ምድሪ ዝኣሰርካዮ ብሰማይ ዝተኣስረ ኸውን እዩ። ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ኸውን እዩ ዝበልካዮ ንስኻ ኢኻ። ሰቡእትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናፃት ዝወፁን ይኹኑ። ሓጥእን በደለኛም ዝኾንኩ ብኣይ ብቓል ባርያኻ እውን ብፍልጠትን ብዘይፍልጠትን ተበደሉ። ኦ ጎይታ ነዞም ኣገልገልትኻ ቦታተይን ኣሕዋተይን ኣሓተይን ኣጽኒዕኻ ሓልዎምን ተማሕፀኖምን ከምኡ ሓጢኣተኛን በደለኛን ዝኾንኩ ንዓይን ትሑት ባርያኻ ፍትሓኒ። ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ዝተፈትሑን ናፃት ዝወፁን ይኹኑ። ሓጥእን በደለኛም ዝኾንኩ ብኣይ ብቓል ባርያኻ እውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰብኡትን ኣንስትን ባሮትካ ንስሖም ተቐበል። ናይ ዘለኣለም ህይወት ብርሃንካ እውን ኣብርሃሎም። ጎይታ ኩሉ ሓጢኣቶምን ሕደገሎም። ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበፅሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ። ንኩሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና፣ ሰረየልና፣ ናሕስየልና ይቕረበለልና። እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ኦ ጎይታ ዝተፈታሕናን ናፃ ዝወፃናን ግበረና። ንኩሉ ህዝብኻ እውን ፍትሓዮም። ሓጢኣተኛ ዝኾንኩ ንዓይና ኣገልጋሊኻ እውን ፍትሓኒ። ኦ ጎይታ ንነብሲ ባርያኻ ቅዱስ ኣቡነ እንጠኒዮስ ኣዕርፍ ንብፁዓን ጳጳሳትና ንዘክሮም። ኦ ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቂ ብሰላምን ሓልወልና። ኦ ጎይታ ንመራሕቲ ሃገርን መማሓደርትን ፍርሓት ስምካን ምስተውዓልካን ጥበብካን ምልኣዮም። ኦ ጎይታ ንሊቃና ጳጳሳትን ንኤጲስቆጶሳትን ንቀሳውስትን ንዲያቆናትን ኣናጎስን መዘምራንን ደናግልን መነኮሳትን ረዳእን ጠዋርን ነዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያን ቀመም ዘለዎም ዝኾን ኩሎም ጎይታ ብቑኑዕ ሃይማኖት ዝዓረፉ ኣቦታትናን ኣዴታትናን ኣሕዋትናን ሓታን ነብሶም ምስ ኣብርሃም ይስሐቅን ያዕቆብን ኣንብር። ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምጓዝን ኣድሕነና። ብክሕደትን ብርክሰትን ምስ ክሓትን ለወጥቲ ሃይማኖትን ምስ ኣረማውያንን ካብ ምፅምባር ኣድሕነና። ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከመንርሐ ግበረና። ኦ ጎይታ ፍቓድካን ድሌትካን ኩሉ ሳዕ ክንፍፅም ሃበና። ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ይወፅ ሃበልና። ብጎይታና ኢየሱስ ክርስቶስ ምስኡ ንስ መንፈስ ቅዱስን ምስጋናን ስልጣን ብኡ ዘለካሎምን ኩሉ ሳዕን ንዘለኣለም ዓለም ኣሜን።
بسم አብን ወልድን መንፈስ ቅዱስን ሓደ አምላክ መንፈስ ቅዱስ በአኻብ ሰማያ ሰማያት ወሪዱ ነዚ መስዋዕት ዘጽለለላን ዝቅድሰላን ዛዕለት እዚያ ክንደይ ተፍርያ ታሰዓት እዚያ ክንደይ ተስደምም ያ ሰላም እግዚአብሔር ምሳይን ምስ ኩልኹምን ምእንቲ ክህሉ ብጽሞናን ብፍርሃትን ቁሙን ጸልዩን ኩሉ ዘገብራ ጻድቅ ወዘያከብር ሰንበተ ይበል ፈላሲ ዘገባ ሀበ እግዚአብሔር ይፈትጠንኖ ህዝቡ ገብራ ጻድቅ ውእቱ ወዘያከብር ሰንበተ ሃሌሉያ ዮሴፍ ወኒቆዲሞስ ገነዝዎ ለኢየሱስ በሰንዶናት ዘተንሥአ ሙታን በመንክር ጭኑ እንቲ ውእቱ መስፈርቱ ውስቴታ መናቡእ በስተዘወረደ ሰማያት ወሃብ የሕይወት ሉ ዓለም ጎይታ ነዚ ቁርባን እዚ ምንቶ ዘምፆን ዘቕረቡን ምንቶም ዘምፁልካን ዘክር ንኩሎም ኣብ ሰማያት ዘሎ ዓስቦም ሃቦም ዝበለፀ ድማ ብዛዕለ እዚያ ዘምፃልካ ባሪኻ ተቐበለሉ ቁርባን ኣብየ ጻድቕ መስዋዕት ኣቦና ኣብርሃምን ካብታ መለትካ ክልተ ሳንቲ ከም ዝተቐበልካ ከምኡ ብዙሕን ውሕድን ሕቡእን ግድን ዝኾነ ናይ ባሮትካ እሞም ተቐበል ኣባይቶም ካብ ኩሉ ሰናያትካ ምላቕ ቅዱስም ካብ ምልኸም ዘከሩ ኣብ ሰማያት ዘሎ መንግስትኻ ዘክሮም ጎይታ ገጽካ ደለኹ ናትካ ገጽ ደልለኹ ገጽካ ከባይ ትመለስ ተቆጢዕካ ድማ ካብ ባሪኻ ይትፈለ ረዳ ኹነና ይትግደፈና ኣምላኸይን መድሓኒን ካብ መሸለላ ይትበለኒ ኣውሎጊዮስ ትድዮስ ኢየሱስ ክርስቶስ ወዲያው እግዚአብሔር አጊዮስ ማንጦስ ፓልማመንጦን አላቲኖን ያመን ክርስቶስ አምላኽና እዚ ሕብስ እዚ ንስርየት ሓጢኣት ብዙኻ ምእንቲ ትኸውን ብሓቂ ብየማን ከዓ ተቢድካ ወንባርኽ ብሓይልኻ ቅዱስ መንፈስካ ጽንዕቲ ሕብስ ንስርየት ሓጢኣት ዝብኻ ይኹን አሜን። ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልፍቲ በፍታን ብሽቱን ከም ዝገነዝኻሞ ከም ዝሰመርካሎም ከምኡ ስመረልና አሜን። ካብ እግዚአብሔር አብ ስርየት ሓጢኣት ንምርካብ ዝቕዳሴ እዚ ምስጋና እዚ ዝዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን አሜን። እግዚአብሔር አምላኽና በረኻ ቁርባን ኣብየ ዝተቐበልካ ንኖሃ ውሽጢ መርከብ ኤልያስ ኣብ እምባቀር መስናበይት ኣብ ዓውደሪና ኢያቡሳዊት ኣብ ቤተ መቅደስ ክልተ ሳንቲም ካብ መበለት ዝተቐበልካ ከምኡ ናይ ሓፀ ባሪኻ መባን ቁርባን ዝቐበል በጃ ሓጢኣት ይኹን በዚ ዓለም መፅን ሰናይ ዋጋ ፍደዩ ሎምን ኩሉ ሰዕን ንዘለዓለም ዓለም አሜን አሜን። نعم لموجها يلعني
ናዘረፈሉ መመርሓኒ ንሱ ነፍሰየዳ ምንቲ ስሙ ኢሉ ብመንገዲ ጽድቂ ይመርሓኒ በትርኻ ምርኩስካን የጽንንዓኒ እዩ ብርበራ ድነሞት እኳ እንትኸድኩ ንስኻ መሳይኻ ሞ ክፉ ኣይፈርህን እየ ንስኻ ብቅድሚ ገጽ ጸላእተይ ማዲት ስርዓለይ ጽዋይ መሊ ጀርብ በሃሎ በሃቂ ሰሓን ምሕረትን በኩሉ ዕድመን ክስብዓኒ እየን አቤት እግዚአብሔር ከዓ ንዝለዓለም ክነብር እየ ሃሌሉያ ምስጋና ንአብ ንወልድ ለመንፈስ ቅዱስ ሎምን ኩሉ ሰዓን ንዝለዓለም ዓለም አሜን አሜን። ክርስቶስ አምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ምፀውዑኻ ናብ መርዓ ዝኸድካ እሞ ዝባረካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ ኣንጽሃዮ እውን ኩሉ ሰዕ ንህይወት ነብስናን ስጋናን መንፈስናን ይኹን ኦ ኣብ ወልድ መንፈስ ቅዱስ ምሳናኹን እሞ ወይኒ ደስታን ሓጎስን ምላእ ንሰናይ ነገርን ንህይወትን ንመድሃኒትን ንስርየት ሓጢአትን ንልቦናን ንፈውስን ንምኽሪ መንፈስ ቅዱስን እውን ሎምን ኩሉ ሰዕን ንዘላለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንዝሰትዩ ንጹህን ጥዑምን በረኸትን ይኹን አሜን ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ አሜን ወልደ ዋሕድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ አሜን ንኹልና መጽንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ አሜን ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ አሜን ወልደ ዋሕድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ አሜን ንኹልና መጽንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ አሜን ዘለዓለም ማዕረነ ዝኾነ ንስሉስ ቅዱስ ኣብን ወልድን መንፈስ ቅዱስን ክብሪ ምስጋናን ይግባሎምን ኩሉ ሰዕን ዘለዓለም ዓለም አሜን ኣቦታተይን ኣሕዋተይን ምንታይን ምንቲ ዝመስዋዕቲ ዝንጸልዮ እግዚአብሔር ዝለመንካዮ ኩሉ ይስማዕኻ ናይቲ በኽሪ ክርስቶስ ካህናት ዝኾኑ ናይ መልከ ጼዴቅን ኣሮን ዘካርያስን መስዋዕቲ ከም ተቐበለ ይቀበለልካ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና እንድገልና ኩፋ ድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ኸደንገል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ብረከርስኹም ብሩኽ እዩ ምልተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን እግዚአብሔር ንኽነትካ ሓልዋ መስዋዕትኻን ቁርባንካን ብሩ ገጽ ይቀበለልካ ኣብ ጎይታ ከተድሕነን ንስመር ንበለ ሰለስተ ግዜ ኦ ጎይታ ከተድሕነን ንስመር ኦ ጎይታ ከተድሕነን ንስመር ኦ ጎይታ ከተድሕነን ንስመር ሓንሳብ ኣብዚ ዘለናዮ ብፍርሃት እግዚአብሔር ደው ንበል
ቅዱስ አማነወልድ ቅዱስ በአማን ውእቱ መንፈስ ቅዱስ አብህዎ ለእግዚአብሔር ኩልክም አሕዛብ ወይሴብሕዎ ኩሎም ሕዝብ ምህረቶ ቅዱስ ለእግዚአብሔር የሄሉ ለዓለም ለአብ ወወልድ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ እዝየን ወዘልፈን የዝየኔ ወዘልፈኒ ዓለም ዓለም አሜን ሃሌሉያ ወለዓለም ዓለም አሜን ሃሌሉያ ለጸሎት እግዚኦ ተሳሃለነ ለኩል ስለማ ቀሰከ አኩቶ ለገባር የዝናያ እግዚአብሔር ማሪ ሰናይ ነገር ንዝገበረልና ይቅረባሃል እግዚአብሔር አቡን ጎይታናን አምላኽናን መድሓኒናን ኢየሱስ ክርስቶስ ነመስግኖለና ሰዊርናን ረዲእናን እዩ ሓሊውናን ኣቕሪብናን ተቐቢልናን እዩ ተማዕቂብናን ኣጽኒዕናን ክሳብ ዛዛ እዚያውን ኣብፅሕና እዩ ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንዝሕዝ እግዚአብሔር አምላኽና ንለምኖ አዚየ ኩሉ እግዚአብሔር አምላክና
ልዩ ኦ ጎይታና እግዚአብሔር ኩሉ እትሕዛቡን ጎይታና አምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዘዕቐብካናን ዘጽናዕኻናን ነመስግነካ ኣለና እሱ አስተብቁዕ ከመ ይምሃረነ እግዚአብሔር ወይሰሃላልየነ ላይሶን ኦ መፍቀር ሰብ ስለዚ ንልምነካ ኣለና በእንተ ዝንቱ ንስእለከ ወነሃስስ እምናሄሮትከ መፍቀር ሰብ ኦ መፍቀር ሰብ ስለዚ ንልምነካ ኣለና ካብ ምሕረትካ እውን ንደልለና ነዛ ቅድስቲ ዕለት እዚያን ኩሉ ዘመን ህይወትና ንዓኻ ብምፍራህ ብፍጹም ሰላም ክንፍጽም ሃበና ኩሉ ቅንኣትን ኩሉ መከራን ሕቡእን ግድን ዝኾነ ኩሉ ግብሪ ሰይጣንን ምኽርኽፋ ሰባትን ምልዓሰም ጥላእኖ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዝርያ ዝቅዱስ ታቦት እውን ኣርሕቕ ዝጥዕምን ዝሓይሽን ኩሉ ነገር ኣዘልና ተመንን ዕንቅርቢትን ኩሉ ሓይል ፀላ ክንረክብ ስልጣን ዝሃብካና ንስኻ ኢኻ ካብ ኩሉ ክፋ ድሕነና ባልሃናን በራ ፈተና ይተትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቅሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕወይ ምስ ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብዘለካ ሎምን ኩሉ ሰዓት ንዘለኣለም ዓለም ኣሜን ለኩልክሙ ሓድሽ ኩሉን ዝሓዘ እግዚኣብሔር ኣቦን ጎይተናን ኣምላኽናን መድኻናን ኢየሱስ ክርስቶስ ልመና ኣሎና ልዕሊ ኩሉ ኣብ ዝኾነት ሓንቲ ቅድስቲ ቤተ ክርስቲያን ምእንቲ እቶም መባእን መስዋዕትን ቀዳምያትን ኣስራትን ናይ መዘካርታ ምስጋናን ብዙሕን ውሑድን ሕቡእን ክህዱን ዘቕርቡ ክህቡእ እናደለዩ ዝህብዎን ዘይብሎም ድሌቶም ኣብ መንግስተ ሰማይ ይቀበለሎም ዘለኩሉ ግብረ በረከት ስልጣን በቶ እግዚአብሔር አምላክን በእንተ ለያበውኡ መባ ለሃ ወተወከብ መባውን ለአሃት
لنا نتوكف مبان وقربان ለጸሎት زيادة سالنا ሰላም ለኩልክሙ መንፈስከ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ ምሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስ ንስኻ ኢኻ መንተ ድሕነት ዓለም ነውሪ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂ ከዓ ካብ ሕያውነትካ ሰናያት ንልምን ንምሕፀና ኣለና ኦ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርና እዮ ናብዚ ሕብስ እዚ ናብዚ ፅዋዕ ዝንገፅካ ርኢ ነዚ ሕብስ እዚ ባርኮ ነዚ ፅዋዕ እዚ እውን ቀድሶ ንክልቲኦም ውን አንፀሃዮም ነዚ ሕብስ እዚ ንፁህካ ንለውጦ ኣብዚ ፅዋዕ እዚ ተቐድሖይኑም ክቡር ደምካ ይኹን ንኩላትና ንምድሓን ነብስናን መንፈስናን ዕርጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረ ማሕወይ ምስ ዝኾነ መንፈስ ቅዱስን ومن كل زعن زلالم عالم امين بمثال ثلاثه معاز ثلاثه ليتن زنبركال مقابر ابز بروص حلزان ميرنا لنا من داوي ونسقا خمس كنزو كما داوي يسيفني كريموس انكبرن بقسانه عرفتن كبرن كاب ابن ولدن منفس قدسن رغب امين ولا من كل زعن زلالم عالم امين ትእዛዝ ኣብዛትና ሃዋርያት ሰባብ ልዕሊ ብፃዩ ወይ ኣብድልዩ ዝኾነ ይኹን ኣብ ልቡቅ ኢምን በቐለን ቅናትን ጽልና ይሕድር ስግዱ ለእግዚአብሔር በፍርሃት እግዚኦ ንሰግድ ወንስብሐከ ናይ ኑዛዝየ ጸሎት ኦ ጎይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል መሕወይትን መድሓኒትን ብዝኾነት መከራ መስቀልካ ካብኣና ናይ ሓጢኣት ማእሰር ዝበተካ ቅዱሳን ዝኾኑ ደቀ መዛሙርትኻን ንጹሃን ዝኾነ ኣገልገልትኻን ሃዋርያት እፉኢልካ መንፈስ ቅዱስ ዝሕደርካሎም መንፈስ ቅዱስ ተቐበሉ ዝሓደኩምሎም ሓጢኣተማይ ክሕደገሎም እዩ ንዘይሓደኩምሎም ግና ሓጢኣተማይ ክሕደገሎም ንዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክነት ስራሕ ንሰሩ ንጹሃን ኣገልገልትኻ ኣብዛ ዓለም እዚ ሓጢኣት ከስተስርዩን ኩሉ ማእሰርቲ ዓመፃን ክፈትሑን ክኣስሩን ኦ ጎይታ ንስኻ ስልጣን ከነቲብካ ኢኻ ሕጂ ከዓ መፍቀር ሰብ ካብ ምሕረትካ ንልምን እንደልና ኣለና ምእንቲ ዘንባረትካ ሰቡትን ኣንስትን ኣቦታተይን ኣዴታተይን ኣሕዋተይን ሓተይን ምእንታይ ምእንቲ ድኹም ዝኾንካ ኣገልጋሊ ኢኻ ናብ ቅድመ ሰው ኢኻ ርእሶም ይናድኖም ዘለው ኩሎም ምእመናንን ማእምንትን ልምነካ ኣለና መገዲ ምሕረትካ ፅረገልና ኩሉ መእሰሪ ሓጢኣትና ቁረፀልና ጎይታ ፈሊጥና ብድፍረት ከይፈለጥና ብስሕተት በተንኮል ኮነ ብክፋት ልቢ ብግብሪ ኮነ ብምዝራብ ወይ ከዓ ፍጠን ብምሳን ተበደልናካ ናይ ሰብ ድኻን ትፈልጥ ኢኻ መኦለዋህ መቅር ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ናፃ ግበረና ንኩሉ ዝኻን ፍትሓዮም ኦ ጎይታ ኦ መፍቀር ሰብ ስለዝን ልምነካል ኦ መፍቀር ሰብ ኦ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ናፃ ግበረና ንኩሉ ዝኻን ፍትሓዮም ኦ ጎይታ አይሩ ነፍሳታ ግብርቲ ጓይማቲከ ኃይለ ስላሴ ገብረ ትንሣኤ ክፍለ ማርያም ገብረ ሚካኤል ብርሃነ መስቀል ሰሎሞን ገብረ ኢየሱስ እጓጅ ወርጅስ ኢለኒ ወለተ ሚካኤል ወለተ ብርሃን ወለተ ስላሴ ሄዋን ወለተ ሃይማኖት ኪዳነ ማርያም ወለተ ኢየሱስ ወለተ ህይወት ፍሬ ወይ ነብሲ ኩሎም ሰማዕታት ኤርትራ ዕርፍ ንዓና ድማ ፍርሃት ስምካ መልኣና ቅዱስ ፍቃድካ ብምፍፃም ኣፅናዓና ኣልዋህ ጎይትና ኣምላኽናን መድሓናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ንሎና ሰማያዊ ዝኾነ ረብኻን ምሳኻ ማዕረ ምሑም ዝኾነ መንፈስ ቅዱስን ለምን ኩሉ ሰዓት ንዘለዓለም ዓለም እንቲ ቅዱሳት እግዚአብሔር ምሕረቱ ስሙራት ክገብረና ምንቲ ዝሓድነት ስጋኡን ድሙን ልምና ኣሎና አሜን። ጎይታ ይቅረበለልና ናቱ እምነት ብንጹህ ክንሕሉ ክህበና ምንቲ ሃይማኖትና ልምና ኣሎና አሜን። ጎይታ ይቅረበለልና ብሳ መፈጸምታና ብርህ መንፈስ ቅዱስ ክሕልወና ምንቲ ማህበርና ልምና ኣሎና አሜን። ጎይታ ይቅረበለልና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽናትን ክህበና ምንቲ ትዕግስቲ ነፍሳትና ልምና ኣሎና አሜን። ጎይታ
ይቅረበለልና እግዚአብሔር ምሶም ምንቲ ቆጽረና ምንቲ ቅዱሳን ሰማዕታት ንልምናሎና አሜን። ጎይታ ይቅረበለልና ንስታቶም ከም ዘስመርዎ ንሕና እውን ክነስምሮ እግዚአብሔር ምንቲ ክህበና እዶምን ክሕፍለና ምንቲ ልኡካት ሐዋርያት ንልምናሎና አሜን። ጎይታ ይቅረበለልና እቲ ናቶም ስማዕት ክንፍጽም እግዚአብሔር ክህበና ምንቲ ቅዱሳን ሰማዕታት ንልምናሎና አሜን። ጎይታ ይቅረበለልና ንጹህ ልቦና ንሃይማኖት ቀብ ብዘይ ጉልት ክቃኑን የቤተ ክርስቲያን አገልግልታ ንሳቶም እዮም እሞ እግዚአብሔር ናባ ጣንዮ ዘለዓለመት ነሲኩቦም ንአባ መቃርዮስ አባ ዝኑር ከዓ ነዊሕ ዘመን ክህቦም ንልምናሎና አሜን። ጎይታ ይቅረበለልና እግዚአብሔር ናይ ክህነት ስልጣን ከባቶም ከይራኸ ተጋትን ፍራቱን ክሳብ መፈጸምታ ክህቦም ጻሞም ድማ ቀበል ምንቲ ቀሳውስቲ ንልምናሎና አሜን። ጎይታ ይቅረበለልና እግዚአብሔር ፍጹም ቅድስና ክህቦም በንጽሕና ክቀርቡን ጻሞምን ፍቅሮምን ክዝክር ምንቲ ዲያቆናት ንልምናሎና አሜን። ጎይታ ይቅረበለልና እግዚአብሔር ድልየት እምነቱን ክፍጽሙ ትግሃት ክህቦም ምንቲ ተዳእቲ ዲያቆናት አንደብቲን ዘመራንን ንልምናሎና አሜን። ጎይታ ይቅረበለልና እግዚአብሔር ለማነን ክሰምዕን ዘአዝዘ ጸጋ መንፈስ ቅዱስ ኣብ ልበን ክሄድርን ጻማም ቀበልን ምእንቲ ምልታትን ረዳኢ ዘይብልን ንልምናሎና አሜን። ጎይታ ይቅረበለልና እግዚአብሔር አክሊል ድንግልና ክህቦም ንእግዚአብሔር ውሉድን አውላድን ክኾኑ ጻማኦም ድማ ክቐበል ምእንቲ ድናግል ንልምናሎና አሜን። ጎይታ ይቅረበለልና እግዚአብሔር አስቢ ትዕግስቶም ክህቦም ምእንቲ ዕጉሳት ሰባት ንልምናሎና አሜን። ጎይታ ይቅረበለልና ንጽሕና ኮይኖም ክሕሉ እግዚአብሔር ፍጹም ሃይማኖት ክህቦም ምእንቲ ኢትዮጵያውያንን ምእመናንን ንልምናሎና አሜን። ጎይታ ይቅረበለልና እግዚአብሔር ስናይ ዕድልን ኃጢአት ንምስራይ ካልኣይ ሙላት ዝነግበሉ ጥምከት ክህቦምን በማተም ቅድስት ሥላሴ ካቶምን ምንቲ ንሰ ክርስቲያን ንልምናሎና አሜን። ጎይታ ይቅረበለልና እግዚአብሔር ኣብ መዋዕሉ ብዙ ሰላም ክህቦም ምንቲ መፍቀሪ አምላክ ምራሕ ሃገርና ንልምናሎና አሜን። ጎይታ ይቅረበለልና እግዚአብሔር ፍርሃቱን ጥበቡን ክህቦም ምንቲ መኳንንትን ሰበስልጣንን ንልምናሎና አሜን። ጎይታ ይቅረበለልና እግዚአብሔር ነፍሲ ቦከብ ዝጥዕሙን ንሕሾን ድሌቱን አቀዲሙ ካህትሉን ካሓልሉን ምእንቲ ኩሉ ዓለም ንልምናሎና አሜን። ጎይታ ይቅረበለልና እግዚአብሔር መንገዲ የማን ክምርሖም ናብ ማደርዮ ከዓ በሰላም ምእንቲ ክመልሶም ምእንቲ ባህርን የብስን ብኣየርን ዝነገዱ ሰባት ንልምናሎና አሜን። ጎይታ ይቅረበለልና እግዚአብሔር ንዕለቱ ሲሳዮም ክስርዓሎም ምእንቲ ጡማትን ጹማትን ንልምናሎና አሜን። ጎይታ ይቅረበለልና እግዚአብሔር ፈጺሙ ክረጋጎም ምእንቲ ሁዝናትን ጎያትን ንልምናሎና አሜን። ጎይታ ይቅረበለልና እግዚአብሔር ካብ ማእሰርቶም ምእንቲ ክፈቶም ምእንቲ እሱራት ንልምናሎና አሜን። ጎይታ ይቅረበለልና እግዚአብሔር ንናብ ሃገሮም ክመልሶም ምእንቲ ምሩኻት ንልምናሎና አሜን። ጎይታ ይቅረበለልና እግዚአብሔር ትዕግስትን ቅኑ ትምህርትን ክህቦም ፍጹም ዋጋ ጻሞም ክኸፍሎም ምእንቲ ዝተሰዱ ሰባት ንልምናሎና አሜን። ጎይታ ይቅረበለልና እግዚአብሔር ብቅልጡፍ ክኮሶም ምሕረቱ ጸጋኡን ክልከሎም ምእንቲ ሕሙማትን ድውያትን ንልምናሎና አሜን። ጎይታ ይቅረበለልና እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅድሚ ቤተ ክርስቲያን ዝሞቱ ሰባት ንልምናሎና አሜን። ጎይታ ይቅረበለልና እግዚአብሔር በደሎም ካሓሰበ ካብ ቁጣውና ምሕረት ተመሊሱ ፍጹም ረፍቲ ክህቦም
ምንቲ ዝበደሉ አቦታትናን አዴታትናን አሕዋትናን አሓትናን ልምናለውና አሜን። ወጎይታ ይቅረበለልና እግዚአብሔር ዝናብ ኣብዚ ድልዮ ቦታ ኸየዝንም ምንቲ ዝናም ንልምናለውና አሜን። ወጎይታ ይቅረበለልና እግዚአብሔር ንአፍላክ ክሳብ ወሰኖምን ዓቁምን ከመልም ምንቲ መተ አፍላክ ልምናለውና አሜን። ወጎይታ ይቅረበለልና እግዚአብሔር ንምድሪ ዝስራእን ዘብፅርን ክህባ ምንቲ መፍረ ምድርን ነዞም በረከቱን ልምን ዝሎና ዓይንን ልቦናና ዓብዩ መንፈስ ሰላም ፍቅርን ክጸምደናን ልዝለምናዮ ምንቲ ክስምዓና ናብ እግዚአብሔር አምላክና ቀሪብና ንለምናለውና አሜን። ወጎይታ ይቅረበለልና እምበር መንፈስ ቅዱስ እንተንስ ልብናም ጸጎ ክንዓቢ ብስሙ ክንምካሕ ኣብ መሰረት ነቢያትን ሃዋርያትን ክንነጽ ጸሎትና ሰሚዕ ክቕበል ንእግዚአብሔር ኣምላኽና ቀሪብና ንለምኖ ተንስ ለጸሎት እግዚኦ ተሳሃለነ ለኩልክም ምስላማ ፈስከ ለአብ ወወልድ ወመንፈስ ቅዱስ እንዘ ሰለስቱ አሐዱ ለአብ ወወልድ ወመንፈስ ቅዱስ እንዘ ሰለስቱ አሐዱ ወመንፈስ ቅዱስ እንዘ ሰለስቱ አሐዱ ቅድስ ቤተ ክርስቲያን ማኅደረ መለኮት ለማርያም ወላዲተ አምላክ
ማይጠንት ወርቅ ተጻርቼ ፍመሳት ብሩክ ዘነሳ መቅደስ ዘይሰርዕ ኃጢአተ ወይ ደመስጀጋይ ዘውእቱ ዘእግዚአብሔር ቃል ዘተሰባ ምኔች ዛይረገ ላቡርሶ ዕጣነ ወመስዋዕተ ስሙረ ንሰግድ ለከ ክርስቶስ ምስለ አቡከ ኄር ሰማያዊ ወመንፈስከ ቅዱስ ማየዊ እስመ መጻእከ ወአድኀንከነ። እግዚአብሔር አምላኽና ቀደም ቢል ባርያኻ ኢያሱ ወልደ ነዌ ቀጽሪ ኢያሪኮም ዘፍረስካ ከምኡ በአይብቓል ባርያኻ ቀጽሪ ኃጢአተይን ቀጽሪ ኃጢአት ህዝብኻ ናፍርስ። መልአኽና በአትዩ ኣብ ቅድሚኣ ደው ኢሉ ኦ ምልእተ ጸጋ ተሓጐሲ ተሓጐሲ ባሂበል ክበላ እግዚአብሔር ምሳኽ እዩ ንስብርኽቲ ከርስኽዎም ብሩኽ እዩ ክርስቶስ ወዲ ክለምንል ኃጢአትና ምንቲ ኸዓድገልና ስብሐት ወክብሪ ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ ቅዱስ ወመንፈስ ቅዱስ ውሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለማ አሜን። ስብሐት ወክብሪ ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ ቅዱስ ወልድ ወመንፈስ ቅዱስ ውሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለማ አሜን። ስብሐት ወክብሪ ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ ቅዱስ ወልድ ወመንፈስ ቅዱስ ውሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለማ አሜን። ስብሐት ወክብሪ ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ ቅዱስ ወልድ ወመንፈስ ቅዱስ ውሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለማ አሜን። አበይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር መስዋዕትኻ የምእዝ መዓዛታን ክነትካ ኣብ ጽድቂ ሓሉ ናይቶም ኣብ በቕሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጼዴቅን ዕጣን አሮንን ዘካርያስን ተቐበለ ከምኡ ይቀበለልካ ይፍቲ አበይ ቀሲስ ብቅዱስ ጸሎትካ ዘክረኒ ቅዱስ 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 እግዚአብሔር ጸዋት ፍጹም ሙሉ ሰማያት ወምድር ቅዱሳን ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ውሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለማ አሜን። ስብሐት ወክብር ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ ቅዱስ መንፈስ ቅዱስ ውሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለማ አሜን። ስብሐት ወክብር ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ ቅዱስ መንፈስ ቅዱስ ውሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለማ አሜን።
ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ ቅዱስ መንፈስ ቅዱስ ወደ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም አለ አሜን። ኩሉ ንጎይታናን መድኃኒናን ኢየሱስ ክርስቶስ ዘየፍቀሮን በለተ ወንጌል ንግን ማርያም መንፈስ ቅዱስ ካብ ዝኾነት ቅድስት ማርያም ላዱ ዝኣምን ጳውሎስ ከም ዘበሎ ክሳብ እቲ ሓድሽ ምጽኣት ጎይታና ፍሉ ይኹን። ቀዳማይ መልእክቲ ጳውሎስ ናብ ሰብ ቆሮንቶስ ምዕራፍ 5 ክሳብ ቁጽሪ 20 ክሳብ 42 ሕጂ ገና ክርስቶስ ካብ ሙታት ተንስእ በዚ ካብ ናይቶም ዝሞቱ ብኹሪ ትንሣኤ ኮነ። ስለዚ ከምቲ ሞት ብሓደ ሰብ ዝመጸ ከምኡ ከዓ ትንሣኤ ሙታን ብሓደ ሰብ እዩ ዝመጽእ። ከምቲ ኩላቶም ብኣዳም ዝሞቱ ከምኡ ድማ ኩላቶም ብክርስቶስ ሕያዋን ዝኾኑ እዮም። ግናኸ ነፍሲ ወከፍ በመርስዑ እዩ ቅድም ክርስቶስ ድሓር ኣብ ካልኣይ ምጽኣቱ እቶም ናይ ክርስቶስ ዘበሉ። ክርስቶስ ከዓ ኩሉ መንግስትን ስልጣንን ሓይልን ስዒሩ እታ መንግስቲ ንእግዚኣብሔር ኣቦም ምስ ወፈያ ሽዑ መውዳእታ ክኸውን እዩ። ከመይ ንኩሎም ጸላእቱ ኣብ ትሕቲ ዓይጋሩ ክሳብ ዘየግሮም ክነግስ ይግባእ እዩ። እቲ ክድምሰስ ዘለዎ ናይ መውዳእታ ጸላኢ ካብ ሞት እዩ። ከመይ ቅዱሳት መጻሕፍቲ ከም ዝብልዎ ኣምላክ ንኩሉ ኣብ ትሕቲ እግሩ ኣግዚኡሉ እዩ ክብል ከሎ ግና ነቲ ከግዝዖ ዝገበረ እግዚኣብሔር ኣቦ ከም ዘይምልከት ግሁድ እዩ። ኩሉ ምስ ተግዝኣሉ ግና ኣምላክ ኩሉን ኣብ ኩሉ ምእንቲ ክኸውን ወልድ ንገዛእ ርእሱ ነቲ ኩሉ ዝግዝኣሉ ክገዛእ እዩ። እንተዘይኮነስ እቶም ኣብ ክንዲ ምውታት ዝጥመቑ ደኣ እንታይ እዩ ረብሓኦም? ብስሩ ምውታት ዘይትንስኡ እንተኾይኖምሲ ስለምንታይ ደኣ ኣብ ክንድኦም ዝጥመቑ? ስለምንታይ ከ ንሕና ኩሉ ግዜ ኣብ ኣፍ ደንገት ንነብር ኣለና? ኣሕዋተይ ኣነ ኣብ ጸጸባ ሞት ክጓነፈኒ ዘሎ በቲ ኣብ ኣኻትኩም ብክርስቶስ ኢየሱስ ጎይታና ዘሎኒ ትምክሕቲ ከም ዝኾነ ኣረጋጸልኩም ኣለኹ። ኣነ ኣብ ኤፌሶን ምስ ኣራዊት ዝዋጋ ዘለኹ ከም ባህሪ ሰብ እንተ ኾይኑ ደኣ እንታይ እዩ ረብሓይ? ምውታት ዘይተንስኡ እንተ ኾይኖም ግና ከምቲ ኢራ ጸባ ክንምውት ኢና ንብላዕ ንስተይ ዝብልዎ ዱ ኣይኮነን። ኣየታለሉ ሕማቕ እርክነት ንጽቡቕ ልማድ ይባለሽዎ እዩ። ቅንዕና ንምግባር ትበራበሩ፣ ሓጢኣት እውን ኣይትገብሩ። ገለ ካብኣኻትኩም ንኣምላክ ዘይፈልጥዎ ኣለዉ። ነዚ ምእንቲ ክትሓፍሩ ኢለ እየ ዝብል ዘለኹ። ገለ ሰብ ግና ምውታት ከመይ ኢሎም እዮም ዝተንስኡ? ከመይ ዝበለ ሰብነት ከ እዩ ክሕልዎም ዝብል ይህሉ ይኸውን። ኣታ ዓሻ እቲ ንስኻ እትዘርኦ ከይሞተ ህይወት ኣይረኽብን እዩ። እቲ እትዘርኦ ድማ ናይ ስርናይ ወይስ ናብ ካልእ ዓይነት ፍረ ጥራይ እዩ እምበር ነቲ ተኽሊ ኣይኮንካን እትዘርኦ። ኣምላክ ግና ከም ዝደልዮ ገይሩ እዩ ሰብነት ዝህቦ። ንነፍሲ ወከፍ ዘርኢ እውን ሰሰብነቱ ይህቦ። ስጋ ሰብ በይኑ፣ ስጋ እንስሳ በይኑ፣ ስጋ ኣዕዋፍ በይኑ፣ ስጋ ዓሳ እውን በይኑ ደኣ እዩ እምበር ኩሉ ስጋስ ሓደ ዓይነት ስጋ ኣይኮነን። ሰማያዊ ሰብነት ኣሎ፣ ምድራዊ ሰብነት ከዓ ኣሎ። ግናኸ ክብሪ እቲ ሰማያዊ በይኑ፣ ክብሪ እቲ ምድራዊ እውን በይኑ፣ ክብሪ ፀሓይ በይኑ፣ ክብሪ ወርሒ በይኑ፣ ክብሪ ከዋኽብቲ እውን በይኑ እዩ። ብክብርስ ኮኸብ እውን ካብ ኮኸብ ይበልፅ እዩ።
1 Corinthians chapter 15, verse 20 to 42. But Christ has indeed been raised from the dead, the first fruit of those who have fallen asleep. For since death came through a man, the resurrection of the dead comes also through a man. For as in Adam all die, so in Christ all will be made alive, but each in his own turn. Christ the first fruits, then when he comes, those who belong to him. Then the end will come, when he hands over the kingdom to God the Father after he has destroyed all dominion, authority, and power. For he must reign until he has put all his enemies under his feet. The last enemy to be destroyed is death, for he has put everything under his feet. Now, when it says that everything has been put under him, it is clear that this does not include God himself, who put everything under Christ. When he has done this, then the Son himself will be made subject to him, who put everything under him, so that God may be all in all. Now, if there is no resurrection, what will those do who are baptized for the dead? If the dead are not raised at all, why are people baptized for them? And as for us, why do we endanger ourselves every hour? If I die every day, I mean that, brothers, just as surely as I glory over you in Christ Jesus our Lord. If I fought wild beasts in Ephesus for merely human reasons, what have I gained if the dead are not raised? Let us eat and drink, for tomorrow we die. Do not be misled. Bad company corrupts good character. Come back to your senses as you are and stop sinning, for there are some who are ignorant of God. I say this to your shame. But someone may ask, how are the dead raised? With that kind of body will they come? How foolish. What you sow does not come to life unless it dies. When you sow, you do not plant a body that will be, but just a seed, perhaps a wheat or something else. But God gives it a body he has determined. To each kind of seed he gives its own body. All flesh is not the same. Men have one kind of flesh, animals have another, birds another, and fish another. There are also heavenly bodies and there are also earthly bodies. But the splendor of the heavenly bodies is one kind, and the splendor of the earthly bodies is another. The sun has one kind of splendor, the moon another, and the stars another. And the stars differ from star in splendor. So will it be with the resurrection of the dead? The body that is sown is perishable, it is raised imperishable. هيا برهنا ወደ ፍቅሪና መንፈስ ቅዱስ ሀብት ያብ ቅዱስ ራጽዮን ዓሉ ዳህባትኩም ዝወረደ ኣብ ኩላትኩም ይውረድ ቅዱስ ተሳለነ ሰላም ለኩልክሙ ኦ አምላክ ዘለዓለም ቀዳማይ ዳሕረዋይን መጀመርታን መወዳእታን ዘይብልካ ብጥበብካ ዓብይ ብስራሕካ ሓያል ብምኽርካ ፈላጥ ብሓይልኻ ድማ ጽኑዕ ዝኾንካ ኣብ ኩሉ ትነብር በዛ ሰዓት እዚኣ ምሳና ክትህሉ ንልምነካ ኣለና ገጽካ ርእየና ኣብ ማእኸልና እውን ምሳና ንበር ልብና ንጽህ ሰብነትና ቅድስ ካብ ፍቓድካ ወፂና ብፍቓድና ዝገበርናዮ ሓጢኣት ንሕደገልና ኦ ጎይታ ንጹህ መስዋእቲ ነባቢ ቁርባንን መንፈሳዊ ዕጣንን ናባኻ ከም እነቕርብ ግበረና ምስጋናኻ ኣብ ዝነገረሉ ኣብ ቅዱስ ኣዳራሽካ ይዕረግ ብሓደ ወድኻ ብጎይታና ኢየሱስ ክርስቶስ ምስኡ መንፈስ ቅዱስን ኣሜን ናይ ጎይታናን ኣምላኽናን መድሓይናን ኢየሱስ ክርስቶስ ሃዋርዩን ኣገልጋሊዩን ዝኾነ ሃዋርያ ቅዱስ ጴጥሮስ ዝንገርጋል እዚ እዩ ጸጉም በረኸቱን ምስ ኩላና ህዝበ ክርስቲያን ይኹን ቀዳማይ መልእኽቲ ጴጥሮስ ምዕራፍ 3 ካብ 15 ክሳብ ፍጻሜ ንጎይታና ክርስቶስ ብልብኹም ቀድስዎ እምበር ብዛዕባ እታ ኣብኻትኩም ዘላ ተስፋ ምኽንያት ንዝሓትኹም ዘበለስ ምላሽ ምሃብ ምእንቲ ኩሉ ሳዕ እተዳለኹም ኩኑ ግናኸ ብዓቕልን ብፍርሃትን ደኣ ይኹን ፍቓድ ኣምላኽ ከምዚ እንተደለዮስ ካብ እከይ እናገበርኩምሲ ሰናይ እናገበርኩም ሓሳረ መከራ ክጸግቡ
ይሕሸኩም እዩ እሞ እቶም ነቲ ብክርስቶስ ዝኸውን ሰናይ ኣካይዳኹም ዝጸርፉ በቲ ዝሓሚኹም ምእንቲ ክሓፍሩ ሰናይ ሕልና ይሃለኹም። ክርስቶስ ድማ ናብ ኣምላኽ ምእንቲ ከቕርበና ኢሉ ንሱ እቲ ጻድቕ ስለቶም ዓመፅቲ ሓንሳእ ስለ ኃጢአት ሞተ። ብስጋ ሞተ፣ ብመንፈስ ግና ህያው ኮነ። ብኡ ኸይዱ ድማ ነቶም ኣብ ቤት ማእሰርቲ ዝነብሩ ነፍሳት ሰበኸሎ። ትዕግስቲ ኣምላኽ ብመዓልትታት ኖህ ምስ ተጸበየት እታ መርከብ ክትስራሕ ከላ ብኣ ሒደት ማለት 8 ነፍሲ ብማይ ዝደሓናላ ነቶም ቀደም ዘይኣምኑ ሰበኸሎም። እቲ ማይ ድማ ሕጂ ብተምሳሉ ማለት ጥምቀት የድሕነኩም ኣሎ። እዚ ከዓ ብትንሣኤ ኢየሱስ ክርስቶስ ልማኖ ሰናይ ሕልና ናይ ኣምላኽ እዩ እምበር ምሕጻብ ርስሓት ስጋ ኣይኮነን። ንሱ ናብ ሰማይ ዓሪጉ ኣብ የማን ኣምላኽ ኣሎ። ብኡ ንዕኡ መላእኽትን ስልጣናትን ሓይልታትን ይግዝእዎ ኣለዉ። First Peter chapter 3, verse 15 to the end. But in your hearts set apart Christ as Lord. Always be prepared to give an answer to everyone who asks you to give the reason for the hope that you have. But do this with gentleness and respect, keeping a clear conscience, so that those who speak maliciously against your good behavior in Christ may be ashamed of their slander. It is better, if it is God's will, to suffer for doing good than for doing evil. For Christ died for sins once for all, the righteous for the unrighteous, to bring you to God. He was put to death in the body, but made alive by the Spirit, through whom also he went and preached to the spirits in prison, who disobeyed long ago, when God waited patiently in the days of Noah, while the ark was being built, and only a few people, 8 in all, were saved through water. And this water symbolizes baptism that now saves you also. Not the removal of dirt from the body, but the pledge of a good conscience toward God. It saves you by the resurrection of Christ, who has gone into heaven and is at God's right hand, with angels, authorities, and powers in submission to him. ኣቱም ኣሕዋቴ ዓለም ፍትወትን ኩሉ ሓላፊ እሞ ነዚ ዓለም እዚኣ ናብዚ ዓለም ዘለና ይትፍተውዎ። ቅዱስ በእንተ ቅዱሳን ሩያን አድራይከ ናዝፈነ መሳሂድ ተቅዱስ ስምከ ተሳለነ አምላክ ኩልክሙ ለመንፈስከ መሰረት ሕጊ ካብ ዝኾኑ ንጹሓን ሃዋርያት ተረኽበ ዜና ግብረ ሃዋርያት እዩ። በረኸቶምን ረድኤቶምን ምስ ኩልና ህዝበ ክርስቲያን ንኹን ምስለ ነፍሳታ ግብርቲኮ ኣይማቲከ ሃይለ ስላሴ ገብረ ትንሣኤ ክፍለ ማርያም ገብረ ሚካኤል ብርሃነ መስቀል ሰሎሞን ገብረ ኢየሱስ ጽጉባ ጊዮርጊስ እለኒ ወለተ ሚካኤል ወለተ ብርሃን ወለተ ስላሴ ሔዋን ወለተ ሃይማኖት ኪዳነ ማርያም ወለተ ኢየሱስ ወለተ ሕይወት ፍሬ ወይን ምስለ ኩሎም ሰማዕታተ ኤርትራ ለዓለመ ዓለም። ግብረ ሃዋርያት ምዕራፍ 2 ካብ ቁፅሪ 22 ክሳብ 36 እቲ ናይ ቁጥዓይ ተኣምራት እተገብረሉ ሰብኣይ እቲ ናይ መጥዓይ ተኣምራት ተገብረሉ ሰብኣይ ዕድሚኡ ልዕሊ 40 ዓመት ስለ ዝነበረ ኩሎም በቲ ዝኾነ ንኣምላኽ የመስግኑ ነበሩ እሞ ንሳቶም እውን ብዛዕባ እቲ ህዝቢ ከመይ ገይሮም ከም ዝቐጽዕዎም ምስ ሰኣኑ ኣፈራሪሆም ሓደግዎም። ምስ ተፈትሑ ከዓ ናብ ሰቦም ከይዶም ሊቃውንቲ ካህናትን ዓበይትን ዝበልዎ ኩሉ ተዛረብዎ። እዚ ምስ ሰምዑ ብሓንሳእ ሓቢሮም ድምፆም ናብ ኣምላኽ ኣልዒሎም በሉ
ወሰማይ ምድርን ባሕርን ኣባታተን ዘሎ ኩሉን ዝገበርካ ጎይታ ከምቲ ብመንፈስ ቅዱስ ብኣፍ ኣቦና ዳዊት ባርያኻ ስለምንታይ ኣህዛብ ሓረቑ ህዝብታሲ ከንተሓሰቡ ነገሳት ምድሪ ተላዕሉ እቶም መኳንንቲ ድማ ንእግዚኣብሔርን ንመሲሑን ክጻረሩ ብሓደ ተኣከቡ ዝበልካዮ እቲ ኢድካን ምእኽርኻን ክኸውን ኢሉ ቅድም ዝመደቦ ምእንቲ ክገብሩ ብሓቂ ሄሮድስን ጰንጢዮስን ጲላጦስን ምስ ኣሕዛብን ዓልየታት እስራኤልን ኮይኖም ነቲ ንስኻ ዝቐባእኻዮ ቅዱስ ወድኻ ኢየሱስ ክርስቶስ ኣብዛ ከተማ እዚኣ ንምጽራር ተኣከቡ ሕጂ ድማ ጐይታይ ናብ ምፍርርሆም ርአ ብስምቲ ቅዱስ ወድኻ ኢየሱስ ሕያዋይ ምሕዋይ ሕሙማትን ትእምርትን ተኣምራትን ክኸውን ኢድካ ዘርግሕ ንባረትካ ድማ ብኩሉ ትብዓት ቃልካ ክዛረቡ ሃቦም ምስ ለመኑ ከዓ እታ ተኣኪቦሙላ ዘለው ስፍራ ተናወፀት ኩላቶም ከዓ መንፈስ ቅዱስ መልኡ ቃል ኣምላኽ እውን ብታብዓት ተዛረቡ እቶም ዝኣመኑ ኩላቶም ሓንቲ ልብን ሓንቲ ነፍስን ነበሩ ብኩሉ ብርኪ ነበሩ እምበር ሓደ እኳ ካብ ገንዘቡ እዝናተ እየ ዝብል ኣይነበሮምን ሃዋርያት ከዓ ብብዙሕ ሓይሊ ብዛዕባ ትንሣኤ ጐይታና ኢየሱስ ክርስቶስ ይምስክሩ ነበሩ ኣብ ኩሎም ከዓ ዓብዪ ጸጋ ነበረ ኩላቶም መርየት ወይስ ኣባይቲ ዘለዎም ዘበለ ሸይጦም ንዋጋቲ እተሸጠ የምጽዎ ነበሩ እሞ ኣብ ጥቓ እግሪ ሃዋርያት የንብርዎ ንነፍሲ ወከፎም ከዓ ከከም ዘድልዮ ይመቕልዎ ነበሩ ስለዚ ሓደ ሽጉር እኳ ኣይነበሮምን ዮሴፍ ከዓ ብሃዋርያት በርናባስ እተባህለ ወዲ ምጽንናዕ ዝትርጉሙ ሌዋዊ ቆጵሮስ ዝዓልየቱ ነቲ ዘለዎ ግራሽ ሸይጡ ነቲ ገንዘብ ኣምፂኡ ኣብ ጥቓ እግሪ ሃዋርያት ኣንበሮ ናይ እግዚኣብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ ብጐይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ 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 አምላክ አባሃትየ ኩሉ ዓለም ቅዱስ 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 ዛንተቃላብያም ቅዱስ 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 መንፈስ ቅዱስ ዘተአምር ኩሎ እግዚአብሔር አምላኽና መስዋዕት አቦና አብርሃም ዝተቀበልካ ኣብ ክንዲ ይስሐቅ ወዲ በግጃ ኸውን በጊ ዓዳሊኻ ዘውረድካሉ او قيتا كوم مسواتنا زمع زعزان تتقبل اب كل ما بتسحل خان محرت كان قبل على الاخرنا كاب كل شيء كان حياتنا نزهن كان كون قبرنا ومفكر سب ابناي نصحنا خمس كان خنا قل زبقعنا قبرنا بكل زمن هيوتنا بحق بنصحنا خوينا بدسام بحق وسن كان قلقلاب كعنا تنسول صلاة سلام لكلكم መንፈስከ وقيتا كابو سنك سابو سن عالم زلان هواريات قبائي زخونة سلام حان تقدس بيتا كريستيان كذكران لمنا كالنا منتي نهواريات قبائي زخونة سلامانتي بكريستيان بإግዚአብሔር ونكني زخونة تصليو امين قيتا يوم هاسهالن وقيتا نفسي قدوس ابن انطونيوس عرب منقص سمايات لما مصاد كان كحد الروعة حلا وخمزي لنا باقي حين خون من طال تخلاو ديابلوس كيبتاتنا خبانا الزفري منافقان لما خيلا قزون كيسا لقلنا أمكن دور روحين حلا ويمن بروان برلنا الليوب أنت قلت ما أنت أنس فهم سمايات كم يعرف سنو صف سلام ويسم لنا ينتهو نلاوي يرواك أبدي من برو آمين كراي لا يكون كزيو تسالنا
ጎይታ ንማሕበርና ዘክሮሞ ባረኮምን ቅዱስ ምፅእትን ዝኾነት ብዘይ ምስንኻልን ብዘይ መቆራፅን ፍቓድካ ክገብሩ ፀጋ ክዓድሎም ብቅንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ሓትናን ዘክር ቤት ጸሎትን ቤት ንፅህናን ቤት በረኸትን ድማ ግበሮም ጎይታ ኣባና ናናን ኣገልገልትኻ ብድሕሪና ንዝመፅእ ትውልዲ ፀጋ ሃበና ክሳዕ መወዳእታ ዓለሙን መዋእልሃ እንቲ ማሕበረና እናሃለዋ ኩለና ጸልዩ አሜን። ጎይታ ይሁን በለና ድሕነትን ንልምለልኪ ጎይታይ ፈንስእ እግዚኦ ጎይታ ጎይታ ኣምላኸይተን ዝሞ ጠላትኻ ይበተኑ ብርኹም ቅዱስን ቃፀሉ ሰባት ኣብ ቅድመትካ ይረሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ ብሓደ ወድኻ ምስጋናን ስልጣንን ምስሉን መንፈስ ቅዱስ ብኡ ዘለካ ሎምን ኩሉ ሳዕን ዘለዓለመ ዓለመ ኣሜን። ድሕነትን ንልምለልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕልና ፍቕሪ ወድኻ ዓርገልና አሜን። ሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ደስ ይበልኪ ንጽሕቲ ድንግል ነብሳትና ምሕረት ትገብረልና ሓጢኣትና ክሓድገልና ናብ ጎይታና ለምንልና አሜን። ድንግል ማርያም ቅድስት ንጽሕትን ወላዲተ ኣምላክ ደስ ይበልኪ ብሓቂ ምቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኽ ለምንልና አሜን። ሓቂ ንግስቲ ዝኾንኪ ንጽሕቲ ድንግል ደስ ይበልኪ ደስ ይበልኪ ናይ ባህሪና ትምክሕቲ ዝኾንኪ ደስ ይበልኪ ደስ ይበልኪ ኣማኑኤል ኣምላኽና ዝወለድክልና ደስ ይበልኪ ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቂት ዝኾንኪ ምሕረት ገይሩ ሓጢኣትና ምንቲ ክሓድገልና ክትዝክርልና ንልምነክሎና ክርስቶስ ወኪዶ ለለመቃብር ወበሕይወት ዘለዓለም ክርስቶስ ተንሥአ እሙታን ወኬዶ ለውስተ መቃብር ወበሕይወት ክርስቶስ ተንሥአ እሙታን ሞተ ወኬዶ ለውስተ መቃብር ወበሕይወት ዘለዓለም ዕረፍት ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም ቅዱስ እግዚአብሔር ቅዱስ ኃያል ቅዱስ ይመወት ካብ ቅድስት ድንግል ማርያም ተወልደ ጎይታ ይቅር በለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ ጎይታ ይቅር በለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ሙታን አሳልስት ዕለት አርገ በስብሐት ውስተ ሰማያት ወነበረ በየማናው ዳግም
በስብሐት ይኩን ሕያዋነ ወሙታነ ተሳለነ ምስጋናና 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 መንፈስ ቅዱስ ይሁን ቅዱሳን ለዘላለም ዓለም አሜን አሜን። ይሁን ይሆናልና ቅዱስ ጸሎት እግዚአብሔር ተሳሃለነ ጸጋ ዘእግዚአብሔር ያሉ ምስለ ኩለከ ለአምላክ ህልና ልበከ እግዚአብሔር አቡነ በሰማያት አቡነ ዘበሰማያት አቡነ ዘበሰማያት ይትባረክ እግዚኦ ወተመጽእ እግዚአብሔር አብ ወአብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዕንቅፍ ጸልማ ዘውፃእኻና ዘይርከብ ብርሃንካ ፀግኻና ነቶም ባኻና እመን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሳዕ ካብ ባሮቱ ዘይርሓቕ መሳቶም ዝነብር ነታ ብምፍርሃን ብምርዓድነት ትልሙነ ነብሲ ዘይፅነን ቅድሚ ሓሳብ ኩሉ ዝፈለጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሪጡ ብፍቓዱ ይበና ብዘይ ምንጥርጣር ክንፅውዖ ከለና ሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ። ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ። ኦ ጎይታ ንልምነካ ኣለና ስምዓና፣ ንዓኻ ነመስግንን፣ ንዓኻ ንውድስን፣ ንዓኻ ንባርኽን ኣለና። ብኣኻ ድማ ክንፀንዕ ብእምነት ዘይቋርፅ ጸሎት ሃበና። ኦ ዘለዓለማዊ ንጉሥ ስማዕ ኦ ጎይታ ንሕና ባሮትካ ነመስግነካ ኣለና። ጎይታ ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስውራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መንጽሔ ብሕማም ተታሕዚ መሕወይ ንጸማማት ወፅኾንካዮም ንመዘልፎን ጸልማትካ ኣሰኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራት እዩ። ኩሉ ሳዕብልሉ ቅዱሳን ዘብርህ ፀሓይ እዩ። ብምድፍታው ንኩሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ ንኩሉ ተገለጽካ ንነፍሲ ዝመለስካ ንስኻኻ ንኩሉ ድማ በብዘልያ ቀዲምካ ሓለኻ ንመላእክት ዝፈጠርካ ኣቦ ኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዝህላው የዚ ዘይበርስን ዘይምርመርን ዘይርአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ ስምካውን መሰንክሪ ኦ ጎይታ ምእንቲ ዝንሕና ባሮትካ ንውድሰካ ኣሎና ጎይታ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና።
ዘይልወጥ ናትካ እምነት ሃብካና ብኡኻ ማሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባእኻ ዝኣምኑ ኮኑ ሕሊና ዝሃብካ ንስኻ ኢኻ ንኹሉ ሓይሊ ጸላም መንፈስ ክንርክስ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኾንካ ድማ ዓረቕካና ኦ ጎይታ እቶም ዝልምነኻ ስምዓዮም ኦ ጎይታ እዞም ንልምነካ ወና ይንከሰስ ኣብ ግዜ ክስስ ኣብ ልዕሊ ጸላኢና ደዓወት ሃበና ካብ ምትላል ጸላእ ክንሕሉ ዘይቋርፅ ጸሎት ሃበና ኦ ዘላለማዊ ንጉስ ስማዕ ንመበለታት ጸናንዕ ንዘኽታማትካ ተቐበል ብሓጢኣት ንዝረኸሱ ብምሕረትካ ንዓያሾ ኣለብም ንጡፋት መለስ ኣብ ቤት ማእሰርቲ ንዘለዉ ናድሕን ኦ ጎይታናን ኣምላኽናን ብሩኽ መንግስቲ ናትካ እሞ ንኹልና ጸግዕ ኹነና ወለኩልነ ኩን ጸወነ እስመ ለከ እግዚኦ አምላክነ መንግሥት ብሩክ አሜን። ጎይታ በጅላን ቃሉ በስልጣን ካለው አማኑኤል ስሙ ማርያም ወላዲቱ መሐራ አምላክ የመሐረና ይቅረ በሃል አምላክ ይቅረ ይበለና አሜን። ወእግዚአብሔር አምላክና ዘድልየና ፍሊጥካ ከይለመና ካብ ድልየትና ትብ አምላክ ይኻሙ ናባኻ ንምዕቆብ ኣለና ንዓያሱ ኣለብም ንጡፋት ምለስ ኣብ ቤት ማእሰር ዘለዉ ናድሕን ኦ ጎይታ ነቶም ዝሓመሙ ድማ ፈውሶም ፋሒሎም ዘለዉ ኣቅቦም ተጨኒቆም ዘለዉ ሁሎም ጠምዮም ዘለዉ ኢድካ ኢድ በረኸት ዘርግሓሎም ምሳኻ ትትስ ህያው ዝኾነት ነፍሲ ሒዝና ክንርከብ ድማ ይትግደፈና ነብሳታ ግብርቲከ ዋይማቲከ ኃይለ ሥላሴ ገብረ ትንሣኤ ክፍለ ማርያም ገብረ ሚካኤል ብርሃነ መስቀል ሰሎሞን ገብረ ኢየሱስ ጥቅባ ጊዮርጊስ እለኒ ወለተ ሚካኤል ወለተ ብርሃን ወለተ ሥላሴ ሔዋን ወለተ ሃይማኖት ኪዳነ ማርያም ወለተ ኢየሱስ ወለተ ህይወት ፍሬ ወይን ነፍሲ ኩሎም ሰማዕታት ገነት መንግሥተ ሰማይ ዓርፈልና ከምትን ሐዋርያት ዝመሃር ከም ጸሎት ኣብ ሰማያት ትነብር ኣቦና እናበልና ንጽዋዕና ኣብ ሰማይ ከምኡ ድማ ይኹን ዕለት ጌራና ሎማ ሃበና ናን ዝበደሉና በደሎም ከም ዝሓደግናሎም በደልና ናበሳና ካብ ክፉ ኣድኽነን ካብ ክፉ ኣድሕነና እምበር ፈተና ይህትወና መንግሥትን ክብርን ዘለዓለም ናትካ እሞ አሜን። ወድና ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕናን ድንግል ኣደ እግዚአብሔር ጎይታ ሰራዊት ሰላም ለክለኹን ስም ብሩኽ እዩ ንተጸጋ እግዚአብሔር ምስይ ደስ ይበልኪ ኃጢአትና ሰቤርና ነፍርቶ ኢየሱስ ክርስቶስ መንታና ዳና መልዘመንና አሜን ስሉስ መሐረነ ስሉስ ቅዱስ መሐከነ ስሉስ ቅዱስ ጋዘተ መላኺ ኦ ድንግል ማርያም ደስ ይበልኪ እግዚአብሔር ምሳኺ ከበነስ ብርክቲ ረኸርስኾም ብሩኽ እዩ ክርስቶስ ወዲ ክለምን ሓጢአትና ሓድገና ክርስቶስ ተንሥአ እሙታን በአብይ ኃይል ወስልጣን ሐሳብ ለሰይጣን ጋዞ ላዳ ሰላም ይእዜሰ ይኩን ሰላም ጎይታና እግዚአብሔር ኢየሱስ ክርስቶስ አምላክና ንቅዱሳን ደቀ መዛሙርትኻ ንጻሕና ሐዋርያትካን
ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃን እንደለዩ ግና ካይረኣዩ ነዚ ንስኻትኩም እትሰምዕዎ ዘለኹም ሰምዑ እንደለዩ ግና ካይሰምዑ እናታትኩም ግና ዝርያ ዘለዋ ዕንትኹምን ዝሰምዓ ዘለዋ ይዛንኩምን ብጻትየን ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ንምስማዕ ብጸሎት ቅዱሳን ብቑዓት ግበረና በእንተ ወንጌል ቅዱስ ቅዱስ ጎይታ ካባኻ ንደልዮ ክንረክባ ምንጽልየሉን እንልምነሉን ጊዜ ክንዝክሮም ዝክርና ንዝበሉና ዘክር እግዚአብሔር አምላኽና ብሞት ንዝቀደሙና አዕርፎም ንዝሓመሙም ብቕልጡፍ ኣሕውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንሲ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለዓለም ዓለም ዛቲ ዕለት እንተ ገብረ እግዚአብሔር ነትፈሳ ወነትሐሰይ ባቲ ኦ እግዚኦ አድህንሶ ዛቲ ዕለት እንተ ገብረ እግዚአብሔር ንትፈሳህ ወንትሐሰይ ባቲ ኦ እግዚኦ አድንሶ ዛቲ ዕለት እንተ ገብረ እግዚአብሔር ንትፈሳህ ወንትሐሰይ ባቲ ኦ እግዚኦ አድንሶ እንተ ገብረ እግዚአብሔር ንትፈሳህ ወንትሐሰይ ባቲ ኦ እግዚኦ አድንሶ
ገብረ እግዚአብሔር ባቲ ልዑል እግዚአብሔር አምላኽና ብኩሉ መንፈሳዊ በረኸት ንኩልና ይባርከና ይቀድሰና ናብ ቅድስቲ ቤተ ክርስቲያን ምእታውና ኩሉ ሰዓዕ ብምፍርሃን ብምንቅጥቃጥን ምዘገልግልዎ በብሰዓትን በብግዚኡን ምዘመስግንዎ መላእኽቲ ሕብረት ዘለዎ ይግበረልና ሎሙን ኩሉ ሳዕን ንዘለዓለመ ዓለም አሜን። ኦ እግዚአብሔር አምላኽና መድሓኒና መፍቀር ሰብ ንቅዱሳን ደቀ መዛሙርትኻን ኣገልገልትኻን ንጹሓን ሃዋርያትካ ክሳዕ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውዮም ኩሉ ሕማምን ክሕውዩን ካብ ዓለም ኣቐዲሙ ዝነበረ ሕሙም ምስጢርካ ክምህሩን ዝለኣኽካዮም ንስኻ ኢኻ። ሕጂኻ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናይ ሕሊናናን ዓይንታ ኣብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቕዓና ግበረና። ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን። ኣብ ክንዲ ሓደ 30 60 ሚእቲ ሰናይ ፍረ ኣብ ህይወትና ክፈሪ ባርኸና። ናይ ህዝብኻ በሳ ክትሓድግ ንመንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ። ኣብ ኣመስግንዎ ኩሉ ወሒድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ። ወልድ ኣመስግንዎ ጰራቅሊጦስ መንፈስ ቅዱስ እውን ብሩኽ እዩ። መንፈስ ቅዱስ ኣመስግን ሃሌሉያ ቁሙ ወአጽምዑ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ አማን ቅዱስ ሰበከ የሰቃለ ወልደ እግዚአብሔር ለከ ክርስቶስ እግዚእየ አምላክየ ኩሎ ጊዜ ተፈስዎ በእግዚአብሔር ዘረዳነ
يسبب أملاك يعقوب اسم مزمور وابو كبر مزمور زمش لمسنكو كل جزية محرنا كل جزية دما قرب لنا منفسك مرحنا بحيلخا دقفنا قبرنا حديكات عرقنا أو دعمتنا بارخلنا قدسلنا كموت قبري نبيا وقبري نتنسألو تنسأي قبرلنا هسانات يعبيلنا ولد عقبلنا برخاتن قدساتن قبرلنا اتحجزن باب قال كادما نعنا إمو كن مرحلو كن نبرلو منفس كن عبيلو ما قد خاخن حزلو سخارد عنا نفسات أكبرتك هايماتك هاي لسلاسيا قبر تنساك فلا مريم قبر ميكائيل برهان مسكال سولومون قبر إيسوس وبا جورجيس إليني ولت ميكائيل ولت برهان ولت سلاسي هوان ولت هايمانوش دانا مريم ولت إيسوس ولت هيوت فريوي النفس كلهم سماعتات إرترانا نفس عرفتها بلنا بحزن ذلو كلهم ما مصنع عقبا غاي مسخاص أنا نعلنا كم تنهوريا الزمهار كيوم أبسمايات تنبر أبونا نبلنا نتوعك قدس من قصفات فقاد كاخم تقات سمايكم دما مدريكون اتمتنا لما هبنا احنا بدلنا بدلهم كم لحدقنا لهم بدلنا نبسنا دقلنا أبو أدخلنا بير فتنا يتوانا مجلسين هيلين كبرين زلالم نتكيمامي اوزت يا مريم ناي قدوس جبريل ملاك سلامتا سلام لك الله لنا خيدن دنجل يسقا خون دنجل يخي أدك جابير بيتا سراوي سلام لك الله هابن السبرة يا فكرتكم برغي قوم لتسقا جابير مساخي وفسيتي داس بالكي حياتنا صريرنا نفتو ودغي يسوس كريستوس منتانا حرات لمن لنا امين نو وانجيل منقصة سماء زعوفين عوفيك وهي دياكون መንግሥተ ሰማያት ቅረበ من النسعون إذا قالنا يقويتانا الأملاخنا المدحنينا يسوس كريستوس يوم خبر منقصة خبر مسقانا نقبال من كل ساعة نزل عالم عالم آمين وانجيل يوحنس معراف أسرى كفقد حديك 17 شوم منتهي بتقدميت معلت سومون قنا مريم مقدلاويت قنا صلمات كلو أنجيها نبت مقابر مسد نتي من قا كاب أف مقابر تفنكيلو رأيتو سلزي نسا قويا نبسمون بيتروس نبتي يسوس ذكرو كالو ود مزمورن مسيا نقويتانا خام مقابر وسيدمو أبي كم زنبرو أين فلت انبلتهم بيتروسن اتود مزمورن كا وطو نابت مقابر ونكدو كلتيوم بحانسا قويو امو يتحادى ود مزمور نبيتروس قدمو ابت مقابر ون قدم بصحي دنينو انت تمتها ابو مغانز رأي جناخي اي اتون شعو سمون بيتروس ددحري يمصيو نابت مقابر اتوي نت مغانز ون تنبير رأيو يتعبرسو زنبرا معرم يا خا نبينو تقميطلو تتقليلو نبرنبر مستمغان زاي نبرن شعو يتقدمنا مقابر زمصي خالق ود مزمور دماعتوي نتخموتات كزنس يقبويو زبل صحف قنا عيستوعلو النبرمو ريو امني شعو اتم دق مزامرتنا بيتم تملسو مريم قنا ابتاف مقابر دويلا تبك نبرت نابخيت نابت مقابر دنن إلى أبتسقى يسوس نبرو سعادة خدا وانت تغدنو كلته ملاخ حدا بترقاز حدا خا بتراس حدا بترقاز رأيت نساتهم كا عتسبيتي انتاي يبكي كله بلوا نسا نقويتاي وسيدمو أبيكم زنبروها أيفلتن بلتهم إذا إلى ندحري أقلت بلتمو ني يسوس دو يلو رأيتو يسوس مخانو كنا أي فلتتن يسوس كا أتسبيتي انتاي يبكي كله نمن كتدليل لخي بلا نساخا حلاوات أخلت مسيلوا قويتاي نسخا العين كايو انتو خينكاس أنا خوصدو أبيكم زنبر كايو نقرني بلتو يسوس كا مريم بلا نساد ما قلت إلا
ብዕብራይስጢ ረብኒ በለቶ ትርጉሙ መምህር ማለት እዩ። ኢየሱስ ከዓ ገና ናብ ኣቦይ ኣይደየብኩን እሞ ኣይትጠንቂኒ ግናኸ ናብ ኣሕዋተይ ኪድ እሞ ናብ ኣቦይን ኣቦኹምን ናብ ኣምላኸይን ኣምላኽኩምን እድይብ ኣለኹ በልዮም በላ። ማርያም መግደላዊት ንጎይታ ከም ዝረኣየቶን ህዝውን ከም ዝበላን ከይዳ ነቶም ደቀ መዛሙርቲ ነገረቶም ብወዲ ዝኣምን ናይ ዘለዓለም ህይወት ኣላቶ። ንኣምን ቃል ቅዱስ ወንጌል ቀዳሚሁ ቃል ውእቱ ቃል ውእቱ ቃል ሥጋ ሆነ ሪነ ስባቲሁ ከመ ስብሐት አሐዱ ዋህላቡ ቃላብያው ወቃል ማሕየዊ ቃለ እግዚአብሔር ተንሥአ ወሥጋውን ሰነ ኖተ ክርስቲያን እግዚአብሔር አምላክና ዘይትምርመር ሰብ ብምፍቃርካ ንሓደ ወድኻ ዝጠበበ በጊዕ ናባኻ ክመልስ ናብ ዓለም ዝላክካዮ መምህርና ናብ ዝመፍርህ ቁርባና ብንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣሎና። ብምሕረትካ እምበር ብፅድቅና ብስራሕና ንምካሕ ኣይኮንናን። ነዛ ባህሪና ዝፈተኻያ መፍቀሪ ሰብ ደጊምና ካብ ርህራይኻ ንልምንን ንደልን ኣለና። ንዓና ንምድሓን ዝገበርካዮ እዚ ምስጢር እዚ ስጉእን ደሙን ንዓናና ኣገልገልትኻን ንኩሉ ህዝብኻን ንመፈራረዲ ከይኮነና ንምድሓንና ንመደምሰስ በደልናን ብንዝህላልነት ሰራሕናዮም መስተስረይ ዝተዳለወ ይኹን። ኣብ ወልድ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓን ንዘላለም ዓለም። ኩሉ ንዝሓዝካ እግዚአብሔር ኣቦ ጎይታና መድሓኒናን ኢየሱስ ክርስቶስ ካብ ርህራይኻ ልምንደልና ኣለና። ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያን ዘክር። ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሀበ እግዚአብሔር ኪርያላይሶን ተሳለነ ሰላም ለኩልክሙ እስከ
መንፈስከ ደጊምና ኩልነ ዝሕዝ እግዚአብሔር አቦ ጎይታና መድሓኒትናን ኢየሱስ ክርስቶስ ምንቲ ነብሲ ባርዮ ቅዱስ አቡነ አንጦንዮስ ንልምና ኣለና ምስ ቅዱሳን ንኸዕርፎ ንዓና ድማ ሓላዊ ከም ዘይብለና ባጊዕ ከይንብትን ካብኣና ዝተፈልየ መናፍቃን ከየሳለቁልና ኣብ መንበሩ ሕያዋይ ጓሳ ከንብረልና ንልምኖ ኣለና ጸልዩ በእንተ ቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንትየው ኖላዌር ዋቃቤ ዲበ መንበሩ ዘሃገር አባይ ኤርትራ ወዲበ ርእሰ ሃገር ለአበዊነ ብፁዓን ጳጳሳቲነ አባ መቃርዮስ ወአባ ሲኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ሰላም ለኩልክሙ መንፈስከ ነዝሕዝ እግዚአብሔር አቦ ጎይታናን መድሓኒትናን ኢየሱስ ክርስቶስ ንልምኖ ኣለና ኦ መፍቀር ሰብ ካብ ርህራይኻ ንልምንን ንደልን ኣለና ኦ ጎይታ ንማሕበርና ዘክሮሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማእበርነ በውስቴታ በረነ ባርክ እከ በሰላም ብዘይ መቆራፅን ብዘይ ምክልኻልን ቅድስትን ንእትን ፍቓድካ ክገብሩን ናትካ ክኾኑን ጸጋኻ ኣቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንዓና ንባሮትካ ካባና ንድሓር ንዝመፅእ ንዘላለም ሰናይ መዋዕል ሃብተ እግዚኦ አምላከ ወይዝር ወፀርከ ወየጉየዮትሎሙ ቅድመ ገጽከ ለይጸልዎ ቅዱሳ ወብሩከ ስምከ ኦ ጎይታ አምላኸይ ተንስሞ ጸላትኻ ይበተኑ ብርኹም ቅዱስን ስምካ ጸሉ ኩሎም ካብ ቅድም ገጽካ ይርሓቑ
ህዝብኻ ግና ኩሉ ግዜ ፍቃድካ ብዝገብሩ ብበረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ዝኾኑ ብሓደ ወድኻ ምስኡ ምስ መንፈስ ቅዱስን ብኡ ዘለካ ክብርን ስልጣንን ዘለዓለመ ዓለም ኣሜን። እበለ ኩልነ በጥበበ እግዚአብሔር ጸሎተ ሃይማኖት ናምን ዋዶ አምላክ እግዚአብሔር አብ አዝየ ኩሉ ገባሬ ሰማያት ወምድር ዘያስተርኢ ወዘኢ ያስተርኢ ኩሉ ብዝሓዘ ሰማይ ምድርን ዘይርን ምዝፈጠረ ባህረ እግዚአብሔር አብ ናምን ባህረ ጎይታ ብኢየሱስ ክርስቶስ ዓለም ከይተፈጠረ ምስ ኩሉ ብዝኾነ ወልዋብ ዋህድ ናምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ሓደ ዝኾነ ኩሉ ብዝተፈጥረ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጠረ የለን። እንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ መንፈስ ቅዱስ ካብ ቅድስት ድንግል ማርያም ለበሰ ሰብ ኮነ። ሰብ ኮይኑ ድማ ብሰብን ቤተናዊ ጲላጦስ ምእንታና ተሰቀለ ወሞተ ወተቀብረ ወተንሥአ እሙታን አመ ሣልስት ዕለት ከመ ጽሑፍ ውስተ ቅዱሳን መጻሕፍት ኣብ ሰማያት ዓረገ ኣብ መበል ሰማያት ዓረገ ኣብ የማን ኣቦ ተቐመጠ ከም ብሓድሽ ሕያዋንን ሙታንን ዝፈርድ ብኽብሪ መንግሥቱ የብሉን ወይ ብዝኾነ ካብ መሰረተ መንፈስ ቅዱስ ንኣምን ምስ ኣብን ወልድ ነቢያት ዝተሰርዩ ንኩሉ ናይ ሃዋርያት ዝኾነ ሓንቲ ቅድስት ቤተ ክርስቲያን ንኣምን ንሕዝገት ሓልያ ሓንቲ ጥምቀት ንኣምን ትንሣኤ ሙታን ንዘላለም ዓለም ነፍሲ ወተስፋን ወናንባቲ ቅድስት ቤተ ክርስቲያን እንተ ላዕለ ኩሉ ጉባኤ ዘሐዋርያት ወነአምን በኃጢአት ጥምቀት ለስርየተ ኃጢአት ወንሴፎ ትንሣኤ ሙታን ወሕይወተ ዘኢመ ለዓለም ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቕረብ። ንሰይጣን ሰራዊቱን ብዝተዳለወ መለኮታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋ ወረስሓት ከም ዘንጻኹ ከምኡ ድማ ካብ ናይ ኩልኩም ሓጢአት ንጽየ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብኡ ብምቕባልኩም ሓላፍነት የብለይን። ሓጢአትኩም ኣብ ገዛ ርእስኹም እዩ ዝምለስ እምበር ብንጽህና ኾንኩም እንተዘይቀረብኩም ኣነ ካብ ሓጢአትኩም ንጹህ እየ። እመቦ ዝተሃቀረ ዝንቃለ ቀይዛው ዝተሃቀ አስተናገረ አዝቆመ በከይ ወተ ቤተ ክርስቲያን ያይምድ ወይ ጠይቅ ማምሎ እግዚእነ ኢየሱስ ክርስቶስ ዋንሳ ሳላልሁ ይንት ብራኪ መርገመ ወይን ስርጥ ኃጢአት እሳት ገሃነም ይረክም ሀበ እግዚአብሔር ቆይታይን አምላኸይን ገባር ስርዓትን ወሃብ ሰላምን ፍቅርን ክፉ ሕሊናን ቂምን ቅንዓትን ስጋው ፍትወትን አርሕቀለይ ፍቅርን ሰላምን ብዘለዎ ዘመን ብሰናይን አብሮም ዘስመሮኻ ቅዱሳን አገልገልትኻ ከጽንበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ
ምስጋና ንዘለዓለም ናትካ እሞ ንዓኻ ከመስግኑ ንኩሉ ህዝብካ ሓደ ዝገበርካዮም ንስኻ ኢኻ ሰላም ለኩልክሙ መንፈስከ እግዚአብሔር ዘላለም ዘላኮ ልስብ እንበለ ሙስና ዘላለም ዓብይ እግዚአብሔር ንሰብ ብዘይጥፋት ዝፈጠርካዮ ቀደም ብቕናት ሰይጣን ናብ ዓለም ዝኣተወ ሞት ብምምፃእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋኻ ካብ ሰማያት ዝተረኸበ ሰላምካ ንኩላ ምድሪ መላእኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቅርን ሰላምን ይኹን እናበሉ ብኣ ዘመስገኑኻ ስባ እግዚአብሔር በሰማያት ስብሐት ለእግዚአብሔር በሰማያት ሰላም በምድር ስምረቱ ወሰላም በምድር ስምረቱ ለሰብ ጎይታ ኣብ ልቢ ኩላትና ስምረትካ መላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንኣትን ካብ ኩሉ ሕሱብ ምግባርን ሞት ካብ እተምፅእ ምዝካረከ ይውን አንጽሃና ንኩልና እውን ብመንፈሳዊ ምስዓም ንሕድሕድና ክንሰዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ተአምው በበይናቲክሙ በአምሃ ቅድሳት ክርስቶስ አምላክነ ይረስየነ ድልዋነ በበይናቲነ በአምሃ ቅድሳት የቅረበሉልና የቅረቀረና ተባልኩም ምስ ጎረባብትኩም ሰላምታ ተለዋወጡ ወንትመጦ እንበለ ኮነኔ እማብዘከ ቅድስት እንበለሞ ሰማያዊ ብዘይ ፍርዲ ካብ ስጋኻን ደምካን ውበትካን ቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡ ምስ መንፈስ ቅዱስን ክብርን ስልጣንን ብኡ ዘለካ ሎምን ኩሉ ሰዓን ንዘላለም ዓለም አሜን አሜን። ቅዱስ ዲዮስቆሮስ ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስ ነብሲ ቅዱስ ፓትርያርክ አቡነ እንጦንዮስ ምስ ኩሎም ጳጳሳትና ምስ ኩሎም ህዝበ ክርስቲያን ምስለ ነብሳት አግብርቲው አይማቲው
ኃይለ ሥላሴ ገብረ ትንሣኤ ክፍለ ማርያም ገብረ ሚካኤል ብርሃነ መስቀል ሰሎሞን ገብረ ኢየሱስ አባ ጊዮርጊስ እሌኒ ወለተ ሚካኤል ወለተ ብርሃን ወለተ ሥላሴ ሔዋን ወለተ ሃይማኖት ኪዳነ ማርያም ወለተ ኢየሱስ ወለተ ሕይወት ፍሬ ወይን ምስለ ኩሎም ሰማዕታት ኤርትራ ለዓለመ ዓለም አሜን። አሜን። እግዚአብሔር ምስለ ኩልክሙ እስፈ መንፈስከ እኩትዎ ለአምላክነ ይደሎ ሃሌሎ አልባቤክሙ አበ እግዚአብሔር አምላክነ እምቅድመ ዓለም ወእስከ ሃሎ እግዚአብሔር በመንግሥቱ እግዚአብሔር በትስልሱ እግዚአብሔር በመለኮቱ እግዚአብሔር ቅድመ ዓለም እንግሥዕ ዘለዓለምን በመንግሥት ሎ እግዚአብሔር በሰለስነት ሎ እግዚአብሔር በመለኮት ሎ ቅድመ ወጋሕታት ጽባሕን ቅድመ መዓልትን ለይትን መላእኽቱን ከይተፈጥሩ እግዚአብሔር ኣብ መንግሥት ሎ ሰማያት ከይተረበ ምድሩን ከይተረአየ ሓመልማላት ከይበቆሉ እግዚአብሔር ኣብ መንግሥት ሎ ቅድሚ ፀሓይን ወርሕን ከዋኽብትን ቅድሚ ምምላስ ብርሃናትን እግዚአብሔር ኣብ መንግሥት ሎ ቅድሚ ዝንቀሳቐስ እንስሳን ቅድሚ ዝነፍሩ ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግሥት ሎ ንኣዳም በርአዩን በምሳሉን ከይፈጠሮን ትእዛዙን ከየፍረሰን እግዚአብሔር ኣብ መንግሥት ሎ ንአብ ንወልድን መንፈስ ቅዱስን ክብርን ምስጋናን ይኹን ሎምን ኩሉ ሳዕ ንስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ በእንተ ቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ ህየንቴዎ ኖላውየ ወአቃብየ ዲበ መንበሮ ወብፁዓን ጳጳሳቲነ አባ መቃርዮስ ወአባ ሲኖዳን ዘያኩቶከ በጸሎቶሙ ወበስእለቶሙ እስጢፋኖስ ቀዳምየ ሰማዕት ዘካርያስ ካህን ወዮሐንስ መጥምቅ። ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ከኣፍ ደጌታት ብምሕረትን ብሃይማኖትን ከም ዝረሓዋ ግበረልና። እምነት ቅዱስ ስላሴኻ ክሳዕ መወዳእታ እስትንፋስ ፈጽመልና።
ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም እሞ ፈውሶም። መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቑኑዕ መገዲ ምርሓዮም እሞ ብሰላምን ብጥዕናን እናቦቶኦም ምለሶም። ንፋሳት ሰማይን ዝናማትን ባርኽ። ከም መፀን ፀጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ። ኣብ ገጽ ምድርኻ ኩሉ ግዜ ሓጎስን ተድላን ግበረልና። ሰላምካ ጽንዓልና ኩሉ ግዜ ንኣና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ። ኩሉ ሰዓብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና ንነብሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም። ብቑኑዕ ሃይማኖት ኮይኖም ዝሞቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ሃይለ ስላሴ ገብረ ትንሳኤ ክፍለ ማርያም ገብረ ሚካኤል ብርሃነ መስቀል ሰሎሞን ገብረ ኢየሱስ ዕቑባ ጊዮርጊስ ኢለኒ ወለተ ሚካኤል ወለተ ብርሃን ወለተ ስላሴ ሔዋን ወለተ ሃይማኖት ኪዳነ ማርያም ወለተ ኢየሱስ ወለተ ህይወት ፍሬ ወይን ክርስቶስ አምላክና ምሳብ ሕቑፋ አብርሃም ይስሐቅን ያዕቆብን አንበር ክርስቶስ አምላክና በኢየሩሳሌም ሰማያዊት ዋጋኦም ከፍሎም ብዕጣን ብቁርባን ብወይኒ ብሜሮን በመብራህቲ በመጋረጃ በመጽሐፍት መንባባት በአቁሑ ቤተ ክርስቲያን ዝሓለዩ ባርኽ። ክርስቶስ አምላክና ምሕረት ንምርካብ ኣብዚ ምሳና ተኣኪቦም ንዘሎ ኩሎም ራህርሃሎም። ኣብ ቅድሚ መፍርህ መደንገፅን መንበርካ ምጽዋት ንዘቕረበልካ ተቐበለሎም። ዝተጨነቐ ሰብነት ኩላ ሕጉስ ብጽኑዕ ማእሰርትን ዝተኣስሩ ናብ ስደትን ኣብ ምርኮን ዘለውን ብመሪር መግዛእትን ዝተታሕዙን ኦ ኣምላኽና ብምሕረትካ ድሕኖም። ኦ መምህርና ኢየሱስ ክርስቶስ ናባኻ ንጽልየሉ ግዜ ክንዝክሮም ዝኣዘዝና ኩሎም ኣብ ሰማያዊት መንግስትኻ ዘክሮም። ንዓይኒ ሓጢአተኛ ባሪኻውን ዘክረኒ። ኦ ጎይታ ህዝብኻ ድሕን ርስኻ ባርኽ። ኦ ጎይታ ህዝብኻ ድሕን ርስኻ ባርኽ። ኦ ጎይታ ህዝብኻ ድሕን ርስኻ ባርኽ። ክሳብ ንዘለዓለም ጓስዮምን ሓለዎምን ልዕል ኣብሎምን መሃሮሙ እግዚኦ ወተሳሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ሰማይ የስማዕ ምድሪ ውንፅን ትበል መሰረታት ሕንፅውን ይደንግጾ ለተነብሮ ተንስ ብፍቃድ አቦ ወረደ ማርያም ታንገደ ብንቱ ድንግልና እግዚአብሔር ተወልደ ውስተ ጽባህን ካብደም እንስሳ ተነብረ ገጽ በረኸት ንግስነቱ ተቀበለ። ካብ አጥባት አድዩ መግብና ደለየ ከም ህፃናት በኸየ ብጋር ተመላለሰ። ከም ሰብ ተራእየ በብንሽተ ዓበየ ኣብ 30 ዓመት ኣብ ዮርዳኖስ ተጠምቀ ነጽር ገንዘብ ኮይኑ ጾም ክጸውም ኣብ በረኻ ሓደረ። ብዲያብሎስ ተፈተነ። ብሓይሊ መለኮቱ ንገዛእቲ ጸልማት ሰዓረ። ኣብዚ ቅዱስ እግዚአብሔር ጸባኦት ፍጹም ሰማያተ ወምድረ ቅድሳት ተስባቲከ
እግዚአብሔር ብሰለስነቱ ቅዱስ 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 እዩ ንባዕሉ ንጉስ ክነሱ ከም ገዞ ትሕትኑ ኣራየ ዘከረነ እግዚኦ በውስተ መንግሥትከ ተዘከረ እግዚኦ ሊቀነ ተዘከረነ እግዚኦ በውስተ መንግሥትከ በከመ ተዘክርኮ ለፈያታዊ ዘያማን እንዘሃሎከ ዲበ ዕፀ መስቀል ቅዱስ እቲ ንሰብ ዝፈጠረ ንኣዳም ካብ በልዑት ሓጢኣት ምንቲ ናፃ ከውፅእ ኣዳው ንመከራ መስቀል ዘርግሐ አንስዮ ደዌክሞ ቀሳውስት በይት ለሌት እንተ ባቲ አመ ያገብዎ ነሳህብሰ በዳዊሁ ቅዱሳት ወብፁዓት እለን በለነውረ አምን ከመ ዝንቶ ውእቱ በአማን ናምን ንሰማይ ናባኻ ናበቦ ጠመተ ኣመስገነ ባሪኹ ቆረሰሞ ነቶም ናቱ ቅዱሳን ደቀ መዛሙርቱ ንፅሓን ሃዋርያቱን ሃቦም እዚ ሕብስቲ እዚ ንሕድገት ሓጢኣት ምንታኸም ዝቁረስ ስጋ እዩ እንክብልዑ በሎ አሜን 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 ናምን ونتعمن نسيبعك ኦ እግዚእነ ወአምላክነ ከመ ዝንቶ ውእቱ በአማን ናምን ማይን ወይንን ሓዊሱኻ ኣመስገነ ባርኸ ነቶም ናቱ ቅዱሳን ደቀ መዛሙርቱ ንፅሓን ሃዋርያቱን እዚ ፅዋዕ እዚ ንበጃ ብዙሓት ምንታኻትኩም ዝፈስስ ደመ እዩ ኢልሃቦ አሜን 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 ናምን ونتأمن نسيبك ኦ እግዚእነ ወአምላክነ ዝንቱ ውእቱ በአማን ናምን አይሁድ ሓዝዎ ነቲ ሰራዊት መላእኽቲ ብምፍራህን ብምርዓድን ዝቆምሉ ንዕዋ መጋበያ ቆምዎ ኣብ ዕንፀይቲ ሰቐልዎ በመሳምር ሸንከርዎ ርእሱ በትሪ ወቕዕዎ ጎድኑ ብኺናት ወግዎ ነቲ ንእስራኤል ንሰብዓ ዓይኒ ካብ ሓደ እምኒ ማይ አንቲዑ ዘስተዮም ንጽሙ ሓሞትን ከርበን ዝተሓወሳ ኣስተይዎም ዘይመውት ሞተ ንሞት ከስዕሮ ሞተ ከምቲ ብቓል ኪዳን ነቦታት ዘተስፎም ንሞታት ከተንስኦም ሞተ ሞተ ዘየመ
عوت موت كما يسار لموت موت كما يحيوم لموتان نزيان موتك እግዚኦ وتنسايك ቅድስተ ነአምን ዕርገተከ ወዳግመ ምጽአተከ ንስየብሃከ ወነታምነከ ንስእለከ ወናስተበቅዓከ ኦ እግዚእነ ወአምላክነ ኣብ ዕንፀይቲ መስቀል ኣውረድዎ ቦፍታ ገነዝዎ ብሓድሽ መቃብር ቀበርዎ ኣብ ሳልሳይ መዓልቲ ካብ ሞታት ተፈልዩ ተንሰየ ናብቲ ደቀ መዛሙርቱ ተኣኪቦምሉ ዘለዉ ኣቶም ፅርሐ ጽዮን ተራእዮም መሳልስ ዕለት ተንስአ እሙታን ሃበሃለዎ ኣርዳዩ ግባነ ዋዘራዮ እሞ በጽርሐ ጽዮን በርብዓ መዓልቲ ንሰማይ ኣብ ዝዓርገሉ ግዜ ናይ ኣብ ተስፋ ተጸበዩ ኢሉ ኣዘዞም ኣብ 50 መዓልቲ መንፈስ ቅዱስ ከም ሃልሃል ተሓዊ ሰደደሎም ብናይ ኩሉ ሃገራት ቋንቋታት እውን ተዛረቡ ናብዚ ሕብስቲ እዝን ናብዚ ጽዋ እዝን እውን ከማታቶም እቲ ቅዱስ መንፈስካ ስደድ ናይ ጎይታናን መድሓኒናን ኢየሱስ ክርስቶስ ስጋን ደምን ክገብሮ ንዘለዓለመ ዓለም ባዕልኻ ስጋይ ዝበልዐ ደመይ ዝሰተየ ምሳይ ክነብር እዩ ኣነ እውን ምስኡ ክነብር እየ ኢልካ ከም ዝተዛረብካ አሜን እግዚኦ ማረነ እግዚኦ ማከነ እግዚኦ ተሳሃለ በኩሉ ልብ ናስተብቅዖ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ በከማሎ ህልዎ ወይየሎ ለትውልደ ትውልድ ለዓለም ዓለም ንኩሉ ህዝብኻ ንዘለዓለም ንህይወትን ካብ ርስሓት ሓጢኣት ንምንፃን ክኾኖም ሓደ ጌርካ ኣቦም ይበረ በዘዚያከ መንፈስ ሃበነ ንይበር በዘዚያከ መንፈስ ቅዱስ ወፈውሰነ በዝንቱ ጵርስፎራ ከመ በከነ ሕያው ዘለኩሎ ዓለም
ዓለም ዓለም ወለዓለመ ዓለም ብሩክ ስሙ ለእግዚአብሔር ቡሩክ ስሙ ለእግዚአብሔር ወቡሩክ ዘይመጽእ በስመ እግዚአብሔር በስመ እግዚአብሔር ወይትባረክ ወይትባረክ ስብሐቲሁ ስመ ስብሐቲሁ ለይኩን ለይኩን ቡሩክ ለይኩን ፈኖ ጸጋ መንፈስ ቅዱስ ላይ ጥንት ተሳለነ ሰላም ለኩልክሙ ምስለ መንፈስ ለጥበብ ዋይቴ ማይደራ አይቴ ደወላ ወባይቴ ተክበ አሰመረፍኖታ ንጥበብ ሃገር አበዩ ምሕደሪያኸ አበዩ ወሰናኸ በዩ አሰር መገዳ ኸበዩ ባሕሪ ተሳጊሩ ብቀይሕ ወርቂ መን ተሻየጣ ልዕሊ ደመና ደዩ ብዘውረዳ ኸመንዩ መዋቲ ሰብ መገዳ ይፈልጣንዩ ኣብ ባሕሪ ሰቡን የላን ካብ ኩሉ ሰብ ተረስዐት ካብ ኩሉ ዓዋፍ ሰማይ እውን ተሓብአት ንዓ ዘጥርዩ ምስ እግዚኣብሔር ተዓራረኹ ንዓ ዝጸልኡኻ ሞት ይፈቱ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃን እናተነጻጸረትካ ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላ ንኹሉ ትሕደስ በብትውልዱ እና ነብሲ ጻድቃን ትመሓላለፍ ንሳ ካብ ግቡር ዕንቁ ትበልጽ ኩሉ ክብሪ ኣይመዛዘናን እዩ ምኽርን ትእዛዝን ናታ እዩ ጽንዓትን ኣእምሮን እውን ናታ እዩ ነገስታት በኣ ይነግሱ ሓያላት እውን በኣ ጽድቂ ይጽሕፉ ዓበይቲ በኣ ይኸብሩ መኳንንትኻ ርስቲ መንግስቲ በኣ ርስቲ መንግስቲ ሰማያት ይወርሱ ንዘፍቅርዋ ተፍቅር ንዝሕልውዋ ዝሕሉ ንዓ ዝደልዩ ከዓ መጎስ ይረኽቡ ብመገዲ ጽድቂ ታሓኸ ትኸይድ ንዘፍቅርዋ ጥሪት ምእንቲ ክትቦም ንመዛግብቶም ተድላ ክትመልእን ብኣሰር ጽድቂ ትመላለስ እቲ ንኹሉ ዝፈልጥ ንሱ ይፈልጣ እቲ ንኹሉ ዝምርምር ንሱ መገዳ ኣቕንዐ ንሱ ንያዕቆብ ፈታዊ እዩ ንእስራኤል ቅዱሱን ሃቦም ብድሕሪ እዚ ኣብ ምድሪ ተረእየት ከም ሰቡን ተመላለሰት እንሆ ንገዛእ ርእሳ ቤት ሃነፀት ሸውዓተ ኣዕኑዳኻ ኣቆመት ስብሕታ ሓረደት ናብ ገዛእ ርእሳ ወይኒ ኣብ ገና ዘለለት ማኣዳውን ኣሰናድአት ንኣገልገልታ ብነዊሕ ስብከት ፍልጠት ዘይብሉ ናብ ኣየልግስ እናበለት ለኣኸት
ነቶም ኣእምሮ ዝጎደሎም ከዓ ሕብስተ ይብልዑ ወይነ ይስተዩ ድንቁርና ሓዲግኩም ብህይወት ንበሩ እናበለ ፀውዐት ጥበብ ዝተባህለ ግና ብጥባሃት ስጉኡ ዝተበጀወና ብምፍሳስ ደሙ ዝተሻየጠና ንዘለዓለም ንመንግስቱ ዝሓረየና ንመድሓኒና እዩ ጥበብስ መድኃኒነ ውእቱ ወቤዝውን በጥብዓ ሥጋሁ ወተሳየጠነ በነዛተ ደሙ ወሃረነ ለመንግሥቱ ለዓለመ ዓለም በሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐም እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ ሰራዊተ መላእክቲዩን መድኃኒየ ዓለም ይቀውሙ ቅድሜሁ ለመድኃኒየ ዓለም ሥጋሁ ወደሙ ለመድኃኒየ ወንብፃ ቅድመ ገጹ ለመድኃኒየ ዓለም በአሚነ ዚአሁ ለክርስቶስ ንገኒ አርኅዉ ሆሃት መኳንንት ለተቃወሙ አድኅቱ ርእሰክሙ በጊዕ ምጻእ ብኡ ክንሕጐስ ብዒንትና ንርአዮ ብእዳውና ነጥባሓዮ ስጉኡ ምስ ሕብስቲ እዚ ሓደ ይኹን ደሙ እውን ናብዚ ጽዋ እዚ ናብዚ ጽዋ እዚ ምላይ ፍሰስ ካባና ንሓደ እኳ
نزي حبس زي خبل كله بزيد من منفس سقاط راح خمس قبل أي مسلو نزي صواز خسات خلون كبانا نحدوكا بزي سقان منفس ندبت راح خمسة أي مسلو انتايدا سقان دمن منفس حدا يو ملكوت مسمنته وحدا خمس خوانا نزل على معلم سجدوا لእግዚአብሔር በፍርሃት ቅድሜከ እግዚኦ ንሰግድ ወንሴብሐከ ናይ ንስሓ ጸሎት ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነብስናን ስጋናን መንፈስናን ትፍውስ ንስኻ ኢኻ ኣብ ሓደ ወድኻ ኣብ ጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርስሓዊ ኽዚኣን ቤተ ክርስቲያን ናይ ካህንፃየ ናይ ሰላብ ደገታት ከጥፈዋን ከናውፅዋን ኣይኽእሉን እዮም መፍትሒ መንግስቲ ሰማያት ንዓኻ ክበካ ምድሪ ዝኣሰርካዮ ኣብ ሰማይ ተኣስረ ክኸውን እዮም ዝፈትሐካ ድማ ኣብ ሰማይ ተፈትሐ ክኾን እዩ ዝበልካ ንስኻ ኢኻ ሰቡእትና ንስም ባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፅን ይኹኑ ሓጥእን በደለኛም ዝኾንኩ ብዓይ ብቓል ባሪኻውን ብፍልጠትን ብዘይፍልጠትን ተበደሉ ወጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣፅኒዕካ ሓልዎምን ተማሕፀኖምን ከምኻ ሓጢኣተኛን በደለኛን ዝኾንኩ ንዓይኒ ትሑት ባሪኻ ፍትሓን ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑን ናፃ ዝወፅን ይኹኑ ሓጥእን በደለኛም ዝኾንኩ ብዓይ ብቓል ባሪኻውን ተፈትሑ ይኹኑ ኦ መሓሪ በዓል ብዝምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰብኡትን ኣንስትን ባረትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም ሕደገሎም ንስኻ ለዋ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዝምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ሓጢኣተይ ይስረየለይ ንኩሎም ሰብኡትን ኣንስትን ባረትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ብእንሰርሖም ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ኦ ጎይታ ተፈትሐና ናፃ ዝወፃና ንግበረና ንኩሉ ህዝብኻ ንፍትሐዮም ሓጢኣተኛ ንዝኾንኩ ንዓይኒ ኣገልጋሊ ኢኻ ንፍትሐኒ ኦ ጎይታ ኣይርፍ ነብሲ ኣቡነ እንጦንዮስ ኦ ጎይታ ንብፁዓን ጳጳሳትና ኣባ መቀሬስን ኣባ ሽኖዳን ዘክሮም ኦ ኣምላኽና ንብዙሕ ዓመታትን ንነዊሕ ዘመናትን ብፅድቅን ብሰላምን ሓልወልና ኦ ጎይታ ንኩሎም መራሕትን ሰበስልጣንን ብፅድቅን ብሰላምን ሓልዎም ኦ ጎይታን ሊቃነ ጳጳሳትን ንኤጲስቆጶሳትን ንቀሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስ ቤተ ክርስቲያን ካብ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽናዓዮም ኦ ጎይታ ብቑናዕ ሃይማኖት ጸኒዖም ንዝመቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም ነብሶም እውን ምስ ኣብርሃምን ይስሐቅን ያዕቆብን ኣንብር ኦ ጎይታ ነብሳታ ኣግብርቲኳ ኣይማቲከ ሃይለ ስላሴ ገብረ ትንሳኤ ክፍለ ማርያም ገብረ ሚካኤል ብርሃነ መስቀል ሰሎሞን ገብረ ኢየሱስ ዕዋ ጊዮርጊስ እለኒ ወለተ ሚካኤል ወለተ ብርሃን ወለተ ስላሴ ሄዋን ወለተ ሃይማኖት ኪዳነ ማርያም ወለተ ኢየሱስ ወለተ ህይወት ፍሬ ወይን ነብሲ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን ኣንብር ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና ብክሕደትን ብርክሰትን ምስ ክዓትን ለወጥ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ኦ ጎይታ ጥበብን ሓይልን ልብን ምስውዓልን ኣይምሮን ሃበና ኩሉ ሰዕ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈፂምና ከም እንርሕቅ ግበረና ኦ ጎይታ ፍቓድካን ድሌትካን ኩሉ ሰዕ ክንፍፅም ሃበና ስምናዊን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ህይወት ፀሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሰዓ ንዘለኣለም ኣለም ዝናብ እዚ ብዝተለወጠ ቀለም ብዝጎደለ ጊዜ ብዝሓለፈ ስጋ ብዝወደቐ ደም ብዝነጠበ ብዓይኒ ምሕረትካ ነፅረኒ ነፅር ቅዱሳት ለቅዱሳን
አሐዱ አብ ቅዱስ አሐዱ ወልድ ቅዱስ አሐዱ ውእቱ እግዚአብሔር መስለ ኩልክሙ ምስለ መንፈስ ማረነ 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 ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ
እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ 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 መሐረነ ለውስተ ንስሐ ሃሎክሙ አትሕቱ ርእሰክሙ ወእግዚአብሔር አምላኽና ኣብ ንስሓ ንዘለዉ ህዝብኻ ተመልከት ከም መጠን ዕብየት ለውሃትካ ይቕረበለሎም ካብ ኩሉ ኩይካ ሰውሮምን ሓልዎምን ዝቐደመ ኣበሳኦም ብሰላም ይቕሬልካ ንነብሶም በጃ ኩኖም ናብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ብጎይታና ኢየሱስ ክርስቶስ ሞገሱን ምሕረቱን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎሙን ኩሉ ሰዓት ንዘለዓለም ዓለም ኣሜን። ተንሥኡ ለጸሎት ተሳለነ ሰላም ለኩልክሙ ለመንፈስከ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ። ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስሬት ሓጢኣትን ዝውሃብ እዩ። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክብር ደም እዩ። ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስሬት ሓጢኣትን ዝውሃብ እዩ። እዚ ናይ ብኣማኑኤል ኣምላኽና ናይ ብሓቂ ስጉን ደምን እዩ።
አምን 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 ክሳዕ ድሓረይቲ እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስቲ እግዝእነ ማርያም ዝወሰዶ ምስ መለኮት ሓደ ዝገበሮ ስጉን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምንቲ ህይወት ኩልና ሓሊፉ ዝሃቦ እዩ ኣምን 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 እመን እውን መለኮቱ ካብ ትስቢቱ ከቶ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈልየ እመን ካብኡ ብእምነት ንዝቕበሉን ህይወትን መድሃኒትን ንሕድሕድገት ሓጢኣትን ክኸውን ምእንታና ሓሊፉ ሃቦ ኣምን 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 እመን እውን እዚ ናይ ጎይታና ኣምላኽና መድሓኒና ኢየሱስ ክርስቶስ ስጉን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግብኦ እዩ ምስ ለዋ ሰማያዊ ኣቦ ምስ ምሕወይ መንፈስ ቅዱስ ሎምን ኩሉ ሰዕን ንዘላለም ዓለም ኣሜን እግዚአብሔር አምላከይ ባዘብለካ መስዋዕት ስጋ ወድኻ እነሆ ምንታይ መይትእሞ በዚ ኩሉ ሓጢኣተያና ሓጢኣተይ እነሆ ኣብ ቀራንዮ ንዝፈሰሰ ንጹህ ደም ወድኻ ምንታይ ይፅርዓሎ እዚ ዝዛረብ ደም ናይ ባርያኻ ሓጢኣት ዘስተስሪ ይኹን ምንቲ ደሙ ተቐበለለይ ከመይ ፍቕሪ ወድኻ ምንቲ ኸስምረካ ቢናትን ሽንካርን ተቐቢለ እዩ ምስድሓንክውን ሰይጣን ኣብ ውሽጢ ልበይ ኣትዩ መንቱ ወጊድ እሞ ጎይታ ንሱ ዕኸሳስ ስለ ዝኾነ ምሕረት ሃበኒ ብምኽንያት ሓጢኣት ካብ ጉልበተይ ካባኻ ክፈልይ ንዓይኒ ምስሓት ዘይቋርጥ ዘፋር ሰይጣን ኣድሕነኒ ኦ ጎይታ ሰይና መድሓኒን ኢኻ እሞ ንዓይን ባርያኻ ቁስሊ ነፍሰይን ስጋይና እንተስለ ጌታ ኢየሱስ ትእዛዝካ ብምፍራስ ኣርሲሐ እየ ገለሰናይ ግብሪ የብለይ ምንቲ ክብር መስቀልካን ማሕወይ ስለ ዝኾነ ሞትካን ካብ ኩሉ ሓጢኣትን ርክሰትን ከተንፃንን ንምዕዘመካን ንምሕረካን ኣለኹ ነዚ ስጋኻ እንደምካ ምስተቐበል ንመውቀስን ንመፍረድን ኣይኹነኒ መሓረኒ ዳ ይቕረበለለይ ኦ ህይወት ዓለም ብስሬት ሓጢኣተይ ድሕን ነብሰይ ናበኒ በልቶ ወገን ንግል ዝኾነት ወላዴትካ ብናይ ዮሃንስ መጥምቕ ድማኖም ጸሎት ኩሎም ቅዱሳን መላእኽትን ብኩሎም ሰናይ ተጋደልቲ ሰማዕታትን ጻድቃንን ኣብ ዘላለም ዓለም ኣሜን በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘስኖትዮ ምዕራፍ 110 ካብ ፍቅዲ 50 እቲ ኣገልጋሊ እግዚኣብሔር ካብ ክስክስ ናብ ቆስጠንጥንያ ዝኸደ ርእሰ ጳጳስ ኤጲስቆጶስ ዝኾነ ቅዱስ ኤራቅሊስ ናብ ሃገር ኣርማንያ ኣብ ዝለኣኾ መልእኽቱ ከምዚ እናበለ ተዛረበ። ንሕና ነዘን ግብርታት እዚአን ማለት እቲ ሕማምን ሞትን ዘይብሉ ናብቲ ሕማምን ሞትን ዘለዎ ከም ደባልቕ ነቲ ሓማሚ ከዓ ምስቲ ዘይሓምም ከም እንሕወስ ጌርኩም ኣይትዛረቡ። ነቲ ሓደ ህላዌ ናይ ክልተ ገጽ ወይ ናይ ክልተ ኣካል ወይ ናይ ክልተ ህላዌ ኣይንኸፍሎን ኣይንፈልዮን ኢና። ከመይሲ ብክልተ ክርስቶስ ኣይንኣምንን ኢና። ንሕና ግና ግብሪ ኣምላኽነት ዝገበረ ግብሪ ሰብኣውነትን ዝገበረ ንሱ ኢየሱስ ክርስቶስ ዝተባሃለ ሓደ ጎይታ ከም ዝኾነ ምስኡ ካልእ ከም ዘየልቦ ኢና እንኣምንን እንእመንን። ነገረ መለኮት ዝመሃረ ቅዱስ ጎርጎርዮስ ናብቲ ከሓዲ አቡሎናውዲዮስ ኣብ ዝፀሓፎ መልእኽቲ ከም ዝበለ ቃል ብስጋ መከራ ኣይተቐበለን እንታይ ደኣ ስጋ ንበይኑ መለኮት ተፈልይዎ ከሎ መከራ ተቐበለ ደኸመ ዝብል እንተሎ ውጉዝ ይኹን። ንሕና ግና ህላዌ መለኮት ዘይሓምምን ዘይመውትን ዘይውሰንን ምዃኑ ንኣምንን እመንን ግናኸ ብዘይምርመር መስተንክር ብዝኾነ ተዋህዶ መለኮት ምስኡ ተዋሂዱ ከሎ ብስጋ
መከራ ተቐበለ እምበር ነቲ ኮቶ ዘይፍለይ መለኮት ካብ ሰዓብነት ክንፈሊ ኣይግባአናን እዩ። ከመይ እቲ ብስጋ መከራ ዝተቐበለ ጎይታ ክብሪ እዩ። ንሱ ካብ ዘርኢ አብርሃምን ዳዊትን ብዝወሰዶ ስጋ እዩ እምበር ህላዌ መለኮቱስ ሓመመ ኣይንብልን እዩ ኣይበሃልን እዩ ኢና እንብል። ኦርቶዶክሳዊት ምእመናን ከምዚ ክሓስቡ ክኣምኑን ይግባእ። ከመይ እውን ይብሉ እቲ ዘይውስን ኣብ ማሕፀን ድንግል ተወሰነ። ንሕና ብድኽነቱ ምእንቲ ክንህብትም እቲ ሃብታም ኣብ እንዳ ድኻ ሓደረ። ንዕኡ ሓደ እኳ ዝፈልጦ የልቦን፣ ንሱ ግና ንኩሉ ይፈልጥ እዩ። እቲ እግዚኣብሔር ዝሓደሮ ኣቦ ቅዱስ አግናጢዎስ ከም ዝበለ እቲ ኣነ ዝፈቅዶ ዝደልዮን ስጋ ብምልባስ ምእንታይ ተሰቕለ በለ። ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን ኣሜን። መንፈስ ቅዱስ በላዕለ በሶወይኑ ሰብኣይ ብልካን ጸጋ መንፈስ ቅዱስ ይፈኑ ሳቲ ቅዱስ ቤተ ክርስቲያኑ ይወልጦሞ በከመ ቅጽበት አባላት ክርስቶስ ይኩን በኃይለ ዘባኖ መንክር ኪኑ አምላክም ጻድቃን ወሰማይ ዘላለም ወዛት ሆያነ ዓለማቱን ብዙ ትግሳሉ ቅድመ ፈጣሪ በኩሉ ሳ እንበለንሳ ኪያነ ይንሳይነሞ ሰላም ለክም ጻድቃነ ዛቲለት ከሎክም ዕድዋን ሰባስማት ቅዱሳነ ሰማይ ወምድር ማኅበረ ሥላሴ አንትሙ ዝክሩነ በጸሎትክሙ እንተ ማርያም ለማይጸነነ ክርስቶስ በሥጋሁ ወደሙ ነክ ሃባል ሀገር ወጽድቀ ከነለወላገ አግር ጽራ ታይተ እገሪሃ እቅፍ ህዝባ ወሃይማኖታ ለቅድስት ቤተ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እንደ ማርያም መሐረነ ክርስቶስ እንተ ማርያም እንደ ማርያም መሐረነ ክርስቶስ ዛሊለነ ማርያም ወልድኪ ሳሄሎ ይክፍለን ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉን ግበሩ ተዝካሮሙ በሰላም ወበፍቅር
ፍቅረ ኢየሱስ ክርስቶስ ሰብሖ ወዘምሮ ቅዱስ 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 ዘይነገር አበኒ ከመጻእ ለሕይወት ዘንተ ሥጋ ወደመ ዘንበለኩነኒ አበኒ ገርፍየ ከማይሰሪ ለስባቴ ወየውለከ ዘገብር ዘዚአከ ፈቃደ በተአምኖ እንሴዋከ መንግሥትከ ይትቀደስ ስምከ በላዕለ እስመ ኃያል አንተ ወለከ ስብሐት ለዓለመ ዓለም እኮነ ወስቡሕ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ቅዱስ ቅዱስ ሉ ዘይድነ አበኒ ከመ ዘንተ ሥጋ ወደመ ዘንበለ ኩነኔ አበኒ ያሰብከ ከማሰሪ ለስብሐት ወየውለከ ዘዚአከ ፈቃደ በተአምኖ
እጽዋ ይትቀደስ ስምከ እስማያ ለአንተ ወለከ ስብሐት ለዓለመ ዓለም መለኮት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም መለኮት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም መለኮት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም መለኮት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም መለኮት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም መለኮት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም መለኮት ወስቡሕ እስመ ኃያል አንተ
ولك سبحات العالم على قوت وسبه اسمها يا لأنت ولك سبحات العالم عليه قد وسبوه اسمها يا لأنت ولك سبحات العالم عليه قد وسبوه اسمها يا لأنت ولك سبحات العالم عليه قد وسبوه سبحوا لእግዚአብሔር በቅዱሳኑ ስብሕዎ በጽና ኃይሉ ስብሕዎ በክህለቱ ስብሕዎ በቃለ ቀር ስብሕዎ በቃለ ቀር ሰብሕዎ በመዝሙር በመዝሙር መሰንቆ መሰንቆ ስብሕዎ በክብሩ በትፍሥሕት ስብሕዎ በአታሩ በእንዚራ ስብሕዎ በጸናጽል ዘሰናይ ቃል ስብሕዎ በጸናጽሉ በየባብየ ኩሉ ነፍስ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ነአኩቶ ለእግዚአብሔር ቅዱሳቶ ነስያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ወንህት መሃፀን እንዘ ንሴብሖ ለእግዚአብሔር አምላክነ ንጉሥ የወአምላክ ወባርከ ለስምከ ለዓለም ወለዓለም አቡነ
ሰማያት ያበነ እግዚኦ ተመጦ እምሥጋሁ ቅዱስ ወይም ደሞ ክቡር ለክርስቶስ ኩሎ ከከውስብ ለስምከ ለዓለም ወለዓለመ አቡነ ዘበሰማያት ኢታብአዮ ውስተ ይደልወነ ከመ ንሳተብ ምስጢረ ክብርተ ወቅድስተ ስብሐተ እግዚአብሔር የነግራፉ ወኩሉ ዘሥጋ የባርክ ለስሙ ቅዱስ ለዓለም ወለዓለመ አቡነ ዘበሰማያት ኢታብአነ እግዚኦ ውስተ መንሱት ከም ብሓዱሽ ኩሉ ንዝሕዝ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ንልምኖ ኣሎና ልማኖና ይንዓቐና ይተቆጣዓናን ምሕረቱ እውን ካባና የርሓቐን እሞ እግዚኣብሔር ኣምላኽና መሓሪኡ እስመ ይመነነ ወይተቆጥዕ ስለተነ ወይራራክ ሳሂሎ እምኔነ እስመ መሃሬ ውእቱ እግዚአብሔር አምላክ ጸልም እዩ ወጎይታ ናይ ኩሉ ኣምላኽ ኢኻ ወጎይታ ናይ ኩሉ ንጉስ ኢኻ ወጎይታ
ናይ ኩሉ ኣምላኽ ኢኻ እዎ ጎይታ ናይ ኩሉ መላኺ ኢኻ እዎ ጎይታ ናይ ኩሉ መድሓኒ ኢኻ እዎ ጎይታ ናይ ኩሉ ፈራዲ ኢኻ እዎ ጎይታ ናይ ኩሉ መሕወይ ኢኻ እዎ ጎይታ ናይ ኩሉ መጋቢ ኢኻ እዎ ጎይታ ኩሉ ናይ ኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቅቡእኻ ምስ ደምና ከም ዝሓወስካ ከምኡ ንዓኻ መፍራህ ኣብ ልብና ሰናይ ኣምልኾትካ እውን ኣብ ሕሊናና ኣሕድር ንሕና ስጋውያን ኢና እሞ ሕጊ ስጋ ንሓስብ ስራሕ ስጋውን ኢና ንሰርሕ መንገዲ ስጋውን ኢና ንነብር ንስኻ ዳ መንፈሳዊ ስራሕ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና መንገዲ መንፈስ መርሓና ንዓና ንሓጣን ተመሓርካና ሽዑኻ መሓረት ትበሃል ንጻድቃንስ ብምግባሮም ኢኻ ትምሕሮም ከም ጽድቆም እውን ትፈድዮም ዝቐደመ ኣበሳና ኣይትዘክር ኦ ጎይታ ምሕረትካ ቀልጢፉ ይምፃና ናባኻ ንጠርዕ ናባኻ ንእዊ ናባኻ ንምህለል ኣለና ንዘለኣለም ዓለም እስከለና ኣበሳና ዘትካተፍጦና የርከበን ሳይለከ እግዚኦ ሃብየከ ነጸርህም ሃብየከ ናወዩ ሃብየከ ለዓለመ ዓለም ኣሜን ጎይታ እወ ናባኻ ናብ እትሰምዕ ኣምላኽ ናባኻ ናብ እትምልስ ኣምላኽ ናባኻ ናብ ኩሉ ንዘለዎ ኣምላኽ ናባኻ ንጠርዕ ኣለና ናባኻ ንምህለል ኣለና እሞ ዝበልዓናዮ ስጋኻ ሰተናዮ ደምካ ከም ቃልካ መሳኻ ዘንብር ግበረልና ብዘይብኡ ህይወት ከም ዘየሎ ነጊርካና ኢኻ እሞ እቶም ዘይበልዓና ዘይሰተና ድማ ጎይታ ናባኻ ክንቀርብ ካብዚ ቅዱስ ማዕድኻ ተኻፈልቲ ክንከውን መንፈሳዊ ትብዓት ክትበና ንልምነካ ኣለና ካባኻ ዝፈልየና ዘበለ ቆሪፅካ ክትድርብየልና ንልምነካ ኣለና ዘላለሞ ኣምላኽ ንዝሓመሙ ፈውሶም ንዝደኸሙ በርታዕዮም ፋሒሎም ዘለዋ ክቦም ተጨኒቖም ዘለዉ ርህወሎም ብኩሉ ዓይነት ማእሰርቲ ዝተኣስሩ መቃውሒ ሰንሰለቶም በቲኽካ ሓራ ውፃእዮም ህፃናት የዕቢ ወለድኻ ዓቅበልና ኦ ጎይታ ንዝዓረፉ ነብሳት ባሮትካ ኃይለ ሥላሴ ገብረ ትንሣኤ ክፍለ ማርያም ገብረ ሚካኤል ብርሃነ መስቀል ሰሎሞን ገብረ ኢየሱስ ዕቋ ጊዮርጊስ ኢሌኒ ወለተ ሚካኤል ወለተ ብርሃን ወለተ ሥላሴ ሔዋን ወለተ ሃይማኖት ኪዳነ ማርያም ወለተ ኢየሱስ ወለተ ህይወት ፍሬ ወይን ነብሲ ኩሎም ሰማዕታት ገነት መንግስተ ሰማይ ዕርፈልና ንዝሓዘኑ መጻናዕ መንፈስካ ስደለልና ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽዋዕካ ኣለና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘላለም ናትካ እዩ ኣሜን ወኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ኸበ ንስብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ብፅዕቲ ደስ ይበልካ ኃጢአትና ንኽሓድገልና ናብ ፍትወ ወድኽ ኢየሱስ ክርስቶስ ምንታና ምሕረት ለምንልና ኣሜን
السماء ومنفس اسم قدوس سبقا بنصلينا بنصلينا حضور يا مقدس كان الكمال الكمال Tengkat Yordanos, tengkat Yordanos, Haymanot wado seganes, seganes. Kristus kadamlah bagi fasikana bagi fasik. Waitat goitot Tuhan Kristus betari, Kristus betari, Skana Isagam بسماي بسماي ابنتنا نمتنا بالخردانا بالخردانا من فسكا بملا بارقوباينا بارقوباينا وهذه وهذه سجازن سجام سجام آمين هللويا ألفا وأوميغا ألفا وأوميغا هللويا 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 مسجانا بسماي بمدري نسبزر እግዚአብሔር ምስጋና በሰማይ በምድር ንሃና ዘፍቀረ እግዚአብሔር ሃሌሉያ ሃሌሉያ ምስጋና በሰማይ በምድር ንሰብስብ ፈጠረ እግዚአብሔር ምስጋና በሰማይ በምድር ዘከረ እግዚአብሔር ነዚህ ኩሉ ፍሩ ኩሉኹም ረአዮ ሰማያዊ አቦ ተቀኢሉናዩ አፍቂሩና እዩ ንወዱ ብምሃብ ንሕና እውን ኣፍቀሮ ምስጋና ብምራብ
ሃሌሉያ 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 ምስጋና በሰማይ በምድር ንሰብ ዝፈጠረ እግዚአብሔር ምስጋና በሰማይ በምድር ንኣና ዘፍቀረ እግዚአብሔር ብስጋ ርናዩ ዳሲስናዩ ኢና ክሳብ ዕፀ መስቀል ፍቅሩ ዘርአየና ብወዱ ፈዊስና አሚና ብስሙ ሕይወት ረኺብና በቲ ቅዱስ ቃሉ ሃሌሉያ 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 ምስጋና በሰማይ በምድር ንሰብ ዝፈጠረ እግዚአብሔር ምስጋና በሰማይ በምድር በነገስታት ምድሪ ስቕን ተበሰ አሚና ክንድርት መንፈስ ቅዱስ መጸ ንቤቱ ዘፍቀረ ፍጹም ዘቀደሰ ድኻምና አውፅኡ ሕማምና ፈወሰ ሃሌሉያ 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 ምስጋና በሰማይ በምድሪ ንሰብ ዝፈጠረ እግዚአብሔር ምስጋና በሰማይ በምድሪ ንኣና ዘፍቀረ እግዚአብሔር ግርማ መለኮቱ እጹብ እንተኮነ ብኹሎም ቅዱሳን እንተተለመነ ምስጋና ካብ ኣፍና ጎዲሉ ኣፈልጠጠን እግዚአብሔር ይመስገን እልል እልል ንበል ሃሌሉያ ምስጋና በሰማይ በምድሪ ንሰብ ዝፈጠረ እግዚአብሔር ምስጋና በሰማይ በምድሪ ንኣና እግዚአብሔር ከም ሓደን ሰለስተን ኮይኑ ዘፍቀርና ናይ ዘለዓለም ብሩከቶ ዘርአየና ክንከውን ወረስቱ ንዓለም ስርና ብማሪኹ ለዊጡ ህይወትና ሃሌሉያ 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 ምስጋና በሰማይ በምድር ሰብ ዝፈጠረ እግዚአብሔር ምስጋና በሰማይ በምድር ንኣና ዘፍቀረ እግዚአብሔር ሃሌሉያ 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 ምስጋና በሰማይ በምድር ሰብ ዘፈጠረ እግዚአብሔር ምስጋና በሰማይ በምድር ምስጋና ዘፍቀረ እግዚአብሔር ክርስቶስ ተንሥአ እሙታን በዐቢይ ኃይል ወስልጣን አሰሮ ለሰይጣን አጋዞ ለአዳም ክርስቶስ ተንሥአ እሙታን በዐቢይ ኃይል ወስልጣን አሰሮ ለሰይጣን አጋዞ አዳም ሰላም እምይእዜሰ ይኩን ሰላም ሰላም እምይእዜሰ ይኩን ሰላም ሰላም እምይእዜሰ ይኩን ሰላም ሰላም እምይእዜሰ ይኩን ሰላም ክርስቶስ ተንሥአ እሙታን በዐቢይ ኃይል ወስልጣን አሰሮ ለሰይጣን
አጋዞ ለአዳም ክርስቶስ ተንሥአ እሙታን በዐቢይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ይኩን ሰላም ሰላም እምይእዜሰ ይኩን ሰላም ሰላም እምይእዜሰ ይኩን ሰላም ሰላም እምይእዜሰ ይኩን ሰላም ክርስቶስ ተንሥአ እሙታን በዐቢይ ኃይል ወስልጣን አሰሮ ለሰይጣን አጋዞ ለአዳም ክርስቶስ ተንሥአ እሙታን በዐቢይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም እምይእዜሰ ይኩን ሰላም ሰላም እምይእዜሰ ይኩን ሰላም ሰላም እምይእዜሰ ይኩን ሰላም ሰላም እምይእዜሰ ይኩን ሰላም በሐኪም ማርያም ዘገነት ኮል በሐኪም ማርያም ዘገነት ኮል እጸጳጦስ እጸጳጦስ መዝገቡ ለቃል እጸጳጦስ እጸጳጦስ መዝገቡ ለቃል እጸጳጦስ እጸጳጦስ መዝገቡ ለቃል እጸጳጦስ እጸጳጦስ መዝገቡ ለቃል በሐኪም ማርያም ዘገነት ኮል በሐኪም ማርያም ዘገነት ኮል እጸጳጦስ እጸጳጦስ መዝገቡ ለቃል እጸጳጦስ እጸጳጦስ መዝገቡ ለቃል እጸጳጦስ እጸጳጦስ መዝገቡ ለቃል እጸጳጦስ እጸጳጦስ መዝገቡ ለቃል በሐኪም ማርያም ዘገነት ኮል በሐኪም ማርያም ዘገነት ኮል እጸጳጦስ እጸጳጦስ መዝገቡ ለቃል እጸጳጦስ እጸጳጦስ መዝገቡ ለቃል እጸጳጦስ እጸጳጦስ መዝገቡ ለቃል እጸጳጦስ እጸጳጦስ መዝገቡ ለቃል አይዳወት ካብ ምቕማጠይ ተንሲአ ኣብ ቅድሚኻ ተደፊአ ኣምላኽ ኢኻ እሞ ንጉስ ኢኻ እሞ ነብሰይ ኣይዳወይ ካብ ምቕማጠይ ተንሲአ ኣምላኽ ኢኻ እሞ ንጉስ ኢኻ እሞ ነብሰይ ኣይዳወይ ካብ ምቕማጠይ ተንሲአ
أملاخي خامو نقوسي خامو ክርስቶስ ተንሥአ እሙታን አሰሮ ለሰይጣን ሰላም ይኩን አሜን። ፍስሐ ሰላም ይግበረልና አምላኽ አሜን። እግዚአብሔር አምላኽ ነዛ መዓልቲ እዚኣ መዓልቲ ሓጎስን መዓልቲ ፍስሐን እግዚአብሔር አምላኽ ስለ ዝሃበና ክብሪ ምስጋና ንዑ ይኹኖ። ቅንያቱ ቅንያት ትንሣኤ እዩ። ዘለናዮ ዘመን ዘመን ትንሣኤ ዝበሃል ዘመነ ትንሣኤ ካብ ዝሓለፈ ሰንበት ትንሣኤ ፍርቂ ለይቲ ከነብዕል ጀሚርና ክሳብ ሕጂ ልክዕ ከም ሓንቲ መዓልቲ ኣብ ዳግማይ ትንሣኤ በፂሕና። ዳግማይ ትንሣኤ ከዓ ከምኡ ከምቲ ክርስቶስ ትንሣኤኡ ነንስቲ ተገሊጽለን ንሃዋርያት ተገሊጹሎም ንእግረኛ መንገዲ ሰብ መንገዲ ናብ ካልእ ዓዲ ኣብ ኤማሁስ እናኸዱ ከለዉ ተገሊጹሎም ንቶማስ እውን ተገሊጹሉ ምስቶም ሃዋርያት ዘይነበረ። ስለዚ ኩሉ ግዜ ደደጊሙ ዳግማይ ትንሣኤ ኣለና። ምክንያቱ ክርስቶስ ከም ዝተንስአ ንኻልኦት እውን ተገሊጹሎ ማለት እዩ። ካልኣይ ግዜ ትንሣኤ እውን ርኢና። ሕጂ ኸ ብመንፈስ ኩሉ ግዜ ክርስቶስ ከም ዝተንስአ ንኣመን ክርስቶስ ተንሥአ እሙታን እናተባሃልና ሰላምታ ንለዋወጥ ንእግዚአብሔር ኣምላኽ ብትንሣኤኡ ክንከብርን ብኡ ክንሕጎስን እግዚአብሔር ኣምላኽ ብቤተ ክርስቲያን ገይሩ ይምህረና ማለት እዩ። ሎሚ መዓልቲ ቤተ ክርስቲያንና ድሕሪ ቅዳሴ ከነንብቦ ኢና ክርስቶስ ምእንቲ ሓጎስና ክርስቶስ ኣብ ኣምላኽ ዘሎ ሓጎስ ኣባና ሙሉእ ክኸውን እዚ ኩሉ ትዕዮ ናብ መሬት ዘምጾ ናብ መሬት ዘምጽኣኒ ግብሪ ፈጺመ ኣለኹ። ንሕና ከዓ ኩሉ ሰማያዊ ግብሪ መታን ምስ ክርስቶስ ኣብ የማን ኣቦ ክንቅመጥ። ምክንያቱ ክርስቶስ ኣካልና ሒዙ እዩ ኣብ የማን ኣቦ ተቐሚጥሉ ኣሎ። ኩላ እዛ ምልኣት ቤተ ክርስቲያን ከዓ ምስኡ ምስ ክርስቶስ ኣብ ሰማያት ክትነግሱ ኢኹም ኢና ተባሂልና። ሕጂ እዚ ናይ ሓጎስ መዓልቲ ሰማያዊ ነገር ንኸጠምተና ኣብ ቤተ ክርስቲያን ኣውጃቶ ደላ። ፍስሐ ወሰላም ኮይኑ እናበልና መዓልታዊ ንጭራሕ ኣለና፣ መዓልታዊ ንሕጎስ ኣለና። ክርስቶስ ተንስኡ እናበልና በቲ ተስፋቲ ጸኒዕና ተሓጒስና ንነብር ኣለና። እዚ ተስፋ እዚ እዚ ፍስሐ እዚ እዚ ሰላም እዚ እዚ ሓጎስ እዚ እንታይ ሓጎስ እዩ? ከመይ ጌርና ኢና ከነብዕሎ ዝግበአና ክንርኢና። ወንጌል ዮሐንስ ምዕራፍ 17 ኩላ እቲኣ ምዕራፍ ከንብባየ ጸኒሕና እውን ከነንብባ ኢና። ካብኣ ከም ፍቓድ ኣምላኽ ናይዚአን ኩለን
نمهارن مبجس تخوننا قصر 13 خنجبرينا بسم آبن ودن منفس قدسن حدا أملاخ أمين ኢየሱስ እዚ ተዛሪቡ ኣዒንቱ ናብ ሰማይ ቋሕ ሓቢሉ በለ ኦ ኣቦ ሕጂ እታ ግዜ በፂሓ ነዞም ዝሃብካኒ ኩላቶም ናይ ዘለኣለም ህይወት ምእንቲ ክህቦምሲ ንወድኻ ኣብ ልዕሊ ስጋ ዘበለ ምልኪ ሂብካዮ ኢኻ እሞ ንሱ ምእንቲ ከኽብረካ ንወድኻ ኣኽብሮ ኣምላኽ ሓቂ ንስኻ በይንኻ ምዃንካ እቲ ዝለኣካዮ ኢየሱስ ክርስቶስ ክፈልጡ ናይ ዘለኣለም ህይወት እዚኣ እያ ኣነ ነቲ ክገብሮ ዝሃብካኒ ግብሪ ፈጺመ ኣብ ምድሪ ኣኽበርኩኻ ኦ ኣቦይ ሕጂ ድማ በቲ ዓለም ከይተፈጥረት ኣባኻ ዝነበረኒ ክብሪ ኣባኻ ኣኽብረኒ ነዞም ካብ ዓለም ዝሃብካኒ ሰባት ስምካ ገለጽ ኩሎም ናትካ ነበሩ ንዓይ ሃብካኒ ቃልካ እውን ሓለው እቲ ዝሃብካኒ ዘበለ ኩሉ ካባኻ ምዃኑ ሕጂ ፈለጡ እቲ ዝሃብካኒ ቃል ሃብክዎም ንሳቶም እውን ተቐበልዎ ኣነ ካባኻ ከም ዝመጻኹ ድማ ብሓቂ ፈለጡ ንስኻ ከም ዝለኣኽካኒ እውን ኣመኑ ኣነ ምእንትኦም እልምን ኣለኹ ናትካ እዮሞ ምእንቲ ዞም ዝሃብካኒ እምበር ምእንቲ ዓለምሲ ኣይልምን እየ ኩሉ ናተይ ናትካ እዩ እቲ ናትካ እውን ናተይ እዩ ኣነ እውን ኣብ ኣታቶም ከበርኩ ደጊም ኣነ ኣብ ዓለም ኣይነብርን እየ ንሳቶም ግና ኣብ ዓለም ኣለዉ ኣነ እውን ናባኻ እመጽእ ኣለኹ ቅዱስ ኣቦይ ነዞም ዝሃብካኒ ከማና ሓደ ምእንቲ ክኾኑ ብስምካ ሓልዎም ኣነ ምሳታቶም ኣብ ዓለም ከለኹ ብስምካ ሓለኽዎም ነዞም ዝሃብካኒ ተኻናኸንክዎም እቲ ጽሑፍ ምእንቲ ክፍጸምሲ ብዘይ እቲ ሓደ ወዲ ጥፍኣት ካብኣታቶም ዝጠፍአ የልቦን ሕጂ ግና ናባኻ እመጽእ ኣለኹ ሓጎሰይ ኣባታቶም ምእንቲ ክፍጸም ድማ እዚ ኣብ ዓለም እዛረብ ኣለኹ ኣነ ቃልካ ሃብክዎም ከምቲ ኣነ ካብ ዓለም ዘይኮንኩ ንሳቶም እውን ካብ ዓለም ኣይኮኑን እሞ ዓለም ጸላኣቶም ከምቲ ክፉእ ካብቲ ክፉእ ክትሕልዎም እምበር ካብ ዓለም ከተውፅኦም ኣይኮንኩን ዝልምን ዘለኹ ከምቲ ኣነ ካብ ዓለም ዘይኮንኩ ንሳቶም እውን ካብ ዓለም ኣይኮኑን በቲ ሓቂ ቀድሶም ቃልካ ሓቂ እዩ ከምቲ ንዓይ ናብ ዓለም ዝለኣኽካኒ ከምኡውን ኣነ ናብ ዓለም ለኣኽክዎም ንሳቶም ብሓቂ ምእንቲ ክቅደሱ ኣነ ርእሰይ ስሊኦም እቕድስ ኣለኹ ስለቶም ብቓልካ ብኣይ ዝኣምኑ ድማ እምበር ስለዚኣቶም ጥራይ ኣይኮንኩን ዝልምን ዘለኹ ዓለም ንዓኻ ከም ዝለኣኽካኒ ምእንቲ ክትኣመንሲ ኦ ኣቦይ ከምቲ ንስኻ ኣባይ ዘለኻ ኣነ እውን ኣባኻ ከምኡ ድማ ንሳቶም ኣባና ሓደ ክኾኑ ኩሎም ሓደ ምእንቲ ክኾኑ እልምን ኣለኹ ብኣንድነት ፍጹማት ክኾኑ ዓለም ድማ ከምቲ ንዓይ ዝለኣኽካንን ዘፍቀርካንን ከምኡ ንዓቶም እውን ከም ዘፍቀርካዮም ምእንቲ ክትፈልጥሲ ንሕና ሓደ ከም ዝኾንና ኣነ ኣባታቶም ንስኻ እውን ኣባይ ሓደ ምእንቲ ክኾኑ ኣነ ነቲ ዝሃብካኒ ክብሪ ሃብክዎም ኦ ኣቦይ ቅድሚ ምምስራት ዓለም ኣፍቂርካኒ ኢኻ እሞ እዞም ዝሃብካኒ ነቲ ዝሃብካኒ ክብረይ ምእንቲ ክርእዩ ኣብቲ ኣነ ዘለኽዎ ንሳቶም እውን ምሳይ ክህልው እደሊ ኣለኹ ጻድቕ ኣቦይ ዓለም ኣይፈለጠትካን ኣነ ግና ፈሊጠካ ኣለኹ እዚኣቶም እውን ንስኻ ከም ዝለኣኽካኒ ፈሊጦም ኣለዉ እታ ብኣኣ ዘፍቀርካኒ ፍቕሪ ኣብኣታቶም ምእንቲ ክትከውን ኣነ እውን ኣባታቶም ስምካ ኣፍሊጠዮም ኣለኹ ከፍልጦም እውን እየ ስለ ቃሉ እግዚአብሔር ዝተመስገነ ይኹን ሕጂ ግና ናባኻ መጽእ ኣለኹ ሓጎሰይ ኣብኣታቶም ምእንቲ ክፍጸም ድማ እዚ ኣብ ዓለም እዛረብ ኣለኹ ኩሉ ናይ ክርስቶስ ናብ መሬት ምምጽኡ ፍጹም ሓጎስ ክህልወና እዩ ሓጎሰይ ኣብኣታቶም ፍጹም መታን ክኸውን ፍጹም ሓጎስ መታን ክሕጎሱ እዚ ኣብ ዓለም እዛረብ ኣለኹ ኔና እዩ ዝዛረቦ ዘሎ ሓጎሰይ ኣብኣታቶም ፍጹም ምእንቲ ክኸውን እዚ ነገር ኣብ ዓለም እዛረብ ኣለኹ እዚ ሰማዕናዮ ቃል በብሓደ ተደይ ጽኒዕናዮ
إذا سمعنا قلب بحنتي تن حقوس زبلن زلو كريستوس منيات أبزيا التقاليل انتهي بلن الله إزي أبا عالم الزارب الله انتهي تزاربو كريستوس قالوا إذني تسمع إذن زلاتو يسمع اتزي تزاربو قال أنا مساتاتهم أبا عالم الله بسمك حلوهم نزوم زهاب كاني تخانا خنكوهم التصحف ما انت خفت سمسي بزي تود تفقات أباتاتهم زيت أفئلن سلزي كريستوس نجيرنان تخانخيننا كل ناتي ناتكايو التناتكاون ناتيو أناون أباتاتهم كبركو أنا ما أنتم اللي من الله ناتكايو ممو ما أنت زوم ذهب كان نمبر ما أنت علمسي أي لمني سلزي نحنا ناي كريستوسينا أب نكسنت مس كريستوس أب سمايات كننقسينا وزو كله حمامات يلنا زحلفنا يو سامنتي نعلم نابرايسو إذا حجي تنسألنا ننبرو زلنا زمن ناي تنسألها ناي سماي نابرايو كلتا نقرات كريستوس هارئنا كريستوس بسألالوت أب أول تيستمنت كير أنا يو بتنبيت رح فلتون يرو قال يسمعون بتنبيت رح نكريستوس فلتون يرو نحنا قنتاي سمعنا قبل علة تنبيت هاي توسيخنا قال توسيخنا بودو بتوراس زخون ودو أما ودأتها زمن اكزابير أملاخ اتنايزر عالم تسفى أرأينا نزي تنجيرنا نزح حقوس زي سمايا وحقوس كنرئي انت زيكي إلنا أبراهام تنبئ تفسها وتحسي مسيرة موتو لولدك أما بقو رئيه نحنا أبراهام سي قدم تحقسو نتي بقيع مسرعية بجاود دوزغونو أبراهام تحقسو تفسي غمز حجي نحنا فسها كونا فسها وسلام نبل زلنا ما أدى أملاح كورد كله أبكد مين الله أبراهام كي رأيه يقولوا نز ما أدى أملاح زور زلو بجاز خنني إجي أبير أملاح الدليل يالله إلو تحقسو نحن حاجة حقوسنا بجانا زخنا كريستوسيو مدحن كريستوس أبي وتنا اللون تخينو كريستوس ناتنا تريجر أنت خينو كريستوس كل جزء بقو نمكحلو هابتنا كله زلنا نجر نسون تخينو أزي تنسألنا نخبره زلنا حقوس بمنم نجر كتنكف زيك إل سماء وحقوسي بمريت نحقوس حقوس يتأفق يمتسأ نسبلو ما أنت تحقوسه صباح خاص لزي حقوس كي عقم سلزي سأنكا يسألك إجابير أملاح جن كنردو سماء وحقوس يبنا إزي أب علم زارب الله كريستوس نبيت كريستيان يزارب الله كريستوس نبيت كريستيان زاربا سمعوه كريستوس نبيت كريستيانات زبلن زلو سمعوه بوء سمايا وحاقوس أكبو حواريا أولوس أبتا بزعبا فقري زي تزارب الله معرف قداماي كورنثوس معرف 13 انتهيلو معرف 13 فقري تشعتها مالت حدا قال افلت حدا مقال كأ ننبه جناخه اتملعت مسمسه اتمقال كسعري قلعه كله كم قلعه تزاربكو لب قلعه نبرني كم قلعه حسبكو سبعي مسكونكو جنا نت نجر قلعه حدكو حجيس بمرتن واغواغ نرئ لنا شعوغنا جز نجز كنري إنامو حجي مقال افلت الله شعوغنا كمتا أنا تفلت كو كفلت إيه
إذا تنسأزي إذا خبر أملاخ أبكر مينا خبر أملاخ تجلس ونريو زلنا حجي بواق واق نريو لنا بتز تنجرنا قالن بقال تنبيتن أب سمايات جن كم زي معلتا وصحي كتبرق كلها معلتا ويصبق ويزرك ويصخلو تا معلتي أتبنا تسئلنا نريو صبق تغين نحقس كل سب زعبو زارب نحقس أب سمايات كأقول جزي جز أملاخ معلتا ونريو خلنا جز أملاخ بمرأي تراين نزل عالم لا تحقسنا ننبرلو هيوت أب سمايات لنا بس تنسأزي نزل نجر حسابه سمايا حقوس حسابه نتناي مريت كله خسعره أيو ننفسهم نجروا أملاخ أب سماي حقوسات دليلنا له نزل حقوس زي كنركب نزل عالم كله فتنان نعلم مكران كنسعر له نغل أب سماي حقوس نقمت أبراهام بتنبيت تحقيسو بسألالوت نحنا جن كريستوس أمس قالوا علو رئينا يوم كل حتياتنا خات سكيمو أب سمايكا كاب موتان تنسيو مسؤوخة تنسأنا يوم إذا تنبيت زي تقبلنا إبراويان معرف 10 خلته فقد خلته كريستوس نابتي حفرت نعيقو سلتي أب قدميو زلو حاقوس إلو مسكال التعقسة أبيمان أملاخ التغمت جمار امنتنان دمدامي امنتنان يسوس تأمتوه يسوس أب مسكال زغل حسار مكران من تاي تعقسوه مخنياتو يبلالو حواري أب أولوس أب إبراويان سلتي أب قدميو زلو حاقوس سلتي أب سماي تداليو زلو منبر أب يمان أبقو مقمات سلزي نحنا أسر ناي كريستوس بزتن سأزي سمعو نقر إن حسبنا سقانا تحقوس هلان تغينا ناي بحق حقوس نحقوس هلنا سمعو نقر رسعنا سقانا راح بينا تحقوس سلاقن اتتنسأنا السو يكونن ملغت كريستوس أبوتات تنسأنا حقوس 5 معلتي كنحقوسن دس قبلنان زأوج لنا أواج ولا حنتي أي تردئنان مالتي سلزي بيت كريستيان أب سماي تنبرو خمزلكم إذن 5 معلتات سمعوا نقرت راح أذكركم دعر زي تحقوس لهم كينكم بمريتها ونقرت راح تحقوس لهم أبراهام سمعوا بقي عري تحقيسو نحنا مريتها وزحرد بقي عرينا راح نحقوس لنا زخدن كدان رئينا راح نحقوس لنا تنساينا إزي كونن اتستسبخ نكونتيو مالتي سلازي اكزابير أملاخ لو ما عنتي بيتك سيانتياتو لنا زلا فسهان سلامن حقوسن كوينو اتحقوس جن سماوا حقوسيو مرمرو لبخم فتشو ناي سماوا حقوس كتحقوسو نتقال إذن قالات زي انت زاري بين اللغو أبا علم إذن زارب اللغو زبلنا كريستوس كلاي جيزي خنببي نسمعي انت حقوس زهب نقر بقال من قدي سماوا حقوس أأمرنا اكزابير أملاخ منفس قدوس سماوا حقوس أبانا انت زي جيرو كنسأل لنا كلنا كواي جميرك أملاخ أوشت أي سماوا حقوس كهلوان نقبرني كيهاب كاني أملاخ كابجات تطوي لي أزلخ أي كيدني سلاما وحقوس سماوا حقوس جلس علي بو حقوس بو كابت زلخ وانا لعلي نفسي بحك بلا بمسمع أخان بمرأي كان نفسي كتحقوس يلنا إزياء معالت إزياء إكزابير أملاخ كنحقوسن بحك بلنا نجيروا كن بسماوا حقوس إكزابير سمهرنا بلبنا حضره
ይትባረክ ወስሙ ለእግዚአብሔር ለእግዚአብሔር ምልዕልተ ኩሉ አሕዛብ ምስራቀ ፀሐይ እስከ ዓረብ ይትባረክ ስሙ ልዑል እግዚአብሔር መልዕልተ ኩሉ አሕዛብ ምስራቀ ፀሐይ እስከ ዓረብ ይትባረክ ወስሙ ለእግዚአብሔር ልዑል እግዚአብሔር ምልዕተ ኩሉ አሕዛብ ይትባረክ ወስሙ ለእግዚአብሔር ልዑል እግዚአብሔር ምልዕልተ ኩሉ አሕዛብ ምስራቀ ፀሐይ እስከ ዓረብ ይትባረክ ወስሙ ለእግዚአብሔር ልዑል እግዚአብሔር ምልዕልተ ኩሉ አሕዛብ ሃሌሉያ ቆሞ ወአጽምዖ ቅዱስ ዜና ለእግዚእነ ወመድኃኒነ ኢየሱስ
ዘሰበከ ዮሐንስ ቃለ ወልደ እግዚአብሔር ለከ ክርስቶስ كل ጊዜ محرنا كل ጊዜ قرب على أملاق يقرب لنا سلام كابز حالنا وقيتا كم تنسخا زمدب قالنا مسخا حدا نكون من عددنا ون حدا نكون فقرخا قبل علينا خنقسن لما كلنا سلام كابز حالنا كم تنهار يا زمار كايم صلوات بسمايات نبر ربنا سمك يقدس መንግስትኻ ትምጻእ ፍቓድካ እምታ ብሰማይ ከምኡ ድማ ምድሪ ይኹን ዕለት መግብና ለማዕበና ንሕና ዝበደሉና በደሎም ዝሓደግናሎም በደልናና ምሳና እንደገና ክፋድሕነና እምበር ፈተና ይተትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን እሁት ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ኸደንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባዖት ጐይታ ሰራዊት ሰላም ለክለኹ እስኺ ካብ ኣንስቲ ፍርኽቲ ኢኺ ፍረክና ሰሬትና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ንኣ ወንጌለ መንግስት እዚ ቃል እዚ ናይ ጐይታናን መድሓናን ኢየሱስ ክርስቶስ እዩ ንክብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን ወንጌል ዮሐንስ ምዕራፍ 17 ካብ ቁፅሪ 1 ክሳብ ፍጻሜ ኢየሱስ እዚ ተዛሪቡ ኣዒንቱ ናብ ሰማይ ቋሕ ኣቢሉ በለ ወኣቦ ሕጂ እታ ግዜ በፂሓ ነዞም ዝሃብካዮ ኩላቶም ናይ ዘለኣለም ህይወት ምእንቲ ክህቦምሲ ንወድኻ ኣብ ልዕሊ ስጋ ዘበለ ምልኪ ሂብካዮ ኢኻ እሞ ንሱ ምእንቲ ከኽብረካስ ንወድኻ ክብሮ ኣምላኽ ሓቂ ንስኻ በይንኻ ምዃንካ ነቲ ዝለኣካዮ ኢየሱስ ክርስቶስ እውን ክፈልጡ ናይ ዘለኣለም ህይወት እዚኣ እያ ኣነ እነቲ ክገብሮ ዝሃብካን ግብሪ ፈጺመ ኣብ ምድሪ ኣኽበርኩኻ ወኣቦይ ሕጂ ድማ በቲ ዓለም ከይተፈጥረት ኣባኻ ዝነበረኒ ክብሪ ኣኽብረኒ ነዞም ካብ ዓለም ዝሃብካኒ ሰባት ስምካ ገለጽክሎም ናትካ ነበሩ ንዓይ ሃብካኒ ቃልካ እውን ሓለዉ እቲ ዝሃብካኒ ዘበለ ኩሉ ካባኻ ምዃኑ ሕጂ ፈለጡ እቲ ዝሃብካኒ ቃል ሃብክዎም ንሳቶም እውን ተቐበልዎ ኣነ ካባኻ ከም ዝወፃኹ ድማ ብሓቂ ፈለጡ ንስኻ ከም ዝለኣካኒ እውን ኣመኑ ኣነ ምእንትኦም ልምን ኣለኹ ናትካ እዮም እሞ ምእንቲዞም ዝሃብካኒ እምበር ምእንቲ ዓለምሲ ኣይልምንን እየ ኩሉ ናተይ ናትካ እዩ እቲ ናትካ እውን ናተ እዩ ኣነ እውን ኣባታቶም ከበርኩ ደጊምሲ ኣነ ኣብ ዓለም ኣይነብርን እየ ንሳቶም ግና ኣብ ዓለም ኣለዉ ኣነ እውን ናብ ዓለም እመጽእ ኣለኹ ቅዱስ ኣቦይ ነዞም ዝሃብካኒ ከማና ሓደ ምእንቲ ክኾኑ ብስምካ ሓልዎም ኣነ ምሳታቶም ኣብ ዓለም ከለኹ ብስምካ ሓለኽዎም ነዞም ዝሃብካኒ ተኸናኸንክዎም እቲ ጽሑፍ ምእንቲ ክፍጸምሲ ብዘይቲ ሓደ ወዲ ጥፍኣት ካባታቶም ዝጠፍአ የልቦን ሕጂ ግና ናባኻ እመጽእ ኣለኹ ሓጐሰይ ኣባታቶም ምእንቲ ክፍጸም ድማ እዚ ኣብ ዓለም እዛረብ ኣለኹ ኣነ ቃል ክሃብክዎም ከምቲ ኣነ ካብ ዓለም ዘይኮንኩ ንሳቶም እውን ካብ ዓለም ኣይኮኑን እሞ ዓለም ጸልኣቶም ካብቲ ክፉእ ክትሕልዎም እምበር ካብ ዓለም ከተውፅኦም ኣይኮንኩን ዝልምን ዘለኹ ከምቲ ኣነ ካብ ዓለም ዘይኮንኩ ንሳቶም እውን ካብ ዓለም ኣይኮኑን በቲ ሓቂ ቀድሶም ቃልካ ሓቂ እዩ ከምቲ ንዓይ ናብ ዓለም ዝለኣካኒ ከምኡውን ኣነ ናብ ዓለም ለኣክዎም ንሳቶም ብሓቂ ምእንቲ ክቅደሱስ ኣነ ርእሰይ ስሊኦም እቕድስ ኣለኹ ስለቶም ብቓሎም ብኣይ ዝኣመኑ ድማ እምበር ስለዚኣቶም ጥራይ ኣይኮንኩን ዝልምን ዘለኹ ዓለም ንስኻ ከም ዝለኣካኒ ምእንቲ ክትፈልጥሲ ወኣቦይ ከምቲ ንስኻ ኣባይ ዘሎካ ኣነ እውን ኣባኻ ከምኡ ድማ ንሳቶም ኣባና ሓደ ክኾኑ ኩላቶም ሓደ ምእንቲ ክኾኑ እልምን ኣለኹ
ብኣንድነት ፍጹማት ክኾኑ ዓለም ድማ ከምቲ ንዓይ ዝለኣካንን ከምቲ ንዓይ ዝለኣካንን ዘፍቀርካንን ከምኡ ንኣታቶም ከም ዘፍቀርካዮም ምእንቲ ክትፈልጥሲ ንሕና ሓደ ከም ዝኾና ኣነ ኣባታቶም ንስኻ እውን ኣባይ ሓደ ምእንቲ ክኾኑ ኣነ እቲ ዝሃብካኒ ክብሪ ሃብክዎም ወኣቦይ ቅድሚ ምስራት ዓለም ኣፍቂርካኒ ኢኻ እሞ እዞም ዝሃብካኒ ነቲ ዝሃብካኒ ክብረይ ምእንቲ ክርእዩስ ኣብታ ኣነ ዘለኽዎ ንሳቶም ኣብኡ ምሳይ ክህልዉ እደሊ ኣለኹ ጻድቕ ኣቦይ ዓለም ኣይፈለጠትካን ኣነ ግና ፈሊጠካ ኣለኹ እዚኣቶም እውን ንስኻ ከም ዝለኣካኒ ፈሊጦም ኣለዉ እታ በኣ ዘፍቀርካኒ ፍቕሪ ኣባታቶም ምእንቲ ክትከውን ኣነ እውን ኣባታቶም ስምካ ኣፍሊጠዮም ኣለኹ ከፍልጦም እውን እየ ብወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ቃል ቅዱስ ወንጌል ሃሌሉያ ሃሌሉያ በከመ ይቤል ዜነ በከመ ይቤ እግዚእነ በወንጌል ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ወነገርኩ ወነገርኩ ስመከ ለሰብእ ስመከ ለሰብእ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ አባ ወአቡየ አባ ወአቡየ ሰብሃኒ በስብሐቲከ ሰባኒ በስብሐቲከ ግብረ ዘወሃብከኒ ፈጸምኩ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ወነገርኩ ስመከ ለሰብእ ግብረ ዘወሃብከኒ አባ ወአቡየ ሰብሐኒ በስብሐቲከ ግብረ ዘወሃብከኒ ፈጸምኩ
ዘወሃብከኒ ፈጸምኩ ወነገርኩ ወነገርኩ ስመከን ለሰብእ ስመከ ለሰብእ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ አባ ወአቡየ አባ ወአቡየ ሰብሐኒ በስብሐቲከ ሰባኒ በስብሐቲከ ግብረ ግብረ ዘወሃብከኒ ፈጸምኩ ዘወሃብከኒ ፈጸምኩ ግብረ ግብረ ዘወሃብከኒ ዘወሃብከኒ ፈጸምኩ ወነገርኩ ስመከ ለሰብእ ግብረ ዘወሃብከኒ ፈጸምኩ አባ ወአቡየ ሰብሐኒ በስብሐቲከ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ዘወሃብከኒ ፈጸምኩ ነገርኩ ስመከ ለሰብእ ግብረ ዘወሃብከኒ ፈጸምኩ አባ ወአቡየ ሰብሐኒ በስብሐቲከ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ግብረ ዘወ
زوابكني
ፈጸምኩ ገብረ ዘወሃብከ ፈጸምኩ ገብረ ዘወሃብከኒ ፈጸምኩ ዘወሃብከኒ ፈጸምኩ ገብረ ዘወሃብከኒ ፈጸምኩ ገብረ ዘወሃብከኒ ፈጸምኩ ገብረ ዘወሃብከኒ ፈጸምኩ ዘወሃብከኒ ፈጸምኩ ገብረ ዘወሃብከኒ ፈጸምኩ ገብረ ዘወሃብከኒ ፈጸምኩ ዘወሃብከኒ ፈጸምኩ ገብረ ዘወሃብከኒ ፈጸምኩ ገብረ ዘወሃብከኒ ፈጸምኩ ገብረ ዘወሃብከኒ ፈጸምኩ ገብረ ዘወሃብከኒ ፈጸምኩ ዘወሃብከኒ ፈጸምኩ
ገብረ ዘወሃብከኒ ፈጸምኩ ገብረ ዘወሃብከኒ ፈጸምኩ ገብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ገብረ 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 ዘወሃብከኒ ፈጸምኩ ሃሌሉያ በከመ ይቤ እግዚእነ በወንጌል ግብረ ዘወሃብከኒ ፈጸምኩ ወነገርኩ ስመከ ለሰብእ ግብረ ዘወሃብከኒ ፈጸምኩ አባ ወአቡየ ሰብሐኒ በስብሐቲከ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ተሳሃልከ እግዚኦ ምድረከ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ ያሃሎ
ማይከል የቅርቡ ናይ አብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ምስ ኩልና ይኹን። መዝሙርና ማህሌትና መስዋዕትና ዕጣንና ጸሎትና ኩሉ ኣምላኽና እስኻ ትሪኦ እስኻ ትቕበሎ ግበረልና ተቐቢልካ ድማ መወዳእታና ኣጸብቐልና ከምቲ ንስኻ ኣብዚ ምድሪ ንዓና መሲልካ ኩሉ ግብሪ ፈጺምካ ዝሓለፍካ ዝዓረግካ ንሕና ድማ ነቲ ዝሃብካና ዕድመ ዝበልካና ዝዓዘዝካና ክንፍጽመሉ ክንገብሮ ዝግባአና ክንገብረሉ ሓይሊ ሃበና እስኻ ኣዛዚ ንሕና ድማ ተኣዘዝቲ እስኻ ለኣኺ ንሕና ድማ ተለኣኽቲ ኮይንና ኩሉ ትብለና ክንገብር ኣምላኽና ሕጂ እውን ቅዱስ መንፈስ ካሊእካ ንኩልና ሓይሊ ሃበና ኣውደ ዓመትና ባርኸልና ቀድሰልና ከምቲ ንዓኻ ሞት ዘይሓዘካ ንዓና ድማ ናብ ሞት ዘብፅሕ ኩሉ ግብሪ ሓጢኣት ከይሕዘና ግብሪ ሓጢኣት ረጊጭና ብመንፈሳዊ ዓወት ክንትንስእ ኣምላኽና ሕጂ እውን ሓይሊ ሃበና ካብ ሞት ግብሪ ናብ ህያው ግብሪ ካብ ምድራውያን ሰማያውያን ካብ ግዜያውያን ድማ ዘለዓለማውያን እናሓስበሉ ትንሳእየ ግበረልና ዝደቀሰ ልብና ኣበራብረልና ደቀሰ ሕልናና ኣንቀሓልና ነቂሕና ድማ ኣምላኽና ኣብ ዳግማይ ምጽኣትካ ክብሪ ዘለዎ ትንሳኤ ክንትንስእ ከምቶም ብየማንካ ዘቆምካዮም ንዑ ናይ ኣቦይ ብረኻ ዝብል ድምፂ ሓጐስ ክንሰምዕ ንኩልና ኣምላኽና ሕጂ ሓግዘና ኣብቲ ንደኽሞ ሓይሊ ኩነና ኣብቲ ነጉድሎ መልኣት ኩነና ኣብቲ ነጋገዮ ድማ ኣምላኽና እስኻ ኣርመና ዘንበ ዝለማዕ ጸጋ መንፈስ ቅዱስ ተቐበላ ህፃናት ድማ ተባረኻ ተቐደሳ ግበረልና እስኻ ትኸብረለን ንሕና ድማ ንሕጐሰለን ግበረልና ኩሎም ዝወለድናዮም ኣምላኽና ባርኸልና ጽቡቕ ንርኢ ኣለና እሞ ጀመርቲ ዘይኮኑስ ፈጸምቲ ግበረልና ኣብ ቤትካ ጀሚሮም ህይወቶም ሙሉ ኣብ ቤትካ ክውድኡ ብመዝሙር ብምስጋና ጀሚሮም ህይወቶም ብመዝሙር ብምስጋና ድማ ክውድኡ ኣወዳቶም ኣዋልዶም ኣምላኽና ባርኸልና ካብዛ ወሳዲት ዓለም ሓልወልና ካብዛ መውደቂት ስጋውን ጽላል ኩነልና ብጉብዝና ብዕድመ ብንእስነት ዝመጽእ ፈታኒ ነገር ኩሉ ጋርደልና ዝሓስብዎ ሰማያዊ ዝደልይዎ ድማ ዘለዓለማዊ ክኸውን እግዚኣብሔር ኣምላኽና ንውሽጦም ተቋጻጸር ንሕልንኦም ርታዕ ንልቦም ድማ ንስኻ ግዛእ ስለ ኩሉ እግዚኣብሔር ኣምላኽና ክብርን ምስጋናን ንዓኻ ይኹን ኣብዛ ሰዓት እዚኣ ክመፁ እናደለዩ ብሕማም ብሓዘን ብኻልእ ጸገም ዘይመፁ ድማ ከም ዝመፁ ቖጺርካ ሕማሞም ፈውስ ጸገሞም ኣርሁ ሓዘኖም ኣጻናንዕ ነቶም እናኸኣሉ ድቃስ ጸቒጥዎም ድቃስ ፈትዮም ዝደቀሱ ድማ ኣምላኽና መንፈስ ቅዱስ ካሊእካ ኣባራብሮም ስጋ ጽባሕና መቃብር እያ እሞ እንታይ ሕጀ ክቐርብ እየ ናብ ኣምላክ ክንብል ንኹልና ኣምላኽና እስኻ ሓግዘና ብስጋ ብነፍሲ ተኣስሩ ድማ ፍትሓልና መቃውሖም ሰይርካ ሰንሰለቶም በቲካ ሓራውፃልና ኣብዛ ሰዓት እዚኣ ኣብ ተፈላለየ ቦታ ዝብሉ ብዙሓት ኣለዉ እሞ ኣምላኽና እህቶኦም ናብ ራህዋ ናብ ቅሳነት ቀይር ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎማ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣምየን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና
ምሕረት ለምንልና አሜን። راي كمي حديركم كمي كنيكم እግዚአብሔር አምላኽና ዝተመስገነ ይኹን። እቶም ኩልኹም ኣብ ተፈላለየ ኩርናዓት ዓለም ኮንኩም ብመራኸቢ ብዙሃን ካብ ለይቲ ክሳዕ እዛ ሰዓት እዚኣ ምሳና ዘርፈድኩም ኣቦታት፣ ኣዴታት፣ ኣሕዋት፣ ኣሓት ኣብዘት ዘለኹሞ ሰላም እግዚኣብሔር ንዓኻትኩም ይኹን። እንኳዕ ድማ ንኹልና ኣምላኽና ብጥዕና ብህይወት ሓልዩ ናብ ዳግማይ ትንሳኤኡ ብድሓነ ሰላም ኣብፅሓና ካብ ሙት ግብሪ ናብ ህያው ግብሪ ካብቲ እግዚኣብሔር ዘይከብረሉ ናብቲ እግዚኣብሔር ዝኸብረሉ ክንትንስእ ክንሳጋገር ድማ እግዚኣብሔር ንኹልና ይሓግዘና። ንዓመታ ከምዚ እዋን ብሰላም ብጥዕና ሓልዩ ድማ ኣብዚ ንኽብሪ ኣምላክ ክንእከብ ዝጎደለና መሊእና ዘይገበርናዮ ጌርና ንዝመፅእ ዓመት ድማ ሙሉኣት ኮይና ኣብ ቅድሚ ኣምላኽና ክንርከብ ድማ እግዚኣብሔር ንኹልና ናይ ዝመፅእ ዓመት ሰባት ይግበረልና፣ ርሑስ ኣውደ ዓመት ይግበረልና። ከምኡ እውን ኣዴታትና ርሑስ መዓልቲ ኣደ ይግበረልክን። ኣደ ሓንቲ መዓልቲ ኮነትን መዓልታ ኣደ ወግሐ ፀብሐ ኣብ ደቂቕ ኣብ ሰዓት ኩሉ ግዜ እዩ ክትከብር ዘለዋ ክዝከር ዘለዋ እሞ እዚኣ ድማ ፍልይቲ መዓልቲ ነዴታት ኢሎም ግን እቲ ካልእ ከንታ እዩ ንኽብሪ እዩ። እዚኣ ድማ ብፍልይ ዝበለት እያ እሞ ሓንቲ ጥቕሲ ኣብ ምሳሌ 31 ምሳሌ 31 ቁፅሪ 30 ጽባቐ መልክዕ ጠባሪ እዩ፣ ውቃበ ከዓ ከንቱ እዩ፣ ንእግዚኣብሔር እትፈርሕ ሰበይቲ ግና ትነዓድ። ስለ ቃሉ ኣምላኽና ምስጋና ይብፅሓዮ። ጽባቐ መልክዕ እንታይ እዩ? ጠባሪ እዩ። ምክንያቱ እዚ ሎሚ ዘሎ መልክዕና ጽባሕ የለን። ውቃበ ድማ ከንቱ እዩ ኢልዎ። ውቃበ ድማ ከንቱ እንታይ እዩ? ሓላፊ እዩ፣ ከንቱ እዩ። ንእግዚኣብሔር እትፈርህ ሰበይቲ ግና ትነዓድ እያ። እሞ ኩልኽን ኣዴታተይ ድማ ኣብዚ ንኣምላኽ ፈሪሕኽን ንኣምላኽ ከተመስግና ንኣምላኽ ከተገልግላ ንኣምላኽ ከተኽብራ ኢኽን መፂኽን ደለኽን እሞ ንእቲኣ እብለክን ኣሎ እግዚኣብሔር እሞ ብንኡዳትክን ክትነብራ ድማ እግዚኣብሔር ምሳኻትክን ይኹን። ናይ ጥዕና ናይ ሓጎስ ናይ በረኸት ዓመት ድማ ይግበረልክን። ሕራይ እዞም በዝሎም መዓልቲ ነፍሶም ይምሓር እናበልና ብጸሎት ክንዝክሮም ዘርፈድና ኣቦታትና፣ ኣዴታትና፣ ኣሕዋትና፣ ኣሓትና ኩሎም ድማ እግዚኣብሔር ናይ ነፍሲ ዕረፍቲ ይሃቦም። ሕዙናን ድማ እግዚኣብሔር ናይ ጽንዓት መንፈስ ይዓድልኩም። እዘን በዝሎም መዓልቲ ጸጋ መንፈስ ቅዱስ ተቐበላ ህፃናት ድማ ተባረኻ ዝተቐደሳ ይግበረልና። ውሉድ ህያብ እግዚኣብሔር እዩ እሞ
أبيت እግዚአብሔር أمسيخم دقخم كتعبي دما እግዚአብሔር يئزز ቤተ ክርስቲያን ድማ ትእዛዝ ኣምላኽ ተመሓላልፍ ኣላ እሞ ኣብ ቤተ ኣምላኽ ኣምፂኹም ደቅኹም ከተዕብዩ ኣብ ቤተ ኣምላኽ ዝዓበየ እግዚኣብሔር ኸብረሉ ንሕና ድማ ንሕጐሰሉ ንዓታቶም ድማ ብፅቡቕ ንሪኦም ብዘይ እግዚኣብሔር ፅቡቕ ነገር የለን ፅቡቕ ካብ እግዚኣብሔር እሞ ብፅቡቕ ክዓብዩልና ካብዛ ወሳዲት ዓለም ክሕለውልና ናብ ቤት ኣምላኽ ኣምፂኹም ከተዕብይዎም ሓደራ ቶም ዝዘመርክን ደቅና ኣሕዋትናን ድማ እግዚኣብሔር ዝማርየ መላእኽቲ የስምዓልና ሓንቲ መልእኽቲ ካብ ኣሕዋትና ካቶሊካውያን ካብ ቨርጂንያ ከምቲ ዓመት ዝነግዱና ንሕና እውን ንነግዶም ዝኸበርኩም መፍቀርቲ መድሃኒ ዓለም ብጸጋ እግዚኣብሔር እንሆ ንሻብዓይ ዓመትና ዓመታዊ በዓል መድሃኒ ዓለም ንሸመንተ ሰነ 2024 ከነብዕል ንቀራረብ ኣለና እሞ ኣብዚ ናይ ምስጋና መዓልቲ ምሳና ሓቢርኩም ንእግዚኣብሔር ከተመስግኑ ብኽብሪ ንዕድም ኢሎም ቤተ ክርስቲያን መድሃኒ ዓለም ካቶሊካዊት ቤተ ክርስቲያን ዓዲሞምና ኣለዉ እሞ ከምቲ ንሳቶም ኩሉ ግዜ ዘፀብቑና ቶም ግዜ ዘለና ድማ ዕለት 8 እያ ካብ ሕጂ ትሕጅና ኣብ ንሓዛታ መዓልቲ ናይ ሽዑ ሰባት እግበረና ንኩልና ብድሓን ብሰላም የቐንየና ሕራይ ናይ እቶም ኩልኹም ዝሓለፈ ሰንበት ኣቦታት ኣዴታት ኣሕዋት ኣሓት ምስ ዝነበረ ማይ ምስ ዝነበረ ኩሉ ደኺምና ከይበልኩም ከይሰልቸወኩም እግዚአብሔር ከነገልግል ኣጋይሽ ንመድሃኒ ዓለም ደልዮም ዝመፁ ድማ ብኽብሪ ክንቅበል ኢልኩም ካብ ምሸት ክሳዕ ወጋሕታ ምሉእ ለይቲ ከተገልግላ ከተገልግሉ ዝሓደርኩም እግዚኣብሔር ጉልበትኩም የጽንዓዮ ኩሉ ግዜ ድማ ንኣምላኽ ከተገልግልዎ ንበሩ ሓይልኹም ፍልጠትኩም ክእለትኩም ንእግዚኣብሔር ክኸውን ድማ እግዚኣብሔር ምሳኻትኩም ይኹን ቤተ ክርስቲያን ኣዝያ ተመስግነኩም ጉልበትኩም ይጽናዕ እግዚኣብሔር ድማ ኣብ ዓንዲ ወርቁ ይጽሓፈልኩም ካልእ ዝሓለፈ ሰንበት ለይቲ ሓቂ እዩ ንሕና እውን ርዳእና ንርእዩ ከም ዝደንጎናኩም መጀመርታ ይቕረታ ብዙሓት ኮሪኹም ኣብቲ ዓድናሲ እንታይ ዝበሃል ኣሎ ትበልዕ ጩሩያ ግን ኣይትርአን እያ እታ ትምረር ድማ ዋሪ እያ ሕጂ ድማ እቲ ኩሉ ዝገበረ በቆሽ ተስፎም እዩ እቲ ኩሉ መረረ ዝመፀ ድማ ናባ እዩ እሞ እግዚኣብሔር ኣምላኽና ተመስገነ ይኹን ሓቂ ንኩልና ተረዲእና ንሪኡ ግን ኣገልግሎት ስለ ዝሰፍሐ እዩ ስለ ዝበዛሕና ኢና ክብርና ኣምላኽ ይኹን ብድኻም እንድሕር ኮይኑ ኩልና እውን ማሽን ኣይኮናን ኩልና ድኻም ነይርና እዩ ግን ኣብ መስቀል ከማን ዝውዓለልና ኩሉ ከማን ተቐበለልና ሓደ ለይቲ ንኣምላኽ ንኽብሩ ደው ኢልና ኮፍ ኢልና እንተ ሓደርና እንተውዓልና ንዓና እዩ እቲ በረኸት እሞ ንብድሕሪ ሕጂ ድሓን ኣይኒ ደግምን ኢና ሓንቲ ሓፍትና ተትረኽብኒ ፅቡቕ ነይሩ ድሕሪ ሕጂ ኣይመፅን እየ ናብዚ ቤተ ክርስቲያን ኢላስ ሓሪቓ ኢሎምን እሞ መድሃኒ ዓለም ኣይደንጎየን ንሕና ኢና ደንጉና ምክንያቱ መድሃኒ ዓለም ኩሉ ግዜ እንታይ እዩ ህያዊ ንሕና ኢና ደንጉና እሞ ከምኡ ገርና ክንሓርቕ ድማ የብልናን ምክንያቱ ኣብ ኣገልግሎት ይነሩ እቲ ግዜ እምበር ኣብ ካልእ ኣይኮነን ጠፊኡ እሞ ትድኻም ርዳእና እዩ ግን ይቕረታ ብሩኽ ኣውደ ዓመት ይግበረልና ናይ ኣዴታትና ፍላወር ተቐሪቡሎ መስለኒ ሓውና ብርሃነ መልእኽቲ ከይህልዎ ቅድም ንብርሃነ ክሕልፎ እሞ ብድሕሪኡ ድማ ክንባርኾ ኢና ክዕደል እዩ ክርስቶስ ተንሥአ እሙታን ክንብል ኢና ክልተ ኸነሳልም ኢና ክልተ ድማ ነዚ ተቐሪብልና ዘሎ
ዘቢብን ስርናይን ድማ ንበረኸት ኩልና ኣብ ንእሽተይ ኩባያ ገርና ክንወስድ ኢና እሞ ስለ ኩሉ እግዚኣብሔር ምስጋና ይብፅሓዮ ርሑስ ኣውደ ዓመት ይግበረልና كمي حديركم كمي كأنيكم كيرسعكو خلخون تايلني نخنوص خلناسي أبتزلخم مخوف لمو بعلنا قسابلنا كنبلوكو كنوصعكم هنا يزول دلو اوكي بسم آب وولد ومنفس قدوس أحد أملاك آمين كمي كأنيكم كاب رحوقن كربان أكيبو ናብ ዳግማዊ ትንሣኤ ዘብፅሓና ኣምላኽ ይኽበር ይመስገን ኣዴታት ኩልኽን እንኳዕ ሃፒ ማዘርስ ደይ ትንሣኤ ብሰላም ሓሊፉ ዳርጋ 360 ማካይን ፓርክ ጌርና ንእኽለማይ ንሓደ 1000 ዝኸውን ህዝቢ ተቐሪቡ ኩሉ ተዋሂቡ ማለት እዩ ካብ ኩሉ ግን እቲ ማኪና ሓደጋ ከይበፅሓና ብሰላም ኩልና ናብ ገዛና ዝኣተና ኣምላኽ ይኽበር ይመስገን ኣቶ ሙሉጌታ ካብ ሽካጎ ምሳና እዩ ዘሎ እንኳዕ ደሓን መጻእካ ትማሊ ናይዞም ደቅና ፋሚሊ ደይ ኣብ ፎርት ሃንት ነይሩ ብጣዕሚ ፅቡቕ ሓሊፉሎም እዚ ድማ እዞም ደቅና ኣብዚ ተወሊዶም ዓብዮም ሰብ ስራሕ ኮይኖም ሰብ ደሞዝ ኮይኖም ኦርጋናይዝ ገበርዎ እሞ ከምኡ ይቐፅለሎም ንኩሉ ግዜ ሎም መዓልቲ ስምረትን ሳሙኤልን ናይ ካብ መና ዝመፀና ፉድ ቫውቸር ስለ ዘሎ ኣብ ሩም 125 ማለት እዩ ኣብ 125 ቁፅሪ ክፍሊ ኣብኡ ናይ መና ቫውቸር ክህቡ እዮም ማሕበር ተስፋ ብዕለት ሚያዝያ 18 ማለት እዩ ኤፕሪል 28 ቁርሲ ቀሪበን ነይረን ሽዑ ዳርጋ $2,000 ኣታዊ ገይረን ኣለዋ እዞም ናይ ከተማና ኮልማን ማነር ሜርስ ኦፊስ ዕድመ ሊኢኸምልና ኣለዉ ኦኬ ክስታክ ገብሮ ሓሲቦም ያ እዚ እንታይ እዩ እቲ ዕድመ መፂና ኣሎ እቲ ዕለት ድማ ዝመፅእ ዘሎ ቀዳም ሜይ 18 ማለት እዩ ካብ ሰዓት 10 ስጋዕ ሰዓት 2 እዩ እቲ ኣድራሻ ድማ ኣብ 4-17 ብሌድንስበርግ ሮድ ማለት እዩ እዚ እንታይ እዩ 3 ብሎክ ካብዚ ቤተ ክርስቲያን ናሲ ኣብቲ ኬንታኪ ፍራይድ ቺክን ዘለዎ ቦታ እዩ ሕጂ እዞም ቢዘን ፋውንዴሽን ዘለዎ ኣሕዋትና እንተተኻኢሉሲ ኣዴታት ናይ ሓበሻ ክዳን ተኸዲንክን ክትመፃ ከምኡውን ኣቦታት ናይ ባህልና ክዳውንቲ ተኸዲንኩም ንክትመፁ ምኽሪ ይሁን ኣሎ ማለት እዩ እሞ ከይድና ክንሳተፍሲ ካብ ኩሉ እዞም ቨርጂንያ ዘለና እኳ ቁርብተይ ይርሕቀና ኸውን ግን እዞም ሜሪላንድ ዘለኹም በጃኻትኩም ፓርቲስፔት ግበሩ ናይዞም ደቀና ዩዝ ሪትሪት ካብ ሰነ 21 ስጋዕ 24 እዩ ዘሎ በጃኻትኩም ደቅኹም ሬጅስተር ግበሩ ኢልና ካብ ንነግር ብዙሕ ግዜ ሓሊፉ እዩ ናይ ሎም መዓልቲ ናይ ፋይናል ሬጅስትሬሽን ኣሎ ማለት እዩ
እዚ ሬጅስትሬሽን ድማ ስለምንታይ እዩ ዘድሊ ኣውቶቡስ ዲና ክንካረ ምክንያቱም ዓሚ ደቅና ዳርጋ ስሳ ዝኸውን ስለ ዝነበሩ ዓብ ኣውቶቡስ ኢና ተኸሪና ለብ ዘመን ግን ቫን ድዩ ከድልየና ወይ ድማ ኣውቶቡስ ዲና ክንካረ እዞም ሰንበት ትምህርቲ ዘለዉ ክፈልጡ ስለ ዘይከኣሉ በጃኻትኩም ሎም መዓልቲ ፋይናል ሬጅስትሬሽን ኣሎ እሱ ድማ ኣብ ሩም 103 ይፅበዩኹም ኣለዉ ንሕብቶም ቆልዑት ዝኸዱ እንተደኣ ኮይኖም በጃኻትኩም ሬጅስተር ግበሩ ከምኡ እውን ካብ ሰንበት ትምህርቲ እዚ ሕጂ ዘለናዮ ወርሒ ብ26 ድሕሪ ቅዳሴ ናይ ወለድን ናይ ሰንበት ትምህርትን መምሃራንን ሓደ ኣኼባ ክንገብር ሓሲብና ኣለና እሞ በጃኻትኩም ተኺልኩም ምሳና ኮንፈረንስ ክትገብሩ ይዕድሙኹም ኣለዉ ትንሳኤ ብጣዕሚ ፅቡቅ እዩ ሓሊፉልና ግን እቲ ዝኸበደ ድማ ሓላፍነት ሓትት ብዙሕ ስራሕ ዘለዎ ድማ እዚ ናይ ሓበሬታ ኮንፈረንስ ጁላይ 11 12 13 14 ይግበር ስለ ዘሎ እቲ ስራሕ ቁርብተይ ከቢድ እንድዩ ሕጂ ነዞም ቦርድ ዘለና በጃኻትኩም ጸሎት ግበሩልና ካብ ኩሉ ካብ ብዘረባ ከይንዕንቀፍ ብስራሕ ከይንዕንቀፍ ናይ ብሓቂ ዝልምነኩም ዘለኹ ምክንያቱ እቲ ዳርጋ ብዙሓት ኣቦታት ክመፁና ስለ ዝኾኑ ተቐቢልካ ካብ ኤርፖርት ናብ ሆቴል ካብ ሆቴል ናብ ዝምፃእ ምምልላስ ብዙሕ ኦርጋናይዜሽን የድልዮ ስለ ዝኾነ በጃኻትኩም ጸሎት ግበሩልና ሓደ ኮሚቴ ኣቋቂምና ኣለና እዛ 4 ዝኾኑ ኣሕዋት ኣለውና ሕጂ እሳቶም ፋሲል ተበቂዕ ኣበይ ክግዛእ ብዕራይ ካበይ ክመፅእ ሽጉርቲ ከመይ ክኸውን እሳቶም ኩሉ ኦርጋናይዝ ክገብሩ እዮም ደልዮም ዘለዉ እሞ እሱ ናይ ብሓቂ ጸሎት ዘድልዮ እዩ ሎማ ዓልቲ ዓመይ ገንዘብ ተዋፂኡ ኩሉ ፅቡቅ ሓሊፉ ማለት እዩ ነቲ ናይ መድሃንያለም በዓልና ለብ ዘመን ግን በጃኻ ኣትረር ኣቢልካ ተዛርብ ስለ ዝበላኒ ኣነ ደኣ ከመይ ገይረ ኣትረር ኣቢለ ክዛረብ ኣትረር ኣቢሉ ክዛረብ ዝኽእል ዶክተር ጌድዮን ኣሎ ንሱ ተቐሪብ ሎ ምክንያቱ ትርር ዝበለ እውን ዘድልየኩም ኣይኮነን ምክንያቱ እቲ ማዕረግ ኩሉ ስለ ዝኾነ ያው ኩሉ ሻዕ ትገብሮ ኢኹም ግን ኣነ ትርር ኢለ ኣይዛረብኒ ኢለ ምስ ኣበኸወን በኣር ጌድዮን ሕሸና ኢለና ኣለዎ እሞ ጌድዮን ንዓ ተዛረብ I'm sorry. سلام كمي وعلكم كمي حديركم أملاح استمسكنا يوخن روحس بعال نخلات كنا أديتات دما روحس معالتي أديتات ترر دي خبل كفرار حكم دي انت يخبر أي فلتكون أنا actually نتا ناي mortgage pay off committee من الأختي نشتحي زي متسيني رجن أبو خلقها أقرأ من قد خازي قال لك كم تبلا تباهي لي أخلك كم حاسبني رجن إذا كله ميستر بدحرج دتسنها سيفلا تكون نيرا مالتي ويا فرار حكم الله مالتي ويدم يتركم الله مالتي سلازم كله أقدمه يقرأت يحدد با أحجم رمار بتقدم يتمل أختي أنت أبكند بتخال يتمل أختي أنت أيو تحسابات كم تخلاتنا نفلتو زمت زلو كونفرنس ويكات عمت أو جبائه لو ما عمت أبي يخجبر أبي تخسينا يخجبر أنا نزي كم كال أي من مرقتنا بتخسينا يزغزرو نمنتاي سلمنتاي بتخسينا تمريزة قدام يتمل أختين عيك بتخسينا ممراتة مخنياتو زي كم تينا كل شيء
ናይ ኩሉ ሻዕ ዓመታዊ ጉባኤ ጥራሕ ኣይኮነን ቀዳማይ ሓድነታዊ ጉባኤ ይከውን ድሕሪ ዕርቂ ድሕሪ ሰላም ድሕሪ ሕብረት ዝግበር ናይ መጀመርታ ኮንፈረንስ ወይ ከዓ ናይ መጀመርታ ናይ ሕብረት ጉባኤ ይከውን ነዚ ምምራፅና ድማ ቅድም ንኣምላኽ ነመስግኖ ስለምንታይ ምስክርነት ስለ ዝኾነ እንታይ እቲ ምስክርነቱ ድማ ክገብሩ ይኽእሉ እዮም ተባሂልና ተኣሚንና ኣለና ማለት እዩ ክዓዩ ይኽእሉ እዮም ተባሂልና ተኣሚንና ኣለና ማለት እዩ እዚ ድማ ከምቲ ኩሉ ሻዕ ንብሎ ንሕና እንታይ ኢና ንገብር ብርሃን ሓዊ ቁሩብ ተተሻቒሉ ፀኒሑ ከምዚ ኸይከውን ከምዚ ኸይከውን ኢሉ እንታይ እዩ ግን ኣምላኽ ሰማይ ከቕናዓልና እዩ ንሕና ባሮቱ ድማ እንታይ ኢና ንገብር ክንዓይ ኢና ስለዚ ንሕና እታ መፀዋዕታና ተቐቢልና ምዕያይ ጥራሕ ኩሉ ካልእ ፀገማት ኩሉ ካልእ ዕንቅፋት ብመን እዩ ዝፍታሕ ብእግዚአብሔር ብመድሃኒ ዓለም ስለዚ እዚ ድርብ በዓል ዓመታዊ ጉባኤ ወይ ከዓ ኮንፈረንስ ብዓብዩ ድማ ዓመታዊ ንግደት መድሃኒ ዓለም ዝግበረሉ እዩ ሕጂ ነዚ ንምግባር ንሕና እንድሕር ዳኣ ተመሪፅና ቀዳማይ ኦፍ ኮርስ ዓብይ ፅቡቕ ቤተክርስትያን ስለ ዘለና ክኾን ንኽእል እዩ ግን ተቐንዲ ምክንያት ዝብላ ኣነ ክገብሩ ይኽእሉ እዮም ተባሂልና ተኣሚንና ኣለና ስለዚ ክንዓይ ምእንታን ብሓባር እዛ ኮሚቴ ቆይማ ዘላ ከምኡ ድማ ኣብቲ ትሕቲ ኮሚቴ እንዳተሓባበራ ዝሰርሓ ዘለዋ ኣሕዋትና ንእሽተይ መልእኽቲ ኣላተን እታ መልእኽቲ ቀዳማይ እንታይ ተባሂሎም ባጀት ኣለዎ ቤተክርስትያን ባጀት ክገብር እዩ ድሓሪ ግን እንታይ ብደኣብስ ባጀት እዩ ከምኡ እንተኮይኑ እሞ እቲ ናህና ብለሲንግ ምውሳድ ይክኸውን እቲ ናህና በረኸት ምውሳድ ይክኸውን ኩሉ ክንገብሮ ኢና ደቂ መድሃኒ ዓለም ኩሉ ሻዕ ብሓባር ስለ እንሰርሕ ዝፅግመና የለን ስለዚ ካብ ሎሚ ጀሚርና ኣለና እቲ ምድላዋት እሞ እዚኣ እታ ቀዳመይቲ መልእኽቲ ምድላዋት ንኮንፈረንስን ንዓመታዊ ንግደትናን ሎሚ ይጅመር ኣሎ ሕጂ ነዚ ክገብራ ድማ ንዕለት 20 ነቲ ናይ 20 ሰነ ነቲ ናይ ኩክ ምግባር ወይ ከዓ ናይ ምድላዋት ነገር ክገብራ መደብ ኣውፅአና ኣለዋ ነዚ እንታይ የድልዮ ከምዚ ብርሃን ክብሎ ዝፀንሐ ኩሉ እቲ ዝድልይ ኣስቤዛታት የድልዮ ነቲ ዝድልይ ኣስቤዛታት ዝኸውን ድማ ገንዘብ መስርሒ የድሊ መግዝኢ የድሊ ማለት እዩ ሕጂ ነዚ ድማ ኣብ ክንዲ በቲ ባጀት ብበረኸት ድካፈል ብበረኸት ዝወስድ ሰብ ክንገብሮ ስለ ዝበላ ካብ ሎሚ ጀሚረን ነዚ ዕድመዚ የቕርባ ኣለዋ ማለት እዩ ስለዚ ኣብ ከባቢና ክህልዋኤን ካብ ሎሚ ጀሚርና ዓቕምና እንዳወፈና ናይቲ በረኸት ተሳተፍቲ ክንከውን ኢለና ኣለዋ ቀዳመይቲ ካልአይቲ እቲ ኮንፈረንስ ዝግበረሉ መዓልቲ ሓምለ 11 ስጋብ 14 እዩ ዓመታዊ ንግደትና ድማ ኣብ ሓምለ 13 ክግበር እዩ ማለት እዩ ስለዚ ስለምንታይ ዳ ዕለት 20 ይስራሕ ኣሎ ንትብል ሕቶ ድማ ብድሕሪኡ ዘሎ መዓልትታት ጾም ስለ ዝኾነ ኣቐዲምና ሰሪሕና ኣፃፊፍና ክንፀንሕ ካብ ዝብል ሓሳባት እሞ ሎሚ ኩላትና ዞም ኣብዚ ዘለና ኮንትሪቢዩት ጌርና ንሓግዘን ቀዳማይ መልእኽቲ ኣጆኹን ኣለና ኣብ ጎንኽን ንምባል እዩ ነዚ ዘተሓባብራ ኣሕዋትና ድማ ትርሓሳስ መላሽ ገነት የማነ ታቴዎስ መሓሪ ራሄል በርሀ ኣብዚ ከባቢ ክህልዋኤን እቲ ኩሉ እትኽእልዎ ዝነበረኩም መብፅዓ ዝነበረና መብፅዓና መብፅዓ ዘይብልና ድማ ሕጂ ባዕልና ንካፈሎ በረኸት ክኸውን እዩ ማለት እዩ ኣብ መወዳእታ ከምቲ ዝበልክዎ ነዚ ድርብ ወንኮላይ መመረቕታ ስለምንታይ መመረቕታ ኢለዮ ምክንያቱ እቲ ቀዳመይቲ መመረቕታ ብሰንኪ ኮቪድን ካልእ ምክንያታትን ቁሩብ ንእሲላትና ነይራ ሓቀ መድሃኒ ዓለም ድማ እንታይ ይሰኣኖ ካልአይቲ ሕጂ ድማ ዕድል ፈጢሩልና ኣሎ እቶም ዝመፁ ኣጋይሽ ካብ ሙሉእ ዓለም እዮም ዝመፁ ካብ ሙሉእ ዓለም ማለት እንኮላይ ካብ ወፃኢ ካብ ኣሜሪካ ማለት እዩ ስለዚ ካልኣይ ድማ ናይ ሕብረት እዩ እቲ ዕርቂ ድሕሪ ምግባሩ ናይ ቀዳማይ ጉባኤ እዩ ብዙሓት ኣቦታት ብዙሓት ምእመናን ክመፁ ስለ ዝኾኑ ነቲ ምድላዋት ካብ ሎሚ ኣትሒዝና ከነፃፍፎ እዩ እቲ መልእኽቲ ርግፅ ብዙሕ ነገር ረሲዐ ይኸውን እየ ግን ዝተረፈ ባዕልኻትኩም እንዳመሓየሽኩም ትምልኡለይ እታ ናይ ሞርጌጅ ፔይ ኦፍ ኮሚቲ መዘኻኸሪ ግን እቶም 100 ወይ ከዓ ዝኾነ ኣማውንት ክትከፍሉ ዝተመባፅዓኩም እሞ ዝጀመርኩም ክፍሊት ኣውቶማቲክ ፔይመንት ዘይብልኩም በጃኻትኩም ኣብ ድሕሪ ትረኸቡና እሞ ኣውቶማቲክ ፔይመንት ክንገብር ክንሕግዘኩም ኣብ ክንዲ 19 ወርሒ መፂና መዓልቲ ኣኺሉ ንብለኩም ወይ እንዳደወልና መዓልቲ ኣኺሉ ንብለኩም ብሓንሳእ ክኽፈለልኩም ምእንታን እንድሕር ዳእቲ ናይ ክሬዲት ካርድ ወይ ናይ ባንክ ሓበሬታኹም ሂብኩምና ብኡ ሰትኣፕ ክንገብረልኩም ኢና እሞ
ኩላትና ይንሽገርን ማለት እዩ ወርሒ ወርሒ ኣውቶማቲካሊ ዲዳክት ክኸውን ይኽእል እዩ ብሩኽ ሰንበት ብሩኽ መዓልቲ ኣዴታት ብሩኽ ኣውደ ዓመት نوت بقرخة أنا سنزم أمتشي أبز ألهم ديهم نزم أبز ألهم أمتشي أرتاح حتى زم إرترا تبيهم تولدهم عبيوت بقيم زاربهم يا تي كونفرنس تي نقدت معلتو 14 جولاي 14th حاموس يجمر جولاي 11 عربي 12 قدام 13 تنقدت معلتي 14 معلتي كابزوم لومي زتأمقو حدا سدرا موبايلهم 300 هيبهم علو حانت الده نزناي صوم زوبوات زنبرا إيلن 300 هيبان علوا حانت الده ناي أبالنت 250 سلسة أديثات ناي 20 لن 200 أسران 200 260 كمون نفتحات حان خلطة أدى 50 250 هيبان علوا كمون حادث درابيت أبالنت كلتا سدرابيت نا أبالنت يلوم كلتا 200 هيبام علو حادث درابيت ما خمون ناي فتحات يلوم 100 هيبام علو شمايت تكاسوس لزبرنا شماين تكسن مالتيو موز ودحانكم بروح معلتي ننقزانا بسلام ملسنا اوكي كان باش حبرتها حراي بصلوت كن عصمو دحراي زناي قبر زوهاب كني سرناين ويننا اللوانا ndaوسدنا مسكل እንዳተሳለምና ክንወፂና ግን በብዝ ቦታና እንተ ተሳእና ጽቦት እሞ ሓንሳብ ንጸሎት ሓፍ ንበል አንኑ አርሲክሙ ቅድመ እግዚአብሔር አምላክነ በደገብሮ ካህን ከመ ይባርከነ ባረከነ ወይስሃለነ ጎይታ ህዝብኻ ድሕን ርስትኻ እውን ባርኽ ጎይታ ህዝብኻ ድሕን ርስትኻ እውን ባርኽ አሜን ጎይታ ህዝብኻ ድሕን ርስትኻ እውን ባርኽ አሜን ክሳብ ንዘላለም ጓስዮምን ልዕል ኣብሎምን ብክቡር ደም ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘጥርኻያን በጃ ዝኾንካያን ቤተ ክርስቲያን ክሓልዋንን ነገስታትን መኳንንትን ንኻህናትን ምእመናንን ንቅዱስ ህዝቢ ንፁህ ዘበንን መዕቀቦ ክትከውን ፀዋዕኻያ ቤተ ክርስቲያን ክሓልዋ ኣብዛ ቅዱስ ቤተ ክርስቲያን እዚኣ ዝመጻኹምን ዝተኣከብኩምን ዝቆምኩምን ዝጸለኹምን ቅዱስ ስጉእ ዝበላዕኹም ክቡር ደሙ ዝሰተኹም ብፍልጠትን ብዘይፍልጠትን ሓጢኣትን ተገበርኩም ምንቲ ስጉኡ ስጋ መለኮት ምንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚአብሔር ጻወት ወዲ ማርያም ድንግል ብድንግልና ህልና ንጽሕቲ ብድንግልና ስጋ ሃትምቲ ብዝሓለፈ ይምሓርኩም ብዝመጽኻ ይሓልኹም ብኣፉን መንፈስ ቅዱስ ካብ ማሰር ሓጢኣት ይፍታሓኩም እግዚኦ መሓረና ክርስቶስ ንበል 12 እግዚኦ መሓረና ክርስቶስ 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 ብዝሓለፈ ይምሓርኩም ዝመጽኻ ያልኹም ብኣቡነ መንፈስ ቅዱስ ካብ ማሰር ሓጢኣት ይፍታሕኩም መን ተግዝእትነ ማርያም መሓረና ክርስቶስ ንበል 12 መን ተግዝእትነ ማርያም መሓረና ክርስቶስ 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 እግዚአብሔር ያሉ
ያሃሉ እግዚአብሔር ያሃሉ ምስለ ኩልክሙ ምስለ መንፈስክም አሜን። እግዚአብሔር ንባርትካ በሰላም ባረኸና ዝተቀበልናዮ ስጋኻን ደምካን ኃጢአት ይኹንና ኩሉ ሃይጽላሕ ብመንፈስ ከነገስ ጠንሃበና ምሕረት ዝምላት በረኸት ቅድሲትካ ጽባለና ካብ ክፉእ ምግባር ኩሉ አረኸና ኣብ ኩሉ ምግባር ስናይካ ጸምረና ቅዱስ ስጋውን ክቡር ደሙን ዝሃበና ብሩኽ እዩ ጸጋ ነሳይነ ወሕይወት ረከብነ በኃይለ መስቀሉ ኢየሱስ ክርስቶስ ኬያከ እግዚኦ ናኮት ነዚያነ መንፈስ እትዎ በሰላም ምእታውና ናብዚ ቅዱስ ቦታኻ ብሰላም ዝገበርካ ጎይታን እና ቤትና ምእታውና ድማ ብሰላም ግበረልና ኣብዚ ቅዱስ ቦታኻ ተጋቢእና በዚ ክቡር መዓልቲ ኩሉ ንዓና ዘድሊ ከብቲ ንሕና ንደልዮ ንሓስቦና ዛይድካ ትበለ ትፈልጥን ትሓስብን ኣምላኽ ኢኻ እሞ ዘድልየና መሊእኻ ጎደለና መሊእኻ ሕቶና መሊስካ ጸጋኻ ብኣፍሲስካ ክንምለስ ድማ ባዕልኻ ደግፈና ቅዱስ እግዚኣብሔር ኣምላኽና ጥራይ ናይ ትስደደና ኦ ጎይታ ከምቲ ንስኻ ዝመደብካልና ኣብቲ ንስኻ ትደልዮ ሰማያዊ ኣብቲ ንስኻ ትደልዮ ዘለኣለማዊ ክንርከብ ድማ ባዕልኻ ደግፈና ኣብቲ ኣነ ዘለኽዎ ኣብኡ ኩሉ ይደሊ ኣለኹ ኢልካ እሞ ድልየትካ ፍቕሪ ድልየትካ ሰላም ድልየትካ ሓድነት ድልየትካ ዘለኣለማውነትን ህይወትን እሞ እዚ ድልየት እዚ ድማ ኣብ እሙረና ክሓድር ምስተውዓልካ ዓድለና ቅዱስ እግዚኣብሔር ኣምላኽና ህፃናት ይዕብየልና ወለዳ ዓቅበልና እስኻ ግብርኻ ከም ዝፈፀምካ ንሕና ድማ ግብርና ክንፍፅም ትእዛዛትካ ክንሕሉ ሓይልኻ ሃበና ነቶም ዝዓረፉ ነብሳት ኣቦታትና ናዴታትና ሃይለ ስላሴ ገብረ ትንሳኤ ክፍለ ማርያም ገብረ ሚካኤል ብርሃነ መስቀል ሰሎሞን ገብረ ኢየሱስ ዕቁባ ጊዮርጊስ እለኒ ወለተ ሚካኤል ወለተ ብርሃን ወለተ ስላሴ ሔዋን ወለተ ሃይማኖት ኪዳነ ማርያም ወለተ ኢየሱስ ወለተ ህይወት ፍሬ ወይን ኣብ ሕቑፋ አብርሃም ይስሐቅን ያዕቆብን አንብረልና ንኩሉ ቤተሰብ መፅንናዕካ ሃበልና ንሕና ድማ መወቲ ምዃንና ጎይታ ፈውሲ ሞት ክንገብር ኣባኻ ብህይወት ክንላገብ ደግፈና ኩሎም ባሮትካ ብዙሕን ውሕድን ሕቡኡን ክህድን መብኦም ናብ ቤትካ ካብ ርሕቑን ካብ ቀረባን ሒዞም ዝመፁ ድማ በረኸትካ ፍስሰሎም ቅዱስ እግዚአብሔር አምላክና ስለ ሁሉ ተመስገን። ኣብ ሰማያት ትነብር አቦና እናበልና ንጽዋዕ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት ምግብና ለማሃበና ንሕና ንበደሉና በደሎም ከም ዝሓደግናሎም በደልና ናብሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ዘለዓለም ናትካ ኢማ ኣሜን። ወልድቲ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ህሊናኸ ድንግል ኢኺ ብስጋኹን ድንግል ኢኻ እግዚኣብሔር ተባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኩም ብሩኽ እዩ ከምኡ ተጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ሰሪየልና ናብ ፍትሒ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ሕራይ ሓቢርና ሰለስተ ግዜ ክርስቶስ ተንሥአ ሙታን ክንብል ኢና። እቶም ኣብ ርሑቕ ኣብ ተፈላለየ ዘለኹም እውን ምሳና ሕበሩ። ዳሕራይ ኣብዚኣ መስቀል ከነሳልም ኢና። ኣቦና ኣቦይ መርጌታ በዚኣ ኣቦና ኣቦይ ቀሺ ዮሃንስ ድማ በዚኣ ዘቢብን ካብ ስርናይን ድማ ክህቡና እዮም መስቀል መምተሳለምና ነዞም ተዓጠቕቲ ድማ ንስማዓዮም በብመንበርና እንድሕር ተስኢና እሰልጠና ፀጥቅጥኡና ይንብልን ክርስቶስ አብይ ያለው ስልጣን አስሮ ለሰይጣን ጋዞ ለአዳም ሰላም ይኩን ክርስቶስ ሰልጣን አስሮ ለሰይጣን ጋዞ ለአዳም ሰላም ሚዝየስ ይኩን ፍስሐ ወሰላም ሰላም አስሮ ለሰይጣን ጋዞ ለአዳም ሰላም ሚዝየስ ይኩን ፍስሐ ወሰላም
هراي بب مسمرنا نمصا ጨራሩ ይተሕልፉልና እዚኣ ሒዝካ ሓሳቤን ናሕድሓን ሒዝካ ምሳ ክርስቶስን ሳሙታን አብይ ኃይል ወስልጣን አሰሮ ለሰይጣን አዞ ለአዳም ሰላም ሚዜሰ ሆነ ሳው ሰላም ክርስቶስን ሳሙታን ባቢ ያለው ስልጣን ሰይጣን አጋዞ ለአዳም ሚዝየስ ይኩን ፍስሐ ወሰላም ሳሙታን ባቢ ያለው ስልጣን አዞ ለሰይጣን አጋዞ ለአዳም ሰላም ሚዝየስ ይኩን ፍስሐ ወሰላም ክርስቶስን ሳሙታን ባቢ ያለው ስልጣን አሰሮ ለሰይጣን አጋዞ ለአዳም ሚዝየስ ፍስሐ ወሰላም ሳሙታን ባቢ ያለው ስልጣን አዞ ለሰይጣን ሰላም ይኩን ይኩን ክርስቶስን ሳሙታን አሰሮ ለሰይጣን ሰላም ይኩን ይኩን ክርስቶስን ሳሙታን አብይ ኃይል አስሮ ወስልጣን ለሰይጣን አጋዞ ለአዳም ሰላም ሚዝየስ ይኩን ፍስሐ ወሰላም ሳሙታን አብይ ኃይል ወስልጣን ሰላም ሚዝየስ ይኩን ፍስሐ ወሰላም ክርስቶስን ሳሙታን አብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ሚዝየስ ይኩን ፍስሐ ወሰላም ክርስቶስን ሳሙታን አብይ ኃይል አስሮ ወስልጣን ለሰይጣን አጋዞ ለአዳም ሰላም ሚዝየስ ይኩን ፍስሐ ወሰላም ክርስቶስን ሳሙታን አብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ሚዝየስ ይኩን ክርስቶስን ሳሙታን አብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚዝየስ ይኩን ፍስሐ ወሰላም ክርስቶስን ሳሙታን አብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ሚዝየስ ይኩን ፍስሐ ወሰላም ክርስቶስን ሳሙታን አብይ ኃይል አስሮ ወስልጣን ለሰይጣን አጋዞ ለአዳም ሚዝየስ ይኩን ፍስሐ ወሰላም ክርስቶስን ሳሙታን አብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ሚዝየስ ይኩን ፍስሐ ወሰላም ክርስቶስን ሳሙታን አብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ሚዝየስ ይኩን ፍስሐ ወሰላም ክርስቶስን ሳሙታን አብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ሚዝየስ ይኩን ፍስሐ ወሰላም ክርስቶስን ሳሙታን አብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ሚዝየስ ይኩን ፍስሐ ወሰላም ክርስቶስን ሳሙታን አብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ሚዝየስ ይኩን ፍስሐ ወሰላም ክርስቶስን ሳሙታን አብይ ኃይል አስሮ ወስልጣን ለሰይጣን አጋዞ ለአዳም ሰላም ሚዝየስ ይኩን ፍስሐ ወሰላም ክርስቶስን ሳሙታን አብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ሚዝየስ ይኩን ፍስሐ ወሰላም ክርስቶስን ሳሙታን አብይ ኃይል አስሮ ወስልጣን ለሰይጣን አጋዞ ለአዳም ሰላም ሚዝየስ ይኩን ፍስሐ ወሰላም ክርስቶስን ሳሙታን አብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ሚዝየስ ይኩን ፍስሐ ወሰላም ክርስቶስን ሳሙታን አብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ሚዝየስ ይኩን ፍስሐ ወሰላም ክርስቶስን ሳሙታን አስሮ ለሰይጣን አጋዞ ለአዳም ሚዝየስ ይኩን ፍስሐ ወሰላም ክርስቶስን ሳሙታን አብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ሚዜሰ ይኩን ወሰላም ሰላም ክርስቶስን ሳሙታን አብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ሚዝየስ ይኩን ፍስሐ ወሰላም ክርስቶስን ሳሙታን አብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ሚዝየስ ይኩን ፍስሐ ወሰላም ክርስቶስን ሳሙታን አብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ሚዝየስ ይኩን ፍስሐ ወሰላም ክርስቶስን ሳሙታን አብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ሚዝየስ ይኩን ፍስሐ ወሰላም ክርስቶስን ሳሙታን አብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ሚዝየስ ይኩን ፍስሐ ወሰላም ክርስቶስን ሳሙታን አብይ ኃይል አስሮ ወስልጣን ለሰይጣን አጋዞ ለአዳም ሰላም ሚዝየስ ይኩን ፍስሐ ወሰላም ክርስቶስን ሳሙታን አብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ሚዝየስ ይኩን ፍስሐ ወሰላም ክርስቶስን ሳሙታን አብይ ኃይል አስሮ ወስልጣን ለሰይጣን አጋዞ ለአዳም ሰላም ሚዝየስ ይኩን ፍስሐ ወሰላም ክርስቶስን ሳሙታን አብይ ኃይል አስሮ ወስልጣን ለሰይጣን አጋዞ ለአዳም ሰላም ሚዝየስ ይኩን ፍስሐ ወሰላም ክርስቶስን ሳሙታን አብይ ኃይል አስሮ ወስልጣን ለሰይጣን አጋዞ ለአዳም ሰላም ሚዝየስ
ይኩን ፍስሐ ወሰላም ተወሰን ሳሙታን በአብይ ኃይል ወስልጣን አስሮ ለሰይጣን አዞላዳ ሰላም ሚዜሰ ይኩን ፍስሐ ወሰላም ተወሰን ሳሙታን በአብይ ኃይል አስሮ ወስልጣን ለሰይጣን አዞላዳ ሰላም ሚዜሰ ይኩን ፍስሐ ወሰላም ተወሰን ሳሙታን በአብይ ኃይል ወስልጣን አስሮ ለሰይጣን አዞላዳ ሰላም ሚዜሰ ይኩን ፍስሐ ወሰላም ተወሰን ሳሙታን በአብይ ኃይል ወስልጣን አስሮ ለሰይጣን አዞላዳ ሰላም ይኩን ፍስሐ ወሰላም ተወሰን ሳሙታን በአብይ ኃይል ወስልጣን አስሮ ለሰይጣን አዞላዳ ሰላም ሚዜሰ ይኩን ፍስሐ ወሰላም ተወሰን ሳሙታን በአብይ ኃይል አስሮ ወስልጣን ለሰይጣን አዞላዳ ሰላም ሚዜሰ ይኩን ፍስሐ ወሰላም ተወሰን ሳሙታን በአብይ ኃይል ወስልጣን አስሮ ለሰይጣን አዞላዳ ሰላም ሚዜሰ ይኩን ፍስሐ ወሰላም ተወሰን ሳሙታን በአብይ ኃይል ወስልጣን አስሮ ለሰይጣን አዞላዳ ሰላም ሚዜሰ ይኩን ፍስሐ ወሰላም ተወሰን ሳሙታን በአብይ ኃይል ወስልጣን አስሮ ለሰይጣን አዞላዳ ሰላም ሚዜሰ ይኩን ፍስሐ ወሰላም ተወሰን ሳሙታን በአብይ ኃይል ወስልጣን አስሮ ለሰይጣን አዞላዳ ሰላም ሚዜሰ ይኩን ፍስሐ ወሰላም ተወሰን ሳሙታን በአብይ ኃይል ወስልጣን አስሮ ለሰይጣን አዞላዳ ሰላም ሚዜሰ ይኩን ፍስሐ ወሰላም ተወሰን ሳሙታን በአብይ ኃይል አስሮ ወስልጣን ለሰይጣን አዞላዳ ሰላም ሚዜሰ ይኩን ፍስሐ ወሰላም ተወሰን ሳሙታን በአብይ ኃይል ወስልጣን አስሮ ለሰይጣን አዞላዳ ሰላም ሚዜሰ ይኩን ፍስሐ ወሰላም ተወሰን ሳሙታን በአብይ ኃይል ወስልጣን አስሮ ለሰይጣን አዞላዳ ሰላም ሚዜሰ ይኩን ፍስሐ ወሰላም ተወሰን ሳሙታን በአብይ ኃይል አስሮ ወስልጣን ለሰይጣን አዞላዳ ሰላም ሚዜሰ ይኩን ፍስሐ ወሰላም ተወሰን ሳሙታን በአብይ ኃይል ወስልጣን አስሮ ለሰይጣን አዞላዳ ሰላም ሚዜሰ ይኩን ፍስሐ ወሰላም ተወሰን ሳሙታን በአብይ ኃይል ወስልጣን አስሮ ለሰይጣን አዞላዳ ሰላም ሚዜሰ ይኩን ፍስሐ ወሰላም ተወሰን ሳሙታን በአብይ ኃይል አስሮ ወስልጣን ለሰይጣን አዞላዳ ሰላም ሚዜሰ ይኩን ፍስሐ ወሰላም ተወሰን ሳሙታን በአብይ ኃይል ወስልጣን አስሮ ለሰይጣን አዞላዳ ሰላም ሚዜሰ ይኩን ፍስሐ ወሰላም ተወሰን ሳሙታን በአብይ ኃይል ወስልጣን አስሮ ለሰይጣን አዞላዳ ሰላም ሚዜሰ ይኩን ፍስሐ ወሰላም ተወሰን ሳሙታን በአብይ ኃይል ወስልጣን ለሰይጣን አዞላዳ ሰላም ሚዜሰ ይኩን ፍስሐ ወሰላም ተወሰን ሳሙታን በአብይ ኃይል ወስልጣን አስሮ ለሰይጣን አዞላዳ ሰላም ሚዜሰ ይኩን ፍስሐ ወሰላም ተወሰን ሳሙታን በአብይ ኃይል ወስልጣን አስሮ ለሰይጣን አዞላዳ ሰላም ሚዜሰ ይኩን ፍስሐ ወሰላም ተወሰን ሳሙታን በአብይ ኃይል ወስልጣን አስሮ ለሰይጣን አዞላዳ ሰላም ሚዜሰ ይኩን ፍስሐ ወሰላም ተወሰን ሳሙታን በአብይ ኃይል ወስልጣን ለሰይጣን አዞላዳ ሰላም ሚዜሰ ይኩን ፍስሐ ወሰላም ተወሰን ሳሙታን በአብይ ኃይል ወስልጣን ለሰይጣን አዞላዳ ሰላም ሚዜሰ ይኩን ፍስሐ ወሰላም ተወሰን ሳሙታን በአብይ ኃይል ወስልጣን ለሰይጣን አዞላዳ ሚዜሰ ይኩን ፍስሐ ወሰላም ሳሙታን በአብይ ኃይል ወስልጣን ለሰይጣን አዞላዳ ሚዜሰ ይኩን ፍስሐ ወሰላም ተወሰን ሳሙታን በአብይ ኃይል ወስልጣን ለሰይጣን አዞላዳ ሚዜሰ ይኩን ፍስሐ ወሰላም ተወሰን ሳሙታን በአብይ ኃይል ወስልጣን ለሰይጣን አዞላዳ ሚዜሰ ይኩን ፍስሐ ወሰላም ተወሰን ሳሙታን በአብይ ኃይል ወስልጣን ለሰይጣን አዞላዳ ሚዜሰ ይኩን ፍስሐ ወሰላም ተወሰን ሳሙታን በአብይ ኃይል ወስልጣን ለሰይጣን አዞላዳ ሚዜሰ ይኩን ፍስሐ ወሰላም ተወሰን ሳሙታን በአብይ ኃይል ወስልጣን ለሰይጣን አዞላዳ ሚዜሰ ይኩን ፍስሐ ወሰላም ተወሰን ሳሙታን በአብይ ኃይል ወስልጣን ለሰይጣን አዞላዳ ሚዜሰ ይኩን ፍስሐ ወሰላም ተወሰን ሳሙታን በአብይ ኃይል ወስልጣን ለሰይጣን አዞላዳ ሚዜሰ ይኩን ፍስሐ ወሰላም ተወሰን ሳሙታን በአብይ ኃይል ወስልጣን ለሰይጣን አዞላዳ ሚዜሰ ሚዜሰ ይኩን ፍስሐ ወሰላም ተወሰን ሳሙታን በአብይ ኃይል ወስልጣን
ለሰይጣን አጋዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን ለሰይጣን አጋዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አጋዞ ለአዳም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን ለሰይጣን አጋዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን ለሰይጣን አጋዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን ሮ ለሰይጣን አጋዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን ለሰይጣን አጋዞ ለአዳም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን ለሰይጣን አጋዞ ለአዳም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን ለሰይጣን አጋዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን ለሰይጣን አጋዞ ለአዳም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን ለሰይጣን አጋዞ ለአዳም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን ለሰይጣን አጋዞ ለአዳም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን ለሰይጣን አጋዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን ለሰይጣን አጋዞ ለአዳም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን ለሰይጣን አጋዞ ለአዳም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን ለሰይጣን አጋዞ ለአዳም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አጋዞ ለሰይጣን አጋዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን ለሰይጣን አጋዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አጋዞ ለአዳም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ
ተንሥአ እሙታን ዓብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን ዓብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን ዓብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን ዓብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን ዓብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን ዓብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን ዓብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን ዓብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚዜሰ ፍስሐ ወሰላም ዓብይ ኃይል ወስልጣን አጋዞ ለአዳም ሚዜሰ ፍስሐ ወሰላም በአብይ ኃይለ ወስልጣን አጋዞ ለአዳም ሚዜሰ ፍስሐ ወሰላም በአብይ ኃይለ ወስልጣን አጋዞ ለአዳም ሚዜሰ ፍስሐ ወሰላም በአብይ ኃይለ አሰሮ ለሰይጣን አጋዞ ለአዳም ሰላም ሚዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን ዓብይ ኃይል አሰሮ ለሰይጣን አጋዞ ለአዳም ሰላም ሚዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን ዓብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን ዓብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን ዓብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚዜሰ ይኩን ፍስሐ ወሰላም ተንሥአ እሙታን ዓብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን ዓብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሚዜሰ ፍስሐ ወሰላም ክርስቶስ ተንሥአ እሙታን ዓብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን ዓብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን ዓብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን ዓብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን ዓብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን ዓብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሚዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን ዓብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን ዓብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን ዓብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን ዓብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን ዓብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን ዓብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን ዓብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን ዓብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን ዓብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን ዓብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን ዓብይ ኃይል ወስልጣን አሰሮ ለሰይጣን
ሰላም ይኩን። ክርስቶስ ተንሥአ እሙታን አሰሮ ለሰይጣን ሰላም ይኩን። ክርስቶስ ተንሥአ እሙታን አሰሮ ለሰይጣን ሰላም ይኩን። ክርስቶስ ተንሥአ እሙታን አሰሮ ለሰይጣን ሰላም ይኩን። ክርስቶስ ተንሥአ እሙታን አሰሮ ለሰይጣን ሰላም ይኩን። ክርስቶስ ተንሥአ እሙታን አሰሮ ለሰይጣን ሰላም ይኩን። ክርስቶስ ተንሥአ እሙታን አሰሮ ለሰይጣን ሰላም ይኩን። ክርስቶስ ተንሥአ እሙታን አሰሮ ለሰይጣን ሰላም ይኩን። ክርስቶስ ተንሥአ እሙታን አሰሮ ለሰይጣን ሰላም ይኩን። ክርስቶስ ተንሥአ እሙታን አሰሮ ለሰይጣን ሰላም ይኩን። ክርስቶስ ተንሥአ እሙታን አሰሮ ለሰይጣን ሰላም ሆነ። ክርስቶስ ተንሥአ እሙታን አሰሮ ለሰይጣን ሰላም ይኩን። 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 ክርስቶስ ተንሥአ እሙታን አሰሮ ለሰይጣን ይኩን። ክርስቶስ ተንሥአ እሙታን አሰሮ ለሰይጣን ሰላም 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 ይኩን። አጋዞላዳ ሚዜሰ ሰሃ ወሰላም አብይ ኃይለ ወስልጣን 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 አጋዞላዳ ሚዜሰ ሰሃ ወሰላም አብይ ኃይለ ወስልጣን
ለሰይጣን ነጋዞ ለአዳም ሰላም ሚዜሰ ይኩን ፍስሐ ወሰላም ተንሥአ እሙታን በአብይ ኃይል ወስልጣን ለሰይጣን ነጋዞ ለአዳም ሰላም ሚዜሰ ይኩን ፍስሐ ወሰላም ተንሥአ እሙታን በአብይ ኃይል ወስልጣን ለሰይጣን ነጋዞ ለአዳም ሰላም ሚዜሰ ይኩን ፍስሐ ወሰላም ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን ነጋዞ ለአዳም ሰላም ሚዜሰ ይኩን ፍስሐ ወሰላም ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን ነጋዞ ለአዳም ሚዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን ነጋዞ ለአዳም ሚዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን ነጋዞ ለአዳም ሚዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን ነጋዞ ለአዳም ሚዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን ነጋዞ ለአዳም ሚዜሰ ይኩን ፍስሐ ወሰላም ተንሥአ እሙታን በአብይ ኃይል ወስልጣን ለሰይጣን ነጋዞ ለአዳም ሚዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን ነጋዞ ለአዳም ሚዜሰ ይኩን ፍስሐ ወሰላም በደሙ ክቡር ክቡር ቤዘወነ በደሙ ክቡር ክቡር ቤዘወነ አውቆ በወርቅ ኃላፊ ተሳየጠነ አውቆ በወርቅ ኃላፊ ዘተሳየጠነ አውቆ በወርቅ ኃላፊ ዘተሳየጠነ አውቆ በወርቅ ኃላፊ ዘተሳየጠነ በደሙ ክቡር ክቡር ቤዘወነ በደሙ ክቡር ክቡር ቤዘወነ አውቆ በወርቅ ኃላፊ ዘተሳየጠነ አውቆ በወርቅ ኃላፊ ዘተሳየጠነ አውቆ በወርቅ ኃላፊ ዘተሳየጠነ በወርቅ ኃላፊ ዘተሳየጠነ በደሙ ክቡርዩ ክቡርዩ ዓዲጎና በደሙ ክቡርዩ ክቡርዩ ዓዲጎና በኃላፊ ወርቂ ኮነን ተሻየጠና በኃላፊ ወርቂ ኮነን ተሻየጠና በኃላፊ ወርቂ ኮነን ተሻየጠና በኃላፊ ወርቂ ኮነን ተሻየጠና በደሙ ክቡርዩ ክቡርዩ ዓዲጎና በደሙ ክቡርዩ ክቡርዩ ዓዲጎና በኃላፊ ወርቂ ኮነን ተሻየጠና በኃላፊ ወርቂ ኮነን ተሻየጠና በኃላፊ ወርቂ ኮነን ተሻየጠና በኃላፊ ወርቂ ኮነን ተሻየጠና